سلام زخبركم محوات زخبركم قاعد حد مزاهم نابزة محبرة ونقاط أه لو معلتي حاونا سمر سلومون التي حزوا زرلو أرستي مساغري وان أب مزايت إرترا دهساس نزبل مسانا حبيرو إهن مهن خباهال نتي سلزرلو من الباتلوم معلتي ناب عربية زترقم سبات كلونا نم بتوم كموتيوم زرلنا يم سبات ገና አይራኾምን ኣሎ ምናልባት እንተዳ ከራር ህያቡ ወይ ከዓ ዓብደላ መሐመድ ኣብዚ ምሳና ኣለኹም መፅእ ኣለኹ በሉና ኢኹም እሞ ተዘይኮይኑ ግን ንሰናይ ዓብዪ የቕሬታ ሎመዓልቲ ናብ ዓረብኛ ኣይክትርጎሙን እዩ ሓውና ግርማይ ኣርሒቑ ስለ ዘሎ የቕሬታ ኢሉ ሰመረ ደስ ምበለና ነይሩ ብዓረብ ክትርጎም ተዳእተ ኣርኪቦምናኻ ብዓረብ ክትርጎሚ ተዘይኮይኑ ብትግርኛ ክንውድኦ ኢና ማለት እዩ ሓው ሰመረ ምናልባት ኣብ ሓፂር ናትካ ታሪክ ክገልፅ ስለ ዝኾንኩ ቅድሚ ምግላፀይ ሰላም ክትብሎም እዚኦም ኣሕዋት ተደሊኻ ሰመረ ንዓኻ ዕድል ክበካ سلام بطوت يا جماعة دس بلني كدميهم متي حدا زلون حسابات بلعاتي كالعيل زلون ارتي الزارب مو سلتي أدميهم كأ بتعمي مسكن ድምፅኻ ቁርብ ሰመረ ድምፅኻ ቁርብ ትሕትኒ ኣሎ كستاي كجوري ዋ ما يسمعني كوثر ኦኬ ሕጂ ፅቡቕ اوكي እስክን ንኩሉ ሚዩት ክገብሮ እሞ ሰመረ ዳሕራይ ባዕልኻ ክፈትካ alright ኦኬ እሞ ኣብ ሓውና ሰመረ ኣብ ዝሓለፈ እዋን መፅኡ ምሳና ከም ዝወዓለን ናቱ ዝነበረ ሽዑ ዝቐረቦ ገለገለ ታሪክ ህይወቱ ኣሕፅር ኣቢለ ገሊፀ ነይረ እሞ ሕጂ ኸ ኣሕፅር ኣቢለ ነዞም ሽዑ ምሳና ዘይነበርኩም ዋላ ሽዑ ከማን ድረስዓና ይኩን ሁሉ ስለዝኽእል ሓፂር ዝኾነ መግለፂ ክህብ ናይ ሓው ሰመረ ሰሎሞን ኣብ ኣስመራ ተወሊዱ ዝዓበየን ምስ ኣቦን ኣዲዩን የሕዋቱን ኣብ ኣስመራ ክሳብ 12 ክፍሊ ዝተማሃረ ቀፂሉ ኣብ ዩኒቨርሲቲ ንምቕፃል ናብ ስዊድን ንክልተ ዓመት ብናይ ስነቕመም ትምህርቲ ንክመሃር ንስዊድን ከይዱ ኣብ ስዊድን ትምህርቱ እናቀፀረ ከሎ ሃገራዊ ስምዒቱ እናላዓለ ክብ እናበለ ምስ ከደ ኣብ ስዊድን 2 ዓመት ዝኣክል ውፉይ ናይ ህዝባዊ ማሕበራት እቲ ናይ ብህዝባዊ ግንባር ዝካየድ ዝነበረ ህዝባዊ ማሕበራት ኮይኑ ትስድዩ ቀፂሉ ናቱ ፍናን ናይ ቃልሱ ክብ እንዳበለ ምስ ከደ ኣብ ፈለማ 74 ንሜዳ ተሰሊፉ ኣብ ሜዳ ምስ ህዝባዊ ግንባር ሓርነት ኤርትራ ተሰሊፉ ኣብ ሜዳ ኣብ ዝተፈላለየ ፅፍሕታት ከም ተጋዳላይ ኮይኑ ሰሪሑ እቲ ብዝለዓለ ዝልለየሉን ዝፍለጠሉን ሰመረ እታ ኣቀራራቢት ሽማግለ በህዝባዊ ግንባር ኮይና ኣብ 75 ወፅያ ዝነበረት ሓደ ኣባል ናይታ ሽማግለ እዩ ነይሩ ቀፂሉ ከዓ ሰመረ ኣብ 1987 ኣዳላዊ ቦርድ ውሽጣዊ መፅሄት ሓርበኛ ኮይኑ ይሰርሕ ነይሩ ኣብኡ ኣብቲ ቦርድ ኮይኖም ዝሰርሑ ዝነበሩ ምስኡ መሐመድ አልቀይሲ ኪዳነ ሰሎሞን ሓዉ ማለት እዩ ሰመረ ሰሎሞን ባዕሉ ኣለምሰገድ ተስፋይ ዘምህረት ዮሃንስ እዚኣ ሓርበኛ ትብል መፅሄት ሓንቲ ዓባይ መንቀሳቐሲት ናብ ተጋደልቲ ኣትያ ዘተን ክትዕን ብምጉሃር ፖለቲካዊ ንቕሓት ንምዕባይ ዝዓለመት ዝነበረት መንባራ ይግለፀላ እዩ ናታ ውፅኢት ልዑል ብምንባሩ ከዓ በቲ መሪሕነት ንኸይትቕፅል ደውን ከም ትብል ተገይሩ ሰመረ ሰሎሞን 5 ኣሕዋቱ እዮም ተሰሊፎም ምስኡ ማለት እዩ 2 ተሰዊኦም ሓደ
ካብ 2014 ክሳብ ሕጂ ተኣሲሩ ይርከብ ሰመረ ድሕሪ ነፃነት ክሳብ 1998 ኣብ ክፍሊ ትምህርቲ ከም ዋና ዳይሬክተር ክፍሊ ውጥንን ልምዓትን ኮይኑ ኣገልጊሉ ኣብ 1998 ብዘይፍሉጥ ምክንያት ካብ ስራሕ ደስኪሉ ድሕሪ ምድስካሉ ሰመረ ኮፍ ኢሉ ደሞዝ ክወስድ ስለዘይመረፀ ናይ ስንብታ ወረቐት ኣቕሪቡ ድሕሪኡ ሰመረ ኣብ ዩኔስኮ ዩኤስኣይዲ ን25 ዓመታት ዝኸውን ኣብ ብዙሕ ሃገራት ኣገልጊሉ ሕጂ ሰመረ ኣብ በዚናትና ፃውዓ ኣብ ኢስት ኮስት ማለት እዩ ይዝቕመጥ ዘሎ ሰመረ ትግርኛን እንግሊዝኛን ዝመልኽ ፈረንሳይኛን ጣልያንኛን ናይ ስራሕ ፍልጠት ዝውንን መሰረታዊ ክእለት ቋንቋ ዓረብኛ ዘለዎ እዩ ሰመረ ብዘላቒ ልምዓትን ኣህጉራዊ ዲፕሎማስን ማለት ሰስቴይነብል ዴቨሎፕመንት ኤንድ ኢንተርናሽናል ዲፕሎማሲ ናይ ማስተርስ ዲግሪ ዘለዎ እዩ ሰመረ ኣብ ሕልፍ ኣብ ዝሓለፈ እዋናት ኣብ ዓወት.com ብቴድሮስ ተስፋይን ዘይነብ ዓልን ናይ ብርዒ ስም ተጠቒሙ ብዙሕ ጽሑፋት ኣቕሪቡ እዩ ሰመረ ኣብዚ እዋን ሓንቲ ዓባይ መጽሓፍ ደጊሱልና ይርከብ እዛ መጽሓፍ እዚኣ ኸ ረዚን ዋጋ ዝተኸፍሎ ናጽነት ኤርትራን ዝተጠልመ መብጽዓም እትብል ሓንቲ ዓባይ መጽሓፍ ኣቕሪቡልና ሰመረ ሰሎሞን ከዓ ኣብ ሰመረሰሎሞን.com ብዝብል ከዓ ናቱ ብዙሕ ጽሑፋት ኣገዳሲ ብፍላይ ነዚ እዋን እዚ ንዓና ከም መምርሒ ከም መምሃሪ ከም መካትዕ ዝኾኑ ጽሑፋት ኣዳልዩ የቕርብ ምናልባት ኣብ ቻት እታ ሰመረሰሎሞን.com ክገብረልኩም እሞ እንተደኣ ድሌት ሃልዩኩም ኣነ ኣገዳሲ እየ ዝብሎ እሞ ዘትረፍኮ ትልዩ ሰመረ ባዕልኻ ክትቅፅለለይ ትኽእል ኢኻ እንኳ ደሓን መፅኻ ኩልኩም ከዓ እንኳ ደሓን መፅኹም በዚኣ ሕፅር ዝበለት ናይ ሰመረ ሰሎሞን ታሪክ ህይወት ይገልጽ ኣብ ሰመረ አንሚት ግበር ሚት ኣለዋ أنت نشتي رسع كاي عقبات سمعن لهم حجي هو أب كاب كلاي درجات مرتي أب اسمران أجسا يونيفرسيتي غير مجمرة كاوي ناب شودن قرب مملا أعتقد كون أبتن قوانقواتات من البات أمحرنيان ما بعتقد إنها سويديش كا انت وصل كلي تبوق مثلني تبوق قل كله تبوق غير كعاسي خير لها تمصحف من البات مملأتها بانجليزية تراي زي كوني بتقرينيا تترجمو بزحات أداو كم زبصحي ون كم مملأتها كستخدم اوكي استعرف خلي تبوق غير كعها تغيس كذا بوغير كاروسا كايرنو كونيلريت ام حالنياس كوسخن كادي دلو خم قانقا ولا برفلوتي ام حالنياس تخيل كم هونكاس ترغزينيا كله قانقا كل غزي اسيت اندي هو بالها ما يستيني كمان نكتب الحق زكاه هو ما ምናልባት ኣብዚ ምሳና እንትልኩም ክራር ህያቡ ወይ ዓብደላ መሐመድ እስኪ ኣለና በሉኒ ريكم يلخون عنه من الوقت بخالش ما تهم كتولو أخباري بداية بترجم دحين يومي الله عنه عبد الله محمود أستاذ عبد الله مرحبا بك اوكي الو سالم من يخلو هو كان مر عبد الله محمود سلام حاو عبد الله مو يا مرحبا مالي خاحو عبد الله مثلكم ماتشم فتن قرب هو مفتاني زبلته أنت رأس المع كنا هم كذا عصار تاريخي وت زجبركو ملالات
ዘይሰምዕ ተሊልና ክትርጉማ ትኽእል ወይስ ክንቅፅል? دحين فتنا موز ترفت خطات له. كويس جدا. صبوك. أوكي. نقول أخونا سمر سلمون من مواليد أسمرة، فدرس في جامعة في السويد في كلية كيماويات، والتحق من السويد في الجبهة الشعبية عام 1974، فتبوأ عدة مناصب في الجبهة الشعبية، ومن أشهرها كان لجنة التقارب اللي كانت بتسعى لتقارب جبهة تحرير الإريترية والجبهة الشعبية لتحرير إريتريا. فهو وأربعة أخوان من ضمنهم، يعني من عائلته 5 أخوان التحقوا بالنضال و2 استشهدوا. فالمناضل سمري يعني كان في لجنة إديتوريال بتاع جريدة داخلية اسمها حرب الناتات أو المقاتل، من ضمنهم كان يعني المناضل أحمد قيسي وأخوه وأستاذ ألم سقت وزمهرة يوهانيس. ففي موقع عواتم يعني كان بيكتب بعدة مقالات باسم مستعار، وأخيرا ألف كتاب اسمه يعني نات إريترا وكده يعني. فالمناضل سمري يعني بيجيد لغات إنجليزي، السويد والأمحرية. وأضاف هو نفسه سمري أنه لما كمل الثانوية العليا في أسمرة التحق بجامعة هايل سلاسي، سابقا حس جامعة أديس أبابا زي ما عريت اليوم مثلا بتني قدم. ايوه. فمن جامعة هايل سلاسي مشى لأوروبا في السويد. شكرا زين مثلا نبتسمع. والله تبوي خبرتها من نبتها مسموه. اوكي قتلوا حوس مرة مدرك ما بخا ورحاو. اوكي يغني اللي عقباي من البات يتركبنا على 27 سنة اللي تحاسبني قطعم قينو موت ناي حدا فتو عونا سلوزن قطعمي مو قبر خيث لزنورن نقن أخي وانا نفالي قزي كم حلالف عقباي حديديو بس ناي غرتا عقباي كون ذاتي ترديو نتركب لازم حلالف ودما بطعمي إذا مسقنو of course نخلقكم تروكس بكم مالتيو شعور من البات تفترة inconvenience نترليو كم بحدش يغرتا حتت مو الذي كستايم مباركم كاب دعمي إذا مسكنكم دبسخاش حتى قرب دمسي دمسي هو وستغلى إدحان الرأي أوكي اه ስለዚህ ኣብዚ ናይ ሎሚ ንዛረበሉ ርእስቲ يترجم ماذا عبد الله يترجم ماذا زبالك يا سمرة ንሱ قرأታ ወን ሓንቲ ኮስ የለን هو نطبو نتنسب عبد الله. أوكي. كان موعدنا اللقاء يوم 27 يونيو، ولكن صادف وفاة واحد أخينا العزيز، فكان من واجبي أن أشترك يعني في مراسم الدفن والعزاء، وطلبت من عقباي تأجيل الموعد، وعشان كده يعني بقدم اعتذاري بعدم التوفيق في الموعد المحدد سابقا. زي لو من نزاربሉ ርእስቲ عقباي ኣብዚ መድረኽ እዚ መፅኢ ሓሳበይ ከካፍል ምስ ሓተተኒ እሞ ተገዳስነት ናይ ኣንበብቲ
እንታይ ክኸውን ከም ዝኽእል ኢልና ምስ ዘተናሉ ዝተመርፀ ርእስቲ እዩ እዋናዊ ርእስቲ ክኸውን ተስፋ ገብር ከም ኩልና ንፈልጦ እዚ ርእስቲ እዚ ሓድሽ ኣይኮነን ኣብ በበይኖም ኣጋጣሚታት ተላዒሉ ዝተዘተየሉ እውን እዩ ኣዝዩ ሰፊሕ ምዃኑ ጥራይ ዘይኮነ ኣብዚ ጉዳይ እዚ በበይኖም ኣረኣእያታት ከም ዘለውን ምግንዛብ ዘሸግር መሲሉ ይረኣየንን ኣብ ሓደ እዋን ጥራይ ፅንቅኦ ዝከኣል እውን ኣይኮነን እዚ ሕጂ ቅርቦ ዝህቅን ዘለኹ ዕላል ሙሉእ ወይ በቃ ዘበለ ወይ ኤግዞስቲቭ ዘይክኸውን ክእል እዩ ስለዚ ድማ ተሓጋጊዝና ነድሞ እላቦ ክትዓት ንኸላዓል ድማ ትፅቢተ እዩ መጨረሻ እንቲ ዓንቲ ዕቑባይ ዝበሎ ቅድም ኣቢሉ ዝበሎ ሓደ ሊንክ ኣሎ ካብቲ ዌብሳይተይ ሼር ክገብረኩም እየ ወይ ዕቑባይ ሼር ክገብር እየ ኣለኹ ግን ሓተታ ዓይነይቲ ምዃና ሼር ክገብረልኩም እየ ክሰደልኩም እየ እቲ ሊንክ ዘሎ ሓተታ ብዛዕባ ርእስቲ ዘቕረብክዎ መፅናዕታዊ ፅሑፍ እዩ ድሓር እቲ ዕላል ናይ ሎሚ ምስ ወዳእና በብውልቅኹም ተሪእኹምዎ ከዓ ፅቡቅ መስለኒ ቀፅል عبد الله يعني الأجندة اللي حنتناولها هذه الليلة يعني إما أجندة جديدة ولكن يعني موضوع مهم ونفتكر أنه يكون يعني موضوع للنقاش وإسراءه وأكيد حيكون فيه يعني مواقف متباينة في نفس الوقت برضو لأنه الموضوع نفسه يعني لسه غير محسوم لكن حاولوا أنه قدمت يعني مقال بحثي في موقعي solomon.com فممكن يعني أنقله هنا نفس المقال عشان يكون للنقاش يعني إسراء مهم ሕጂ ኣብዚ ናይ ሎም ርእስቲ ምንቲ ኣቀራርባ ክጥዕምና ኣብ በበይኖም ንኡሳን ርእስታት ከፋፊለ ከቕርቦ እየ ክፍትን ብዝርዝር ክንሪኦ እንተኮይና ሓፂር ከምዚ ህልው ኩነታት ሃገር ኢለ ክጅምር እየ ድሕሪኡ ነዋጋግና ናይቲ ስርዓት ዝምልከቱ ሓደ ገለገለ ሓሳባትን ሲናርዮታትን ክዛረበሎም እየ ብቅደም ተኸተል ብድሕሪኡ ዝመፅእ ኣገዳስነት ድሕሪ ለውጣዊ መርሓ ጎደና እዩ ገለገለ ኣብነታት እውን መሰጋግሪ መንግስቲ ዝምልከቱ ክጠቅስ ክፍትን እየ ብድሕሪኡ ብድሆታት ድሕሪ ለውጢ ባእታታት መርሓ ጎደና መሰጋገሪ መንግስቲ መሰረታውያን መትከላት መሰጋገሪ መንግስቲ ዕላማታትን ቀደምትታትን ቀዳምነታትን ናይ መሰጋገሪ መንግስቲ ኣድላይነት ሓደ ዝተወደበ ሓይሊ ንምትግባር መርሓ ጎደና ፖለቲካዊ ምስግጋር መቃን ግዜ መሰጋገሪ መንግስቲ ኣቃውማ መሰጋገሪ መንግስቲ ሃገራዊ ወይ ዋዕላን ሃገራዊ ልዝብ ዕላማን ሓላፍነትን ናይቶ መሰጋገሪ መንግስቲ ኣብ መጨረሽታ ድማ ብመሰጋገሪ ፍትሒ ክዛዝም እየ ኣንዊሕልካ ዶ ዓብዱልቃድር هاي دحني كرستات እዩ እቲ ርእስታት ዝሽፍኖ እየ في هذا الموضوع يعني بالنقاط التالية عشان يتسهل لنا مناقشته أولا يعني الوضع الإريتري الراهن ثانيا الاحتمالات المستقبلية وسيناريوهات ثلاثة خارطة الطريق للتغيير 4 تحديات بعد التغيير 5 الحكومة الانتقالية ومدتها والملتقى الوطني والعدالة الاجتماعية
كمان يعني مثلا في كتاتل كالي على تخين ጽቡቕ ሕጂ እንታይ እየ ክገብር ኩሉ ብዝርዝር ክኸዶ ማለት ኣይኮነን ምክንያቱ ኣብቲ ዝጠቐስኩም ፅንዕታዊ ፅሑፍ ብዝርዝር ቀሪቡ ስለ ዘሎ ኣብኡ ኣቲኻ ምርኣይ ከድሊ እዩ ብድሓር ሕጂ ነተን መሰረታዊ ዝኾና ጉዳያት ግን ኣርእስታት ግን እናሸፈንኩን እየ ክሓልፍ ስለዚ ኣብ ካልእ ከይከድኩ ብቐጥታ ናብቲ ኩነታት ሃገር ኢኻ ብዙሕ እዚ ሕጂ ንሪኦ ዘለና ኩነታት ዋላ ቅድሚ እዚ ዘረባ ዕላል ምጅማርና ክንዛረበሉ ፀኒሕና ነገራት ኣሎ እቲ ኩልና ንፈልጦ ሃገርና ንከባቢና ንፀላሉ ኩናት ኣሎ ኣብኡ ይኮንኩን ክኣቱ እሱ ምናልባት ኣብቲ ሕቶን መልስን ከም ርእሲ ልዒልና ክንዛረበሉ እሞ ከዓ በዘለና ሓበሬታ ክንለዋወጥ ዝከኣል ይመስለኒ ብቐጥታ ግን ኣብቲ ህልው ኩነታት ሃገር ብሕፅር ዝበለ ብኸመይ ምገለፅኩ ኣነ 34 ዓመታት ድሕሪ ነፃነት ኤርትራ በስካፊ ኩነታት እያ ትርከብ ትርጉም ኣገዳሲ ድዩ ዝብል ሕቶ ኣሎ ኣነ ክምልሰሉ ኣገዳሲ እዩ ፖሊሲ ናይ ዝሩም እዩ ኣዘ ሴም ታይም ጥራሕ ኣገዳሲ ፖሊሲ ኮይ ይስራ ላንቺ ሓንቀፅል ሰማይ ሕራይ እንታይ ክብል ፀኒሐ ሕፅር ዝበለ 34 ዓመታት ድሕሪ ነፃነት ኤርትራ ኣብ ኣዝዩ ኣሰካፊ ኩነታት እያ ትርከብ ናይ ክልተ ወለዶ ዓቕሚ ረኺኑ ብዲዛይን ማሕበራዊ መዋቅር ቤት ሶሻል ፋብሪካ ናይቲ ሕብረተሰብ ንምዕናው ነትን መዓልቲ ተሰሪሑ ኣብ ነዊሕ ዓመታት ዝተነጥቀ ብዙሕነት ዝለለ ባህሊ ዓንዩ ወይ በሪሱ ዘይግቡእ ግፍዓን ምቁፅፃርን ሃይማኖትን ሃይማኖታዊ ትካላትን ጉኑን ኮይኑ ተረጊፁ ሕጊ ኣልቦነት ሳዕሪሩ ዝኾነ ተቃዋሚ ድምፂ ወይ ድምፅታት ብሓይሊ ወይ ብዓፈና ወይ ከዓ ብጎነፅ ተዓፊኑ መንእሰያት ኣብ መወዳእታ ዘይብሉ ሃገር ኣገልግሎት ድፍዓትን መዳጎኒ ቦታታትን ተሓይሮም ብዓሰርተታት ኣሽሓት ዝቁፅሩ መንእሰያት ደቂ ተባዕትዮን ደቂ ኣንስትዮን ብጃምላ ናብ ስደት እዮም ኣምሪሖም መጋሃስ መሰረታዊ ሰብኣዊ መሰላት ልሙድ ኮይኑ ነባራት ተጋደልቲ ተዋፊኖም ወይ ከዓ ማርጂናላይዝ ኮይኖም መስማ ሕብረተሰብ ሓይልን ምትላልን ብዝተፈነየ መገዲ ኣብቲ እቲ ስርዓት ዘለዎ ብኩል ትረኻ ወይ ናሬቲቭ ከም ዝርአን ይግበር ፀኒሑን ይግበር ኣሎ ኤርትራ ድማ ካብ ጎረባብቲ ዓለም ተነፂለ እቲ ፖለቲካ ኩነታት ብዘሰክፍ ደረጃ ተባላሽዩ እዩ ዘሎ ፖለቲካዊ ምርግጋእ ንማለት እውን ኣሎ ኢልና ክንዛረብ ኣፀጋሚ እዩ ብሰንኪ ብኩራት ግሉፅነት ፖለቲካዊ ተቃውሞታትን ስክፍተታትን ልሙዳት ኮይኖም ኣለዉ ኣብ ውሽጢ እቲ ህዝብን ኣብ ደገ ዘሎ ህዝብን ዜጋታት መራሕቶም ነቲ መንግስቲ ብብቕዓት ንምምራሕ ዘይምኽኣሎም ድማ ናይ ተስፋ ምቑራፅ ስምዒት እናወሰኸ ይኸይድ ኣሎ እዚ ብኣጠቓላሊ ኣብ ሃገርና ንሪኦ ዘለና ኩነታት كم مأتوي هو عبد الله كمدخل للوضع الإريتري الراهن يعني ما حتناول يعني بالتفسير كاملا لأنه الوضع الموضوع نفسه كبير هو فأنا خطيت المبحث ده يعني في اللينك ممكن الناس تراجعه لكن أنا حأتناوله يعني بشكل عام دون الدخول بتفصيل يعني وضع الإريتري بعد 34 سنة يعني وضع منهار ومعقد جدا يعتبر يعني ضياع 3 أجيال متتالية شملت يعني تدمير شامل للمؤسسات الدينية والعقائد وسادة الفوضى
وهجرة الشباب جماعيا وغياب المصداقية. ده بجملة يعني بشكل عام لما نتناوله بنقول أنه البلد في حالة انهيار وتأدي واضح، وأنا نفسه يعني معروف لدينا جميعا يعني. فرغم ده كله برضو يعني عدم الشفافية يعني بين الإريتريين في المهجر في الداخل، وحتى يعني في أوساط المعارضة. ሕጂ እንታይ ኣብ በይናይ ርእስቲ ዝናገር ዘለኹ ነቲ ኣወጋግና ናይቲ ስርዓት ብዝምልከት እዩ ገለገለ ሓሳባት ከቕርብ እየ ምክንያቱ እሱ ክሕግዘልና እዩ ድሓር እቲ ናብቲ መሰጋገሪ መንግስቲ ዝብል ኣርእስቲ ናብ ንሰጋገረሉ እዋን ቅድሚ ብዛዕባ ኣወጋግና ግን ወይ ምዕላይ ናይዚ መንግስቲ እቲ ስርዓት ሓደ ክንሰማዓሉ ኣገዳሲ መሲሉ ዝረአየኒ ዓይነት ናይቲ ስርዓት እንታይ እዩ ዝብል እዩ ካብቶም 4 ዓይነታት ምልካውያን ስርዓታት ከምዚ ናይ ቻይና ብሓደ ፓርቲ ዝምራሕ ስርዓታት ኣሎ ከምዞም መለኽቲ ስርዓታት ተባሂሉ ዝቁፀር ወታደራዊ ሆንታ ኣሎ ከምዚ ናይ በዓል ስዑድን ኣብ ማእከላዊ ምብራቅ ዘለዋ ሃገራትን ዝመሳሰል ኣብ ንግስነት ተመስረተ ምልክታት ኣሎ እቲ ራብዓይ ከዓ እዚ ውልቀ መልኪ እዩ ከምዚ ናህና ከምዚ ናይ በዓል ቀዛፊ ከምዚ ናይ በዓል ሰዳም ሑሴን ካልኦት ሞቡቱ ሴሴ ሴኮ ዱቫሊየ ናይ ሄይቲ ዝነበረ እዚኦም ከዓ ኣብቲ ናይ ውልቀ መልኪ እዮም ዝስርዑ ስለዚ መጀመርያ ነገር እቲ ክስታይ ክንሰማዓሉ ክንክእል ኣለና እቲ ኣብ ሃገርና ዘሎ ዓይነት ምልኪ ከመይሲ ኣብዚ ሕምረታዊ ዝኾነ ሕቶ እንተደኣ ዘይተሰማሚዕና ብዛዕባ ባህሪ ይኹን ኣተላሊኡ ወይ ኣወጋግንኡ ዝምልከት ንክንዛረብ ኣፀጋሚ ስለ ዝኸውን ኣብቲ ኣብ ዌብሳይት ዘሎ ዝርዝራዊ ፅሑፍ ክትዕዘቦ ኢኹም ክትሪእዎ ኢኹም እንታይ ክብል ዝፍትን ንሓደ ናይ ስነ ፍልጠት ወይ ከዓ ናይ ፖለቲካ ስነ ፍልጠት ተመራማሪ እየ ዝጠቅስ ንሱ ኣብ ዝገበሮ መፅናዕቲ ኣብ 2008 ዝፀሓፎ እዩ ኣብቲ the politics of authoritarian rule ዝባል ኣነ ውሒልካ ዶ ዓብደልቃድር الموضوع اللي أتناوله حسن هو يعني إزالة النظام، لكن قبل إزالة النظام يعني بيحتاج مننا التفاهم حوله والاتفاق عليه، هو أن تشخيص أو تصنيف طبيعة النظام الراهن في إريتريا طبيعته إيش هو، يعني لازم نصنفه بحيث أنه نتوافق برضو يعني على شكل النظام اللي حيستبدله. من ضمنهم يعني عندنا عدة أنظمة، مثلا نظام حزبي واحد زي الصين، يعني النظام الملكي، يعني ديكتاتورية الحزب الواحد زي الصين، ديكتاتورية الملكية يعني زي في الشرق الأوسط والسعودية، نظام الفرد الواحد مثل نظام صدام وسيسيكو وغيرهم. يعني نظام يعني النظام القائم في إريتريا يعني نشخصه بحيث أنه في إسقاطه برضه يعني نحدد يعني النظام يعني المطلوب. ሕጂ ናይ ፖለቲካዊ ስነ ፍልጠት ተመራማሪ እንታይ ገይሩ ብመንጎ 1946 ክሳብ 2008 ዝነበሩ መለኽቲ ስርዓታት ብጥልቂ ርእይዎም ዳሲስዎም እንታይ እዩ ናቱ ናይቲ መፅናዕቱ ውፅኢት ካብቶም 303 መለኽቲ ስርዓታት
10.6% بهزباوي نعبيهم تباريرو 9.9% بجزاء فقدهم 6.6% تقتلهم 5.3% بناي قدام متتاويهم تغيرهم تمسترفوا 67 ويكا 68 دما بيدقوا شاطئ كاب سلطان كم زتألي زحبر زيت مصنعتي ليتهم ودقوا شاطئ نبلهم من يوم زيهم بأتاتات مبزحت جزء كابوش أو خلينا يتمناخ سرعات مالت كابتوم عمرت مقاورياتات زمنشو حلفتي مكوننات ناي بارتي أبالات يوم تبريل تقصو تأيتي ناي مجرشتاناتو مدمدمتا كم زي أمزام سولو ملخت سرعاتات يتعاملالي بوليتيكاهم الصحة أمونغو ملختن هزبن أيكونا تايدا أمونغو زتفلالي وجلتات دك وشتيو أما جرشتا دما بقون الترايز فتح قتل يعني 10% دحر دحان نسو عاملالي أنتي سسان شمون ميتي تراي بدك وشتي دك وشتي خمتا أليو دك وشتي مالسي insiders واحد عالم سياسي في عام 1946 يعني العمل في مبحث حقه بيقول يعني من 303 أنظمة ديكتاتورية يعني 16% يعني بانقلابات 9% يعني بالاغتيال 5% بالتدخل الأجنبي المهم يعني 68% برضو تغيير من داخل الحزب الحاكم. ده بيوري أنه من داخل الحزب الحاكم في مراكز قوى متناحرة فمجموعة يعني تعمل أو تقوم بانقلاب على مجموعة أخرى. جيناتي هايبوتيسيس ويكا بتقرنيا حساس لبام مالتي ناتي حساس لبام وي هايبوتيسيس أبتم سسان شمونتن كميتي بدو كوشتي يوم تغيروا ملكاويان سرعتات زبليو نوعي حجي كبرخ فتن بنياتو تنا إرتراز اللقنات نابكم بسي زمرحنا زلو يزبل روي طواينا سرعات بزيكا شفلقة كمصاريح يبلون كنت زخون لما بتقاومو زللي والكسب يكون بجلي انت إلا يسوي سلطانات من قصدي ناي سراويت صدقوا مقاورياتات مصاريح يكون ناي بارتي أبالات يكونوا كالوت سبيلها وقلقلو زهبو أبلع على زركو سوي سلطانات ناي مهداد مأسار مجوعين مقتالن سقومتات كاب موساد زي عرف سرعتي أبنت كم سألكم أبزا قرابا جيزي ناي حايل وحر أزاز نمري كولونيل ملاك كم زت أسري كلهم سمعكم تخونوا كان محجون تخونه بوجي العصر تحمشت زفلطو بوجي لفرتو زفلطو كومون أوش تفنجو أب تحت فنجو خينا من أزاز نورو ناي قدم أمالات بيت مرسورة زفتنة فتنة تاسالو لازم نزغلو بأمساسا بمجفلاق يو ستايتقو جنتاي تأخذ زفتن بناتي هايبوثيسيس ويد ما حسس لبام زرعت زي كوشتي يو كودق زخل من قال خا اتي ابوشتي زلو استفل عليه انترست جروبس ناي ربحه مجلتات
أوشتتي نبعل أوشتتي جزائي سلطان كابيهم كونوا زيهم زخلوا كاب سراوت كونوا خلوا هبتي تصطهم جواريات كونوا خلوا كاب سيفيل كونوا خلوا أنا بارت أبلاتهم كونوا خلوا من البعد أبناء شحن شعتين تعصر سنة كل شحن 10 سنة رأنا أنا بفورتوز فيلت بنقصاص أنا بارت أبلات نيرمو عبيتي ሚኒስትራት ነይሮሞ ናይ ወታደራዊ ሓለፍቲ ነይሮሞ ናይ ፀጥታ መጋባርያታት እውን ነይሮሞ እቶም ዝረኣናዮም ውሕዳት ነቲ ክስታይ እቲ ቲፕ ኦፍ ዲ ኣይስበርግ ናይቲ ክስታይ ጫፍ እዮም ካልእ ግን እዚታት ከም ዝነበረ እዩ ዝረኣየካ እሞኒ ከምቲ ኣንተወይ ዝበልክዎ ኣብዚ ስርዓት እዚ እቲ ዓብላሊ ፖለቲካዊ መሰሓብ ኣብ መንጎ መልእኽትን ህዝብን ዘይኮነ እንታይ ደኣ መንጎም ዝተፈላለዩ ደቂ ውሻጤ እዩ እሞ ኣብ መጨረሽታ ድማ ጎነፂ መፍትሒ እዩ ዝብል እዩ እዚ ናተይ ቀዳማይ ሲናርዮ እዩ ስለዚ ውሽጢ ሰባት ምሳይ ብረኣያ ክፈላለዩ ይኽእሉ እዮም ግን እቲ ለውጥስ ካብ ውሽጢ እዩ ክመፅእ ዝኽእል ብናይ ውሽጢ ብናይ ገዛእ ርእሱ ዳይናሚክ ፖለቲካዊ ዳይናሚክ ዝብል መረዳእታ እዩ ዘለኒ ኣብቲ ካልኣይ ሲናርዮ ክሰግር እየ ድሕሪ ምትርጓም ማለት እዩ الموضوع ده أنا ممكن اللي بتناوله هو جس النبض هو فهذا الموضوع يعني حسب داخل النظام يعني مش الصراع بين الشعب والنظام يعني أنا يعني برجح أن التغيير يكون من داخل النظام نفسه يعني لأنه النظام دلوقتي مستوعب يعني مراكز قوى متعددة ومجموعات متناقضة في المصالح دول يعني في الأجهزة الأمنية في الأجهزة العسكرية حتى في الخدمات المدنية فكل واحد يعني عنده يعني معاناته وكل واحد عنده يعني مسار يعني صراع الداخلي فقريب يعني ممكن تكون سمعتم يعني اللي كان مسؤول القوات البحرية واحد ضابط بحري ملاكي يعني تم اعتقاله وقبله يعني عدة اعتقالات كمان كانت موجودة فلو راجعنا يعني مجموعة 15 هم اللي كانوا يعني من جزء من النظام وفي نفس الوقت برضو مجموعة فورتو اللي كان جزء من النظام وكذا الأفراد يعني اللي كانوا جزء من النظام مشان ده حسه يعني لما بنشوف انه التغيير المقبل يعني ما حيكون نتيجة صراع بين الشعب والنظام ولكن يعني حيكون يعني الصراع في داخل الحزب بين المجموعات المتناقضة فأنا أرجح هذا الاتجاه ሕጂ እዞም ዝብሎም ፀናሕና ኢንትረስት ግሩፕስ ኣብቲ ውሽጢ ዘለዉ ተሰሪቶም ዘለዉ እቲ ስርዓት ናይ ግድን ኣይኮነን ናይ ህዝቢ ረብሓ ዘቐድሙ ክኾኑ ብውልቆም ወይ ከዓ ብጉጅላዊ ረብሓታቶም ምስ መፆም ዓመፅ ኣብ ልዕሊኦም ክትግብር ምስ ፈተነ ዝለዓል እዮም ክኾኑ قصل هذه المجموعات يعني لما تقوم بضرورة التغيير ليس بالضرورة أن تقدم مصلحة الشعب هي تقوم بالتغيير يعني لما تحس أنه مجموعة أخرى بتستهدفها عشان كده يكون سباق النزاع في داخل الحزب وده بينفجر يعني بين هذه المجموعات وليس من الضروري
أنه أي مجموعة تقوم من داخلها بالتغيير، يعني تقدم مصلحة الشعب، أو كمان يعني تقدم على شعار مصلحة التغيير. وحجي كأتاتهم جن هيزبر بحاجة قدموا مجلدات يسألوا مالتها يكونن تفتينه ونيو أم مجلة 15 حجي بتخل أي سيناريو يخسر تخل أي سيناريو تي وحدت ناي سرح أمونغو أب دياسبورا زلو دلاي فتحن أمونغو تي أوشتي زلو ناي لوتي منقسقاسني كخول እቲ ኤርትራዊ ዲያስፖራ ኣብቲ ለውጢ ንምምፃእ ዝግበር ፃዕሪ ዘለዎ ፅልዋን ምስ ውሽጡ ዘሎ ተመሳሳሊ ዓላማ ዘለዎ ምንቅስቃስ ዝገብሮ ምውሃድን ምንባብን እዩ ክኸውን ኣይዲያሊ እዚ ክሳለጥ ድማ እቲ ዲያስፖራ ብሚኒሙም ፕሮግራም ክጥርነፍ ክኽእል ኣለዎ ንኩሎም ደገ ዝነጥፉ ፖለቲካዊ ውዳበታት ሲቪካዊ ማሕበራት ኣብ ዳያስፖራ ዝርከቡ ደረጃ ፍትሕን ካልኦት ለውጢ ዝምነኑ ተንቀሳቀስ ወይ ከዓ ቀስቀስትን አክቲቪስትስ ልፍንቲ ወይ ስሙር ግንባር ብምምስራት እዩ ክፍፀም ዝከኣል እዚኦም ኣብ ምንታይ እዮም ክዓስሉ ዘለዎም ኣብ ሰለስተ መሰረታውያን ዝኾኑ ዕላማታት ሓደ ምእላይ ምልካዊ ምሕደራ እዩ ካልኣይ ንኩሉ ኤርትራዊ ዘሳትፍ ብሓቋፍነት ግዝኣት ሕጊ ተሓታትነትን ብሉፅነትን ዝልለ መሰጋገር መንግስቲ ምቋም ተሳሰይቲ ዕላማ ድማ ብምስራት ቀወማዊ ምልካ ናብ ሃገራዊ ህንፀት ዘላቂ ልምዓትን ምስግጋርን እዚ እዩ እቲ ክኸውን ዘለዎ ጌና ይበፃሕናየን ኣለና ብዙሕ ተበግሶታት ኣሎ ግን እዚ እዩ እቲ ዕላማታት ሒዙ ነቲ ኣብ ውሽጡ ዘሎ ናይ ምንቅስቃስ ሓይሊ ልቡን ቀልቡን ስሒቡ ምስኡ ተናቢቡ ለውጢ ከምፅእ ዝኽእል لما نقول يعني المجموعات المتناقضة في المصالح، متناحرة في المصالح، يعني ما بالضرورة أن تقدم مصلحة الشعب، لكن ده ما بيعني أن في داخلها يعني ما يكون متواجدين أفراد يعني يقدموا مطالب الشعب. المهم يعني في الوقت لهذا المسار يعني أنا بنتقل هسه للسيناريو الثاني اللي هو يعني التنسيق في المهجر والداخل. فلا بد أن يتم التنسيق بين الإريتريين في المهجر وبين الشعب في الداخل. يعني ده يعني موضوع مهم هو. ففي نفس الوقت يعني هذا التنسيق أنه لازم يعني يبحث وسيلة يعني نضالية جامعة لكل الجهات اللي بتعمل من أجل التغيير، سواء كانت قوى سياسية أو مدنية أو أفراد، لأنه الهدف الشامل أو العام اللي بيجمع كل الناس هو إزالة الناس، وما بعد يعني بعد إزالة الناس يعني تحديد شكل التغيير وتحديد العدالة الانتقالية. ففي هذه المواضيع يعني أغلب الناس تتفق عليها، لكن هذه الوسيلة لا تزال يعني لسه يعني بيواجهها عدة عقبات. ሕጂ ምጠቐስናዮም ሰለስተ መሰረታዊ ዕላማታት እዮም መጠርነፍ ዝኽእሉ ሓደ ኣወዳድባ ክኸውን ይኽእል ወይ ክልተ ተበግሶታት ክኸውን ይኽእል ግን ኣብ ከምዚኦም ዝኣመሰሉ መሰረታውያን ዝኾኑ ዕላማታት እዩ እንታይ ክገብሩ ንፅበዮም ከምዚኦም ዝኣመሰሉ ኣብ ዝወሓደ ፕሮግራም ተጠርነፉ ውዳበታት ወይ ድማ ተበግሶታት ቅድም ቀዳድም ሓደ ናይ መራኸቢ ወይ ከዓ ናይ ኮሚኒኬሽን ስትራቴጂ ኣርቂቖም ብቐንዱ
علامة نايز communication strategy دما أنا حزب إرترا هم من قلب المخابن كم دليل في عدمة أمونات مخنا نتي أبوش تزلوناي لو تمكساس مرقاقاس يخون تأمنتو زرقاقاس دلاي فتحي أبزه الوان دما سراويتن نايسات أكالاتن عقور سراويت كلوت أبوتات أديتات مرحتا هيمانوت لمداوين مرحت وزته مصوعتا مقبار سرحيلو يتحازو زي قداميتي علامة تا قداميتي تاسكي أنا نايزي ودابة زي تخلقاي نزوع لعلت تقص علامات نموحس نصدر توكسات نمو قدام بمجد الدبلوماسي مس زين قدام منقستاتن زوباويان أقراويان أكلاتن أما تكد شركنت استمسرته صندو ممسرات كدليو تصندو زفطر دما نخونታት ሃገር ምግላት ጥራይ ዘይኮነ ካባናን ካብቲ ለውጥንከ እንታይ ክረውሑ ይኽእሉ ኣብ ዝብል ቴማ ዘተኮረ ክኸውን ኣሎ ምዝኦም ጽምዶ ኣብ ንኣትወሉ እዋን ጉዳይ ሃገርና ረብሓታትና ረብሓታቶም ንምዝታይ ኣብ ዝጀመርናዮ ጽምዶ ድማ ቅድም ሰለስተ መሰረታዊ ዝኾና ነገራት ከነቐምጥ ክንክእል ኣለና ኣብ ሃገራዊ ልዕለውነትን መሬታዊ ሓድነትን ሃገርን ምእማን ህዝቢ ኤርትራ ብዘይ ገለ ፀቕጢ መሰረሰ ውሳኔኡ ክውስን ምእማን ኩሎም ዝምድናታት ኣብ መትከል ሸርክነት ክምስረቱ ምእማን እዚ እንታይ እዩ ኣብ ዝተፈላለዩ ክሳያት መንግስታትን ክልታውያን ማሕበራትን ካልኦት ሃገራውያን ማሕበራትን ንማዕፆ እንዳኳሕኩዓካ ድምፂ ናይቲ ህዝቢ ድምፂ ናይቲ ኣብ ውሽጢ ምንቅስቃስ ኣበጋጊሱ ዘሎ ናይ ለውጢ ሓይሊ ከም ትኸውን ምግባር እዩ እዚ ተኻልኣይ ነጥቢ እዩ ሳልሳይ ንማሕበረሰብ ዲያስፖራ በብሞይኦም በብተገዳስነቱን ምጥርናፍ ኣብዞም ዝጠቐስናዮም ሰለስተ መሰረታዊ ሓላታት ኣብ መጨረሻ ድማ ንድሕሪ ለውጢ ዘገልግሉ ንድፈ ፅሑፋት ድራፍትስ ኣብ በበይኖም ኣርእስቲ ከዳሉ ዝኽእለሉ ባይታ ምፍጣር እዩ ከመይ ዝኣመሰሉ ቴማታት ከመይ ዝኣመሰሉ ንድፈ ፅሑፋት ወይ መፅናዕታት ክኽግበሩ ይከኣሉ ኣብነታት ክጠቅስ እየ ንኣብነት ቅድሚ ለውጢ ንድፊ ሃገራዊ ቻርተር ክስራሕ ይከኣል እዩ ንድፊ ሃገራዊ ልምዓታዊ ስትራቴጂ ንድፊ መደብ ምጥያር ስደተኛታት ንድፊ መሰጋገሪ ፍትሒ ንድፊ ምምስራት ሞያዊ ሰራዊት ንድፊ ናይ ወፃኢ ፖሊሲ ንድፊ ዳግመ ምጥያስ ዕጡቃት ዝኣመሰሉ ክብሉ ይኽእሉ እዮም ስለዚ ኣብዚኦም ኣርባዕተ ታስክስ ክነጥፍ ክእልቲ ዝተጠርነፈ ተበግሶታት ኣብዚ ሓደ ፕሮግራም ዝተጠርነፈ ተበግሶታት ወይ ውዳበታት ነቲ ቀዳማይ ስትራቴጂ ተኻልኣይ ዲፕሎማሲ ሳልሳይ ኣብ ዝተፈላለዩ ክስታያት ከከም ተገዳስነቶም ማሕበረሰብ ናይ ዲያስፖራ ምጥርናፍ ተራብዓይ ከዓ ተን ዝጠቐስናየን ኣብ ድሕሪ ለውጢ ክሕግዛ ዝኽእላ ንድፈታት ምቕራብ እሞ ሓር ናብቲ መሰጋገሪ መንግስቲ ቀሪቡ ክትዕቲ ገይርሉ ፀድቀሉ ኩነታት ክፍጠር የቃልል ማለት እዩ ነቲ ግዜ ክሕፅር ይኽእል ኦኬ ቀፅል ዓብድልቃድር ماشي في هذا الموضوع يعني إذا يطرح سؤال وما له عمل أنا بطرح يعني بيكون عندنا يكون زي مبادرتين وكل المبادرات يعني المبادرة الأولى عن المبادرة الثانية يعني ما تكون يعني منعزلة كلها تكون يعني تكمل بعضها البعض ففي البداية يعني مبادرة محلية يعني مبادرة جمع الإريتريين فهذه المبادرة يعني تنص على تحديد اتفاق حد أدنى لازم يكون في يعني اتفاق حد أدنى بحيث أنه يعني تحقق توافق عريض من قوى التغيير. ثانيا يعني إيجاد وسيلة التواصل بين الداخل والخارج هذه الوسيلة يكون عندها يعني تعبوية تكون
أو دعوية تكون يعني يكون عندها يعني رسائل هادفة محددة، فيكون عندها يعني مصداقية، يعني توجه للشعب بشكل عام، ودعوة يعني للجيش، دعوة للأجهزة الأمنية، فدعوة يعني يعني المؤسسات الدينية. فهذه يعني تجمع يعني مكونات الاجتماعية، فيكون في يعني كل واحد برنامج حد أدنى، أقصد مش برنامج، اتفاق حد أدنى يعني حسب المقدم. ده المبادرة المحلية نقوم بها يعني في أوساط الإريتريين في الداخل والخارج. المبادرة الثانية تكون في دبلوماسية، يعني مع الدول يعني عندها يعني مصلحة في تغيير إريتريا. نحن نقدم يعني في دبلوماسيتنا نقول مثلا نحدد يعني هذه الدول مصلحتها إيش هو. نحن مصلحتنا في التغيير، وفي نفس الوقت هم برضو مصلحتهم في التغيير، فنحن نطرح لهم أن في التغيير أنتم عندكم مصلحة. فهذه المصالح يعني تجمعنا، نحن عندنا مصلحة في التغيير، في نفس الوقت يعني الدول الداعمة للتغيير يكون عندها مصلحة يعني في التغيير، ونقدر يعني نقنع الدول أو الأحزاب الخارجية بوجود مصالحهم في تغيير النظام. فهذه تكون برضو في المصلحة المشتركة، يعني نحن نحدد هذه المصلحة، يعني مصالحنا في التغيير ومصالحهم في التغيير، وبالتالي يكون حددنا نحن مصالح مشتركة يعني المستوجبة في تغيير النظام. من ضمن هذه المصالح يكون في يعني برضو ركائز للتغيير حتى في الدبلوماسية. نحدد مثلا يعني التمسك بوحدة وطنية، واحد. اثنين يعني نقدر نعبر بمصداقية يعني إن الشعب الإريتري يعني هو آه، اللي بيقرر مصيره. يعني الشراكة الحقيقية بين الشعب الإريتري وإثيوبيا. بعد ده يعني نحن نضع يعني عدة مسودات عشان تؤهلنا يعني لتعجيل يعني التغيير. فمن ضمن الأجندات مثلا ما قبل التغيير لازم يكون في يعني إعداد يعني جيد، يعني هم لمصلحة التغيير. من ضمنهم ميثاق وميثاق الاتفاق في ميثاق جامع، وفي ميثاق حد أدنى يضم يعني هو التغيير. ثانيا الميثاق يعني كان حول عودة اللاجئين، يعني كيف اللاجئين يعني لازم يعودوا لبلدهم. فعشان كده يكون عندنا برضو مسودة يعني بتكون واضحة، ويكون في يعني في الجيش يعني بناء جيش مهني، أو كمان يعني تسريح في الجيش والمسرحين استيعابهم في الخدمات كيف. يعني هذه
العناصر لازم يكون في يعني في عدة دراسات أو مسودات تسبق مرحلة التغيير، وفي نفس الوقت تخدم مسار التغيير للنظام. أمي خيدا تربون أنا تري إذا مثلا بوجيرك وحجم ما جرشتا تايت من لا بالقادر بتاع سالسي سيناريو مخدي حجتي دياسبوران لو تزغورو صعري بزحون دخامون زي قدس ويابوتو هاليو تلوتي أموداتا أو شتا هاجر بدك وشاتن يخرجا زبل هايبوثيسيس ويكا أمنتي زلني مع كل تقديري للحراك والنضال الجاري في المهجر، لكن أنا برجح إنه ده يعني يخدم أو ينعكس للصراع الداخلي، لكن أن التغيير الحقيقي اللي بيتم هو من داخل البلد. إذا سالسي سيناريو نزل مثل أو شتي إثيوبيا حدا قداس انت أفافن زخون خستت أبز معبل حسير عيقورن كم تخلنا زرئينايون وتخطتلنايون حصنوت قدامي مستر أبين بريزيدنت إساياسن ناخدتيم إيو تمونغو إرترا أمون كلتين أقرأ صنح زمدناون كابز حرف حسير عيقورن تي حدا وغن نت حدا وغن كم يجرو يدخمو كابز البوليتيكا تمتن تشيموم كم زلون نتراسبون تخوني قلت إنه هون إيو بتيو زم بقلت نسمعهم زلنا دمصتات وي ናይ ነጋሪት ኩናት ምጥቃስ እውን ምጥቃስ ጥራይ እውን ኣካል ይመስለኒ እቲ ብናህር እናተለዋወጠ ዝኸይ ዘሎ ሳላልፊ ሓይልታት ክጠቅስ በዓል መን እዮም ዲኣቶም ህግደፍ ብልፅግና ህወሓት ፋኖ ግንባር ሓርነት ኦሮሞ ካልኦት እውን ክህሉ ይኽእል እዮም ፅባሕ ንጎ ረፅሚ እንተዘይኮይኑ ኣብ ካልእ ከምርሕ ከም ዘይክእል ፍሉጥ እዩ ነዚ ረፅሚ እዚ ዞባውያን ሰብ ብርኪ ወይ ከዓ ሪጅናል ስቴክ ሆልደርስ ከም ዝሳተፍዎ እውን ዘማትእ ኣይኮነን ምክንያቱ ኣብዚ ዝቐረባ ግዜ ብከባቢና ስለ ዝተፈፀመ ውፅኢት ናይ ከምዚ ዝኣመሰለ ደማዊ ረፅሚ ንምእማቱ ወይ ንምግማቱ ኣዝዩ ኣሸጓሪ እኳ እንተኾነ ሓደ ሓቂ ክኽሰት ምዃኑ ግን ዘጠራጥር ኣይኮነን ዝብል እምነት እዩ ዘለኒ እዚ እንታይ እዩ እዚ ረፅሚ እዚ ፖለቲካዊ መልክዓ መሬት ወይ ፖለቲካል ላንድስኬፕ ናይዚ ከባቢ ክቕይር ምዃኑ ዘጠራጥር ኣይኮነን እዚ እቲ ሳልሳይ ሴናርዮ الاحتمالات الثالثة المتوقعة في السيناريو الثالث هو يعني الوضع في الإقليم، يعني دلوقتي واضح إنه العلاقات بين أريتريا وإثيوبيا متوترة وبدو إنذار الحرب موجودة في السطح، ف يعني احتدام الصراع بين النظامين وإن كان نحن لا نستطيع أن نجزم حدوثه، لكن يعني التوتر الكائن بين البلدين يعني بيوحي بانفجار الوضع بين النظامين في إريتريا وإثيوبيا بشكل دموي. اوكي كنسل وديكا اوكي ስለዚ እቲ ራብዓይ ሴናርዮ ኮይኑ ዝረአየኒ እንታይ እዩ እቲ ሕውስዋስ ናይዞም ጠቐስናዮም ሰለስተ ኣብ ላዕሊ ማለት ኣቐድማ ኣቢለ ጠቐስክዎም ሴናርዮታት እዩ ንቀዳማይን ካልኣይን ሳልሳይን ቀዳማይን ዝሓቆፈ ክኸውን ይኽእል እዩ ስለዚ ኣብኡ ኣብዚ ብዝርዝር ዝኣትወሉ ምክንያት የብለይን ምክንያቱ ሕውስዋስ ናይቶም ኣብ ላዕሊ ጠቐስናዮም
ወይ ከዓ ቅድማ ብልና ጠቀስናዮም ሲናሪዮታት ስለ ዝኾነ السيناريو الرابع حيكون يعني زي خليط بين السيناريوهات اللي ذكرتهم سابقا. መጨረሽታ እንታይ እዩ እቲ ዝረኣየኒ ንዓይ መዓስን ብኸመይን ብዘየገድስ ኩሉ መዳያት ሂወት መጀመርታን መወዳእታን ኣለዎ እዚ መሰረታዊ ሓቂ ናይ ተፈጥሮ እዩ ወይ ናይ ማሕበራዊ ስነ ፍልጠት እዩ ኣብ ሂወትና ድዩ ቅድሚ ሂወትና ብዙሓት ምምሕዳራት ክትስኡ ርኢና ኣብ መወዳእታ ድማ ክቆሙ ርኢናዮም ከምዚ ኮይኑ ከውቅዕ ግን እቲ ህዝቢ ኩሉ ግዜ ኣብ መሬት እዩ ዘሎ ብህሉ ድማ እዩ መንግስታት ዝምእዝኑን ዘመሓድሩን ፖለቲካዊ ውድባትን እንትኾኑ ዕጮኦም ተመሳሳሊ እዩ ብናይ ዕሸልነት ኣንፈት ኣቢሎም ናብ በፅሕነት ብድሕሪ እዚ ድማ ንፈተና እርጋን ሓሊፎም ኣብ ግብኣተ መሬቶም ወይ እውን ኣብ መፈፀሞም ዘምርሑ ዕጫ ናይ ኤርትራ ኣብ ኤርትራ ዘሎ ስርዓት እምበኣር ካብዚ ባዕለት ተጠቂሱ ካብዚ ክንብሎ ፀናሕና ብዙሕ ዝፍለ ኣይኮነን ነዚ ብግምት ኣቲኻ ንክክሰቱ ዝኽእሉ ምዕባለታት ኣብ ግምት ዘእቱ ንክረኣዩ ዝኽእሉ ምድሆታት ንምግታእ ዝኽእሉን ናብ ቀዋማዊት ኤርትራ ንምስግጋር ባይታ ዘመቻችኡን ሓሳባት ምቕራብ እምበኣር ኣገዳሲ ኮይኑ ይስምዓኒ ኣብዚ እዩ ከተኩር ናይዚ ኣስዒበ ዘቕርቦ ንድፊ መርሓ ጎደና ኣድላይነትን ዕማምን እምበኣር ኣብ ዞም መሰረታዊ ሓቅታት ዝተመርኮሰ እዩ عندها بداية وعندها نهاية وده مسار وحراك طبيعي هو يعني مهما كان الوضع معقد وصعب ولكن بالتأكيد له يعني نهايات يعني بصرف النظر يعني عن كيفيته بشكل موت بشكل تغيير بأي شكل يكون في يعني نهاية نزال ابتداء من ده نحن يعني نهيئ أنفسنا باعتبار يعني تهيئة الوضع للتغيير طالما التغيير هو أمر حتمي وأنا بركز في هذا الموضوع وأقدم يعني خارطة الطريق للتغيير. ስለዚ እቲ መሰጋሪ መንግስታት ዝበሃሉ ድሕሪ ዝኾነ ይኹን ፖለቲካዊ ምልዓል ሰውራ ክኸውን ይኽእል ኩናት ሓድሕድ ክኸውን ይኽእል ዕለዋ መንግስቲ ክኸውን ይኽእል ወይ እውን ብናይ ባዕሉ ምክንያታት ምውዳቕ ናይ ሓደ ስርዓት ዝፍጠሩ ግዝያውያን መንግስታት እዮም ባህርያቶም ከከም ኩነታቱ ክፈላለዩ ዝኽእሉ እኳ እንትኾኑ ተመሳሳልነት ግን ኣለዎ ገለገለ ኣብነታት ንምጥቃስ ዝኣክል ኣብቲ መፅናዕታዊ ፅሑፍ ኣቲኹም ቀስልኩም ክትሪእዎ ትኽእሉ ኢኹም ግን ከም ኣብነታት ናይ ቱኒዝያ ሃገራዊ ድሕረ ሰውራዊ መሰጋገሪ መንግስቲ ናይ ቱኒዝያ ሃገራዊ ቅዋም ንድፊ ባይቶ ድሕሪ ምዕላው ፕሬዚደንት ዘነዲን ቤን ዓሊ ክጥቀስ ይከኣል ድሕሪ ግጭታዊ መሰጋገሪ መንግስቲ ከም ናይ ደቡብ ኣፍሪቃ ዝኣመሰለ ክጥቀስ ይከኣል ብሰራዊት ዝምራሕ መሰጋገሪ መንግስቲ ናይ ግብፂ ላዕለዋይ ባይቶ ዕጡቃት ሃይልታት ክጥቀስ ይከኣል ብሕቡራት ሃገራት ወይ ዩኤን ዝተደገፈ መሰጋገሪ መንግስቲ ናይ ካምቦድያ ክጥቀስ ይከኣል ኣብ ልፍንቲ ዝተመስረተ መሰጋገሪ መንግስቲ ናይ ኣፍጋኒስታን ግዝያዊ ምሕዳር ኣብ መንጎ 2001 ክሳብ 4 ዝነበረ ክጥቀስ ይከኣል ከምኡ እውን ድሕሪ ዕልዋ መሰጋገሪ መንግስቲ ናይ ማሊ ናይ ሶርያ ክንጠቅስ ንኽእል እንታይ እዩ እቲ ባህርያት ናይዞም ዝጠቐስናዮም ዝተፈላለዩ መሰጋገሪ መንግስታት ወይ ከዓ ኣብነታት ከም ጥራይ ኣይኮኑን
ካልኡን ክንውስኽ ንኽእል ኢና እንታይ እቲ መሰረታዊ 4 መሰረታዊ ጠባያት ኣለዎም ቅድም ቀዳድም ግዝያውያን እዮም ክሳብ ርጉእ ምምሕዳር ዝትከል ዝፀንሑ ስርዓታት እዩ ካልኣይ ዝተፈላለዩ ዓይነታት መሪሕነታት ብበርጌሳት ወይ ወታደራዊ መኮንናት ወይ ቴክኖክራት ወይ ድማ ኣጉራውያን ትካላት ክመሓደሩ ይኽእሉ ተሳልሳይ እንታይ እዩ መብዛሕትኡ ግዜ ትዕማማቶም ቅዋማዊ እረማ ወይ ከዓ ሪፎርም ምርጫታት ምክያድ ዕጥቂ ምፍታሕ ዳግመ ምጥያስ ዕጡቃት ከምኡ እውን እዚ ዕርቂ ሪኮንሲሊየሽን ዝበሃል ከጠቃልሉ ይኽእሉ ራብዐይቲ ባህርያቶም ድማ ናይ ሕጋውነት ብድሆታት የጋጥሞም እዩ ብፍላይ ድማ እቶም ኤሊታት ወይ ከዓ እቶም ባህራትን ናይ ደገ ሓይልታትን ዝዕልልሉ እንተኮይኖም ህዝቢ ንክኣምኖም ብጣዕሚ ኣሸጋሪ ይኸውን هذه سندخل في خارطة الطريق اللي هو حكومة انتقالية. الحكومات الانتقالية من بلد لبلد يكون عندها يعني ألف واحدة من الأخرى لكن يكون عندها يعني برضو يعني تتفق في حاجات أساسية أو في مسائل أساسية مثلا يعني تتفق عنه الحكومات الانتقالية بصرف النظر عن كيفية إقامتها والعناصر التي تشكلها لكن هي يعني من طبيعتها هي حكومات مؤقتة يعني تمتد من فترة سقوط النظام إلى حين إقامة نظام دستوري عناصر يعني تشترك فيها المنظمات المدنية أو يعني المجموعات التكنوقراطية فتعمل يعني يكون عندها مهام لإصلاح الوضع السياسي فإقامة مصالح وطنية فيكون عندها يعني برنامج لتصريح للجيش وده يعني هذه المواقف يعني بتيجي يعني في فترة احتدام الصراع مع النظام القديم وبالتالي يعني ما من السهولة أن الحكومات الانتقالية يعني تلقائيا يعني تلقى يعني تجاوب أو تأييد أو مصداقية من الشعب بعينه فإذا بتواجهها تحديات يعني في المصداقية فيكون عندها إذا يعني تحديد وسائل يعني تقوم ببلورة برنامج الحكومة الانتقالية فمثلا ممكن نأخذ يعني حكومة انتقالية من بلد لبلد حتى لو اختلفت لكن نأخذ يعني الحكومة الانتقالية مثال الحكومة الانتقالية في تونس بعد إسقاط نظام زين العابدين ونأخذ برضو يعني الحكومة الانتقالية إقامة حكومة انتقالية في جنوب أفريقيا فنأخذ برضو يعني حكومة انتقالية اللي شكلوها اللي شكل الجيش المصري أو كمان يعني حكومة انتقالية
اللي قامت بموافقة الأمم المتحدة في كمبوديا، وحكومة انتقالية في أفغانستان، وحاليا حكومة انتقالية في مالي وسوريا وغيرها كثير، وممكن نزيد عليها كمان. زين انت بينما قلتي سنة وديك اوكي سلازي ابدينا ومولو انت زي كونا زين تعرف انا الله سبو انت تباهلو تتبعي مالتي مولو خو اوكي سلازي ابزنا هنا كنتات حجي تي أسقعنت نايتي دوتات ناي دحر لوتي مس متأنن عينتن نايتهم እንገብሮም ምድላዋት ዝተኣሳሰሩ እዮም ክኾኑ እዚ ማለት ድማ ብዓለ ምድላው ምስ እንገብር ነቶም ክኽሰቱ ዝኽእሉ ምድውታት ናይ ምግታእ ተኽእሎ ክህልወና እዩ እንተዘይተዳሊና ድማ ስጋኣታትና ብኡ መጠን ክዓብዩ ዘይሕሰብ ኣይኮነን ስለዚ መን እዮም እንታይ ዓይነት ምድውታት እዮም ከጋጥሙና በዚ ሕጂ ንሪኦም ዘለና ኩነታት ኣብ ግምት ኣቲኻ ሓደ 5-6 ምድውታት ክጠቅስ እየ أماي تي دمت له مثلاً كاب سمعتي أماي نا عبد الله عبد الله دمت له نتكا ميوت كبر له مثلاً هو أوكي سلازيتهم ميوت كبر هو سلازيتهم كان بدوتات زيهم كوينهم يسمعون هنا أي تحدي زي برست ومش مشان أي كلاونتي ويكا نا institutions تي أب إرترا زلو سرعات already نتكالات الدخيموم يو سمعك تكالات مشمشوم يوم أب تكالات أمنت يلن زي حدا رؤسو زخالة بدهو يو صح نقول عقمي من استرساتين كالوتنا من استكالاتين مهناش حدا رؤسو زخالة عمامي خول تخال أي بدخو تي بوليتيكا مكففالي درو أزيو تراج عم زخوني ناي بوليتيكا هو يزلو بها بهاجرنا دحري ملاي ملكي يتحور تسب أب عميق مكففال أب سلطان سن حساب كومونا بفيت ناي أجاناي هاجر ويمساناي هاجر أب زتوكوري من نقاط موطات كم رح خيليو سالساي تزلو قطواوي مش مشايو بوعلي دقاقمهم تقولوا قطوانا عنقالو قطوايا تباهيلو تزريبلو تجيهو استسرحلو سرح كايو تحت قرص مهنات قطواو مرققات حد عبي بدو خوني قداي شغلت ويكا شغلت عالبونت قداي زقبابي قداي كميجركا وفري تسحب زي مستي أب تحت قطبة زرق بدو خوني السالساي تحت حداو زي متأمن أب زي ملكي تزرق زي متأمن كقصة تخلو له زي بكديو حبراو سنيت نخطو حسن هاجراو من النت نخت كسكسن المسرات الرسول قال بدو خوني يراب عيت مستقاقر فتحي بزعما استفصمو قساتات سواء مسالاتن كالوت يفتحوا زخون تقواراتن قبو ملستات مركب أزيو تنقاعد حتى كنتاي تخوني حمشاي دبلوماسيا وزمدناتات متعر بسنكتي ملكاو سرعات زختلهم زنوري قوقياتنا يوزع بوليسيتات زتوالاشو دبلوماسيا وزمدناتات متعراي أقراو متحوار نموحاس حدي بدوها خوني ناي كبابينا زي مرققا على الرؤوس الخالة بدوها يو أو كبابينا خلو زي مرققا بلعلينا خلو صلوة ناب قمت مأتاو كمي قرنا خمنا محادرون ما نج كم نبخو ساد كدينا يو مس قرابتي كبابي علم كمي قرنا خمنا واسع مفلاتون كدينا يو مجرشتا دما خم بدوها زتقس ጸጥታ ሙሓስን ጎነፅ ምውጋድን ኣገዳሲ ዕማም ክኾኑ ናባኻ ዓብድልቃድር ድምፂ ኣሎ
ክርስቲያን የነበሩ ድምፅ ኣሎ አቡያ ካብና ዓብድላ ካብ ዓብድላ ገለባ ግበር ዓብድላ ቀፅል نغطل عبد الله الميت وردرا له كل منتهي نحن له هو عبد الله قتل هاي رأسي أنا نتوقع رسالة سلة سنة أتيقون على كل حال الوضع في إريتريا لو تناولناه بشكل سريع هو يعني وضع معقد مش سهل وبرضه متجذر عميق جدا من ضمن هذه انهيار الدولة هو يعني عمل مقصود ومتعمد إذا إصلاحه سيكون برضه يعني يتطلب تحدي كبير عشان نحن يعني نعد نفسنا باستعداد وتجهيز جيد نشوف يعني كيف الوضع في البلد أو وضع الدولة بشكل عام نحدده في عدة محطات. أولا مؤسسات الدولة شاخت وانهارت يعني بشكل كبير ده برضو يعني ولد انقسام سياسي اجتماعي ثقافي بين مكونات المجتمع الإريتري اقتصاد منهار حتى النظام يعبر عنه بشكل صريح إنه بغياب مؤسسات اقتصادية أو مؤسسات تنمية يعني بإشاعة البطالة والتضخم ده كل هذه الأوضاع وغيرها يعني في فترة إصلاح الوضع السياسي ما حيكون سهل وممكن كمان يعني في نفسها قد تفجر يعني القضايا المستعصية يعني. فمن الآن يعني يكون يعني رأينا أن الوضع في إريتريا معقد وعليه يعني التعامل معه بحساسية جيدة جدا فعدم الإفراط في العمل المشترك وفي نفس الوقت الوضع الإقليمي أيضا معقد ويعني النزاع الإقليمي المحيط بينه هو يعني أكيد حيكون عنده تأثيرات أو انعكاسات في سياسات مسار الإصلاح السياسي الإريتري المقبل وعشان كده حيكون يعني عدة تحديات حتواجه التغيير فمن الآن يعني يتم الإعداد والتجهيز وتصنيف أيضا يعني التحديات المستقبلية. نتوقع استهاني سبت أنا حتى استرف يهود إلى الجنة. صبو أوكي أجي أمنا نبينا نسقاقر حجبتي بعثات مرحبا ودنا لا يمسقاقر من قلتي ويك مرحبا ودنا نقول لنا زي رود ماب مالتنا زي رود زي مرحبا ودنا زي نتي دحرلو تخصد بعبالي كم مرحبا كوينو نخبر كل أمت ندفع حساب كوينو يعني أمسارة مسقاقر من قلتن
ናብ ቀዋሞ መንግስቲ ምስጋር ዝኽእል ባይታን ዘንፅፍ እዩ መሰጋገሪ መንግስቲ ኤርትራ ከምዚ ዝመስል ራእይ ክህልዎ እየ ዝእምም መሰላት ኩሎም ዜጋታት ዝተረጋገፀላ ተሳትፎ ህዝቢ ኣብ ኩሎም ሸነኻት ህይወት እተውሕስ ግዛኣቲ ሕጊ ማሕበራዊ ፍትሕን ሰላምን ዝሰፈና ምስ ጎረባብታን ዓለምን ኣብ ምክብባርን ምትሕጋዝን ዝተመስረተ ሃናፂ ዝምድና እትምስርት ሰናይ ምሕደራ እተሳስን ብልፅግትን ሃገር መመስራት እዚ እቲ ዕላማ ናይ መሰጋገሪ መንግስቲ ከም ኩሎም ፖለቲካዊ ምስግጋራት ብባህሪኦም ዝተሓላለኹ ንብድሆታት ዝተጋለፁን እዮም ከምቲ ኣቐድም ኣቢለ ጠቐስኩ ተመክሮቲ ኤርትራ ዝተሰጋገረቶም 30 ዓመታት ኣብ ግምት ምዝኣትው ድማ ነቲ ኩነታት ብዝበለፀ ከም ዝተሓላለኽ እዩ ዝገብሮ እቲ ስርዓት ኣብ ስልጣን ንምፅናሕ ዘይተጠቕመሉ ከመይላ ኣይነበረን ናይ ልዝብ ሃዋህው ንኸይፍጠር ዝከኣሎ ስለ ዝገበረ ንሽግራት ሃገር ብሰላማውን ዲሞክራሲያውን ኣገባብ ንምእላይ ዘሎ ትኽእሎ እናፀበበ ይመፅ ኣብ ትሕቲ ከምዚኦም ዝኣምሰሉ ኩነታት ብዘይካ ካልኦት ኣማራፅታት መደሳስ ካልእ ሕርያ ዘሎ ኣይመስለንን እዚ ንምግባር እምበኣር እዩ እዚ ዝተረቐቐን ለባምን ወይ ከዓ ጣቋ ዘለዎን ፖለቲካውን ዲፕሎማስያውን ዓቕምን ክእለትን ዝጠልብ ከምኡውን ራእይ ዘለዎ መሰጋገሪ መሪሕነት ነዚ ንምትግባር ከምዚ ቅድም ኣቢለ ጠቐስኮ ኣገዳስነት ምርቃቕ ሓደ ንድሕሪ ለውጢ ዘገልግል ንትግባረ መሰጋገሪ መንግስቲ ዘማእዝን መርሓ ጎደና ኣድላይ እዩ እዚ ዘቕርቦ ዘለኹ ሓደ ፈተነ እዩ ከም ዝኣምሰለ መርሓ ጎደና ከም ናይ ተሓታትነት መጋበርያ ኮይኑ ከገልግለና ስለ ዝኽእል ናባኻ عبدالله دلي مثلا وتكلم مثلا እሞ ክቕፅል እምበኣር ስለዚ እዚቲ እዚኦም እቶም ባእታታት መሰጋገሪ መንግስቲ እዮም ሕጂ ኣብቶም መሰረታውያን መትከላት ክምለስ እየ እንታይ እዮም እቶም መሰረታውያን መትከላት ናይ ሓደ መሰጋገሪ መንግስቲ ቅድም ቀዳድም ህዝቢ ኤርትራ ናፅነት ንምውሓስ ከሎ ረጅም መስዋእቲ ኣፍልጦ ምሃብ ህዝቢ ኤርትራ ንሃገሩ ዘለዎ ዘይንፀፍ ፍቅርን ተወፋይነትን ኣፍልጦ ምሃብ ቅድሚ ዝኾነ ናይ ህዝቢ ኤርትራ ረብሓ ምቕዳም እዚ ግን ብዋጋ ካልኦት ህዝብታት ወይ ወገናት ከይከውን ምጥንቃቕ ናይ ኤርትራ ብዙሕነት ክፅወር ጥራይ ዘይኮነ ክፅምበል ዘለዎ ክስተት ከም ዝኾነ ምእማን ንውሽጣዊ ፖለቲካዊ ፍልልያት ብዲሞክራሲያዊ ልዝብ ምፍታሕ ኣብ ኤርትራ ሰብኣዊ ፀጋታት ዘቤታዊ ሰብኣዊ ፀጋታት ምእማንን ኣብኡ ምምርኳስን ብቐንዱ እዚ ናይ ደገፍ ኣይድልየና ገለ ይኮንኩን ዝብል ዘለኹ ግን እቲ ቀንዲ ክስታይና ዕላማና ኣብ ዘቤታዊ ፀጋታትና ክንምርኮስ ክንኣመን ክንክእል ኣለና ሓቋፊ ኩለንተናውን ኣሳታፍን ናይ ልምዓት ስትራቴጂ ምቕዳም ከድልየና እዩ ጥዑይ ሕብረተሰብ ንምምስራት ኣብ መስርሕ ዕርቅን ሕውየትን ምትሕድዳግን ምእማን ምስ ጎረባብቲ ሃገራትን ዓለምን ኣብ ሕዳዊ ምክብባር ምትሕግጋዝን ብሰላም ብሓባር ምንባርን ክኸውን ከም ዘለዎ እውን ምእማን ከድልየና እዩ ተቐደምትታትና ኸ ወይ ዕላማን ተቐደምትነታትናን ከ እንታይ ይኸውን ዘለዎ ኣነ ከም ዝረዳእኒ እቲ ዕላማና መሰላት ኩሎም ዜጋታት ዝተረጋገፀሉ ወይ ዘረጋገፀሉ ተሳትፎ ህዝቢ ኣብ ኩሎም ሸነኻት ህይወት እተውሕስ ግዛኣቲ ሕጊ ማሕበራዊ ፍትሕን ሰላምን ዝሰፈና ምስ ጎረባብታን ዓለምን ኣብ ምክብባርን ምትሕጋዝን ዝተመስረፀ ሃናፂ ዝምድና እትምስርት ሰናይ ምሕደራ እተሳሲ ንዘላቂ ቁጠባዊ ዕብየት እትፅዕትን ወይ ትፅዕርን ብልፅግቲ ሃገር ምምስራት ይኸውን እቲ ናይ መሰጋገሪ መንግስቲ ዕላማ ንዝብላዕሊ ነዚ ክጠቕሶ ፀናሕኩ ዘቤታውን ግዳማውን ክውነት ኣብ ግምት ብምእታው
ድሕነት ኤርትራ ከም ሃገር መጠን ናይ ምውሓስ እውን ንፅባሕ ዘይበሃል ጉዳይ እዩ ነዚ ንምርግጋፅ እውን ምናልባት እቲ መሰጋገሪ መንግስቲ ምቋም ንኩሉ ኤርትራዊ ዘሳትፍ ሓቋፍነት ዝልለ ሃገራዊ ዋዕላ ብምውዳብ ጊዜያዊ መሰጋገሪ መንግስቲ ምቋም እቲ ሃገር ድማ ናብ ዲሞክራሲያዊ ምስግጋር ምቕራብ ብድሕሪኡ ዝመፅእ እንታይ እዩ መሰጋገሪ መንግስቲ ሓደ መሳርሒ እዩ ሓደ ቱል እዩ ናበይ ናብ ብምስራት ቀዋማዊ መንግስቲ እዚ ከዓ ምንዳፍን ምትግባርን ዲሞክራሲያውን ቀዋምን ትግባር ነፃን ፍትሓውን ምርጫታት ድሕሪኡ ብድሕሪ ክሳይ ዝመፅእ ማለት እዩ ሕጂ ሓደ መሰረታዊ ሕቶ ከልዕል እየ ምናልባት ኣብቲ ግዜ ኣብቲ እዋን ክትዕ ክንዛረበሉ ንኽእል እንታይ እየ ዝብል ኣነ ከምዚ ኣመሰለ መስርሕ ምስግጋር ምስላጥ ወይ ከዓ ንማኔጅ ንምግባር ወይ ከዓ ኣብቲ ዝድለ ፍረ ምንቲ ክበፅሕ ምንቲ ክከኣል ኣድላይነት ሓደ ዝተወደበ ሓይሊ ከድልየና እዩ ከምዚ ኣምሰለ ለውጢ ንምምእዛን ሓደ ዝተወደበ ሕጋውነት ዝለበሰ ውዳቤ ከድሊ እዩ እንታይ ዓይነት ውዳቤ ንክትዕ ዝግደፍ እዩ እዚ ብቐንዱ ናይ ፖለቲካ ባዶሽ ወይ ከዓ ፖለቲካል ቫኪዩም ንኸይፍጠር ይገትእ ኣብ ውሽጢ ኤርትራ ንለውጢ ዝዓለመ ኣገዳሲ ተበግሶ ይጥጃዕ ከም ዘሎ ዘይሕሰብ ኣይኮነን ብመሰረቲ ኣቐድማ ኣቢለ ጠቐስክዎ ሲናርዮታት እንተገደደ እውን እቲ ስርዓት ሓደ መዓልቲ ኣሪጉ ምኻዱ ዘይተርፎ እዩ ብዛዕባ ፕረዚደንት ኢሳያስ ኣይኮንኩን ትዛረብ ዘለኹ ብዛዕባ እቲ ስርዓት ከም ስርዓት መተን ቆንቂኑ ከም ዝኸይድ ኣብዚ ሓፂር እዋን ክፍፀም ከም ዝከኣል ዝብል እምነት ስለ ዘለኒ እየ ከምኡ ዝብል ዘለኹ ስለዚ ነዚ ተመሳሳሊ ተሓሳስባ ዘለዎም ኤርትራውያን ካብ ኩሉ ኩርናዓት እቲ ሕብረተሰብ ሰራዊት ፖሊስ ፀጥታ ሰራሕተኛታት መንግስቲ መንእሰያት ደቂ ኣንስትዮ ዘጠቃልል ኮይኑ እዚኣቶም ብህልው ኩነታት ሃገሮም ኣዝዮም ዝባሳጨውን ዘስቆርቁሩን ንፍታሕ ድማ ኣዝዮም ዝፅዕሩ ወገናትና እዮም እዚኣቶም ንኤርትራ ካብ ኣፍ ደገ ምብትታን ንምድሓን ኣድላይ መስዋእቲ ክኸፍሉ ፈቃደኛታት ኮይኖም እቲ እንኮ ኣጀንዳኦም ድሕነት ሃገሮምን ሓልዮት ህዝቦምን ሕፅረታቱ ብዘየገድስ ከምዚ ኣቐድማ ኣቢለ ጠቐስክዎ ኤርትራዊ ዲያስፖራ እውን ዓብ ግደ ኣለዎ ከምኡ ስለ ዝኾነ ኣብ ሓበራዊ ዕላማታት ንፁር ትኩረት ከጥሪ ሃናፅቲ ተሓሳስባ ከበጋግስ ሓላፍነታዊ ኣበርክቶ መራኸቢ ብዙሓን ከውሕስ ከምኡ እውን ኣብ ኤርትራ ቀዋማ መንግስቲ ንምቋም ነቕ ዘይብል ምትከላዊ ድልየት ከጎሳጉስ ካልእ ኣማራፂ ዘለዎ ኮይኑ ይስማዓንን ዲያስፖራ ንለውጢ ዝገብሮ ፃዕሪ ከምቲ ቅድም ኣቢለ ጠቐስክዎ ኣብ ቦትኡ ሃልዩ እንተደኣ ኣብ ሓደ ወይ ክልተ ተበግሶታት ውዳቤ ኣብ ዝወሓደ ፕሮግራም ክጥርነፍ እንተኽኢሉ እዚ ኣብ ቦትኡ ሃልዩ እቲ ለውጢ ግን ኣብ መጨረሽታ ኣብ ውሽጢ ሃገር ደቂ ውሻጥን እዩ ዝምንጩ ዝብል ዓብላሊ ወይ ከዓ ሃሰሰ ለባም ወይ ከዓ ሃይፖቴሲስ ዘለና ኣነ ስለዚ ዲያስፖራ ነቲ ውሽጢ ኤርትራ ለውጥን ፍትሕን ንምሓዝ ዝቃልሱ ኤርትራውያን ኣብ ጉዳይ ለውጢ ዘተኣማምኑ ሰብ ኪዳን ወይ ከዓ መሓዙት ከም ዝኾኑ ንምምስካር ክቕፅል ክኽእል ኣለዎ ነዚ ንምግባር ከም ዝቅድም ኣቢለ ጠቐስኮ ኣብተን መሰረታዊ ዝኾነ ዓላማታት ክጥርነፍ ፍልልያቱ ከወግድ ኣብ ክንዲ ኣብ ነንሕዱ ክቆራቆስ ዝውዕል ዒላምኡ ኣነፂሩ እቲ ስርዓት ምዃኑ ፈሊጡ እስትራቴጂኡ ከማእዝን ጥራይ እዩ ዘለዎ ስለዚ ነዚ ተወግሶ ዘማእዝን ናይ ውሽጢ ውዳቤ ክህልወና እምበር ወሳኒ እዩ ምክንያቱ እቲ ዕላማታት ብምሕንፃፅ ንመፃኢ ኤርትራ ዝምልከት ኩሉ መዳያዊ ራእይ ዝህልዎ ምስ ዝኸውን ከዓ እዩ እዚ መሳለጢ ወይ ከዓ ኣሳላጢ ዝብሎ ዘለኹ ወይ ከዓ እዚ መሪሕነት እዚ
ምስቶም ኣብ ግዳም ኮይኖም ዝቃለሱ ዝፀንሑ ውዳበታት ድልዱል ልፍንቲ ክፈጥርን ምስኣታቶም እናተናበበ ንጥፈታቱ ከዋሃድን ኣገዳሲ እዩ እዚ ናይ ውሽጢ ውዳበ እዚ ኩሎም ፀጋታት ሃገር እንተላይ ፖለቲካዊ ደገፍ ናይቶም ኣብ ውሽጢ ኤርትራ ዝርከቡ ዜጋታት ከጎሳጎስን መሰረታዊ እዚ ከም ኣማራፂ ዝውሰድ ኣይኮነን እንታይ ደኣ ሓደ ስትራቴጂያዊ ኣድላይነት ወይ ድማ ከም ሓደ ስትራቴጂክ ኢምፐራቲቭ ገይረ እየ ዝወስዶ ኣነ ስለዚ ናይ ፖለቲካ ምስጋር መርሓ ጎደና ምሕንፃፅ ንዕብየት ምርግጋእ ስዒቡ ድማ ናብ ንቡርነት ንምምላስ ዝውሰድ ቀዳማይ ስጉምቲ እዩ ብሓገዝ ናይዚ ኣሳላጢ ኣካል ፋሲሊቴተር ንብሎ ዘለና ብልፍንቲ ናይቶም ኣብ ውሽጢ ዘለውን ኣብ ደገ ዘለውን ደለይቲ ፍትሒ ዝቆም ማለት እዩ መሰረታዊ ዲሞክራሲያዊ መትከላት ዝምርኮስ ቆማዊት ኤርትራ ንምህናፅ ንፁር መገዲ ዝኽተል ሰነድ እዚ ንዛረቡ ዘለና ሰነድ እዚ ትልሚ እዚ ወይ መርሓ ጎደና ድማ በበይኖም ክስተያት ክህልዎ ክእል እዩ ሸነኻት ወይ ከዓ መዳያት ኣስፔክትስ ክህልዎ ክእል ንኣብነት እቲ ትልሚ ወይ ዝንብሎ ዘለና መርሓ ጎደና ናይቲ ምስግጋር ራእይን ዕላማን ዘነፅር ክኸውን ኣሎ እንታይ እዩ ራእይ እንታይ እዩ ዕላማ ስፍሓትን ጥልቀትን መስርሕን ናይቲ ፖለቲካዊ ምስግጋር ክሕንፅፅ ክህሉ ዝኽእሉ ሓደጋታት ከለሊ ኣፍልጦ ክህብ ከምኡ እውን ኣቓልቦ ዘድልዮም መዳያት የጉልሕ እዚ መርሓ ጎደና እዚ ብዛዕባ ግዜ ገደብ ናይ ፖለቲካዊ ምስግጋር ተራን ሓላፍነትን ዝተፈላለዩ ተረባሕቲ ኣካላት ወይ ድማ ስቴክ ሆልደርስ ካልኦት ኣገደስቲ ጉዳያትን እውን ይዝርዝር ብተወሳኺ ለውጢ ብኣድማዕ መገዲ ብምምሕዳርን ምምዝባላት ከይህሉ ንምንካይን ኣብ መስርሕ ምስግጋር እቲ ዝለውፅኢት ከም ዝበፅሕ ንምርግጋፅ ወሳኒ ተራ ይፃወት እቲ ኣሳላጢ ኣካል ነቲ መሰጋገሪ መንግስቲ ዘማእዝን ወይ ዘሳልጥ ሓደ ሕጋውነት ዝለበሰ ኣካል ወይ ድማ ልፍንቲ ናይ ኣካላት ኮይኑ ከምቲ ኣቐድም ኣቢለ ዝገለፅኩ ኣቃውማ ናይ ሓደ መሰጋገሪ መንግስቲ ብግልፂ ንህዝቢ ክሕብርን ድሩትነታቱ ሊሚቴሽንስ እውን ክገልፅን ንረብሓ ህዝቢ ክሰርሕን ዘቐድምን ምኳኑ ከረጋገፅን ይግባእ ነቲ መሰጋገሪ መንግስቲ ዘማእዘን ዘሎ ወይ ዘሳልጥ ዘሎ ኣካል ከይወዓለ ከይሓደረ ዋዕላ ንሃገራዊ ንዝትብ ወይ ከዓ እዚ ናሽናል ዳያሎግ ኮንፈረንስ ዝበሃል ንምግባእ ኩነታት የጣጥሕን ከም ዝትግበር ይገብርን ካልእ ነቲ መሰጋገሪ መንግስቲ ዘማእዝን ወይ ዘሳልጥ ኣካል ንኩሉ ዘሳትፍ ቅዋም ምንዳፍ ከም ዓብዪ ዕማም መሰጋገሪ መንግስቲ ይገብሮን ንዕኡ ድማ ኩነታት የመቻችእ ግዝኣት ሕግን ዲሞክራሲያዊ መስርሕን ንምውሓስ ከም ናይ ምርጫ ኮሚሽን ስርዓተ ፍትሕን ናይ መራኸቢ ብዙሓን መቆፃፀሪ ኣካላትን ዝኣመሰሉ ነፃ ትካላት የقውም ነፃን ፍትሓውን ምርጫ ዝካየደሉ ኩነታት ይፈጥር ወይ እውን ገደብ እውን ይህብ መዓስ ክግበር ፀጋታት ሃገር ምጉስጓስ ፋይናንስያዊ ሎጂስቲካዊ ጎስጓሳውን ደገፋት ንምርካብ ናይ ኤርትራውያን ዲያስፖራ ዓቕሚ የበራብር ብዝተፈላለዩ ሃገራውያን መሻርክቲ እውን ብምርኻብ ቴክኒካውን ፋይናንሳውን ደገፋት ሃሰው ይብል እዚ ነቲ ክስታይ ንምግባር ማለት እዩ ምስኡ ኣተኣሳሲሩ ክሪኦ ዘለዎ ምስ ኣብ ወፃኢ ዝርከቡ ኤርትራውያን በብእዋን ርክብ ዝግበረሉ ኩነታት እናፈጠረ ናይ ምትእማን ከምኡውን ናይ ህዝባዊ ፅምዶ ፓብሊክ ኤንጌጅመንት መንፈስ ይኩስኩስ ኣብ መስርሕ እቲ ምስግጋር እቲ ናይ ለውጢ መራሒ ሓይሊ ወይ ውዳቤ ስርዓተ ፍትሕን ስርዓተ ፍትሒ ንምውሓስ ንእሉዋልነት ሕጊ ቀዳምነት ክህብ ይግባእ ኩሎም ትካላት መንግስቲ ንፁር ተልእኮ ከም ዘለዎም ይገብር መሰጋገሪ መንግስቲ ውሽጢ ሃገር ዘሎ ፍልሊ ንምፍዋስ መስርሕ ሕውየትን ሰላምን ዕርቅን የባጋግስን የተግብርን ኣብ ምኽባር ሰብኣዊ መሰላት ዘለዎ ዘይንደቕንቕ እምነት
بقبر نمقلاص كلهم نحلونا أسرات يفتح دليتات هزبي نمملا أقدست محبرا قلقلوتات يزرقح سنكولان كوينات نابرؤهم زمرحو لخونتات يفتر بس قرابة حقرات بس محبرا سب عالمن بمسرت هقراو قطعتات متكلاتن أب حداو مكبار متحقاز انت مسرتي نايزم دنام نمرققاس عتيو يسرح زبيتاوي مرققان زبيتاو صدتان يوحس قلصነት መሰረቱ ህዝባዊ ጽምዶን ልዝብን ምስ ህዝቢ በብእዋኑ የካይድ ናይ ኤርትራ ቁጠባን ትሕቲ ቅርፅን ምህናፅ ኩልንትናዊ ውጥን ይሕንፅፅ ዘላቂ ዕብየት ኣብ ኩሉ ፀፍሕታት ርጉእን ጥዑይን ቁጠባዊ ሰረታት ስለዝሓትት ድማ ኣብ ኩሉ ዓውድታት ቁጠባዊ ወፍሪ ዘመቻችእ ኩነታት ይፈጥር ኣብ ሓፂር እዋን ድሕሪ ምትካል መሰጋግሪ መንግስቲ ናይ ዘቤታውያንን ኣህጉራውያንን መወልቲ ዋዕላ የጋብእ ብዛዕባ ቀደምትታት ናይቲ መሰጋገሪ መንግስቲ ራእይ ናይ መሰጋገሪ መንግስቲ ተልእኾ ናይ መሰጋገሪ መንግስቲ ሓላፍነት ናይ መሰጋገሪ መንግስቲ እንታይ ምዃኑ ድማ ብንጹር ይገልጽ ዴሞክራሲያዊ ክብርታት ከምኡውን ዜግነታዊ ተሳትፎን ንኸውሕስ ድማ ህዝባዊ ክትዓት ከም ዝተባብዑ ሲቪካዊ ትምህርቲ ከም ዝወሃብ ይገብር እቲ መሰጋገሪ ግዜ ወይ ከዓ ናይቲ መሰጋገሪ ግዜ ናይ ግዜ መቓን ነቲ ድሕሪ ለውጢ ዝምልከት ግዜ እዩ ዝምልከት ምስ ምቋም ቀዋማዊ መንግስቲ ድማ የብቅዕ ዕድሚኡ ክሳብ 3 ዓመት ክኸውን ይኽእል እዚ ኣካታዒኡ ኣብ ገለገለ ሃገራት ክልተ ኣብ ገለገለ ሃገራት 2 ዓመትን ፈርቓን 5 ዓመት ዝወስደሉ እዋናት እውን ኣሎ ዝኾነ ሓደ ናይ ግዜ መቓን ግን ፍሬምወርክን ከም ተደሪቱ ክግለጽ ኣገዳሲ እዩ መጨረሽታ ነቲ መሰጋገሪ መንግስቲ ነቃወምኡ ይምልከት ማለት እዩ ነቲ መሰጋገሪ መንግስቲ ዘማእዝን ዘሎ ውዳቤ እቲ ኣሳላጢ ሓይሊ ዝበልናዮ ጊዜያዊ መሰጋገሪ መንግስቲ ናይ ምቋም ሓላፍነት ይህልዎ መሰጋገሪ መንግስቲ ኣብ እዋን ምስጋር መንግስታዊ ጉዳያት ናይ ምምርሐን ምምሕዳርን ሙሉእ ስልጣን ይህልዎ ካቢነ መሰጋገሪ መንግስቲ ብጊዜያዊ ፕሬዚደንት ከም ዝምረፅ ይገብር ኣባላት ካቢነ ድማ ብቕዓቶም ዝረጋገፁ ሞያውያንን ካልኦት ካብቲ ሕብረተሰብ ዝተዋፅኡ ዜጋታት ይኾኑ ሓቋፊ ኣሳታፊ ንኩሉ ኣብ ኤርትራ ዘሎ ብዙሕነት ድማ ከም ዝሓቁፍ ኮይኑ ይቐርብ አንተዊ ጠቂስና ነርና እቲ ሓደ ካብቲ ዕማማት ናይቲ ኣሳላጣ ኣካል ከይዋዕለ ከይሓደረ ኣብ ውሽጢ ሓፂር እዋን ዋዕላ ንሃገራዊ ልዝብ ምውዳብ እዩ እንታይ እቲ ዋዕላ ናይ ንሃገራዊ ልዝብ ዋዕላ ንሃገራዊ ልዝብ ምፅዋዕ ክፉትን ግሉፅን ንኩሉ ዝሓቅፍን ምምኽኻር ዘመቻችእን ቅዱስ ዕላማ ዘለዎን ተግባር እዚ ብዙሓዊ ማሕበራዊ ቁጠባዊ ፖለቲካውን ባህላውን ኣቃዋሚ ሕብረተሰብ ዝውክሉ ካብ ኩሉ ማሕበራዊ ፅፍሕታት ዝመፁ ኤርትራውያን እንተላይ ፖለቲካዊ ውድባት ሲቪካዊ ውዳበታት ሃይማኖታውን ልምዳውን ምምሕዳራዊ ትካላት ፍሉጣት ውልቀ ሰባት ከምኡውን ወከልቲ ዲያስፖራ ብሃገራዊ ዋዕላ ኣቢሎም ኣብ ምፅዳቕ ንድፊ ፖለቲካዊ ምስግጋር መርሓ ጎደና ንክሳተፉ ክፅውዕ ተጠላቢ እዩ ኣብ ሓፂር እዋን ማዕረ ውክልና ደቂ ኣንስትዮ ከም ምርጫ ዘይኮነስ ቀዳምነት ክወሃቦ ዝግብኦ ጉዳይ ነዚ ንምትግባር ሰነዳይ ሽማግለ ይቆም ዋዕላ ንሃገራዊ ልዝብ ንምቋም መሰጋገሪ መንግስቲ ከም ቀንዲ ዛዕቡ ይወስዶ ናይ መሰጋገሪ መንግስቲ ቻርተር የፅድቕ ብዛዕባ ቅጥዕታት ምምስራት መሰጋገሪ ሃገራዊ ባይቶ ይዝቲ መስርሕ ምንዳፍ ቅዋም መስርሕ ሃገራዊ ዕርቅን ሕውየትን ምትእትታው ትካላዊ ኣሰራርሓ ምርግጋፅ ግዝኣት ሕግን ፅገንኡን ሪፎርም ናቱ ዝምድና ኤርትራ ምስ ጎረቤታን ዓለምን ጉዳይ ፀጥታ ምርግጋእ ጉዳይ ቁጠባዊ ሕውየት ምዝርጋሕ ማሕበራዊ ኣገልግሎታት ከም ዛዕባ ኣልዒሉ ይዝትየሎምን
ንውሳነታት ዘመቻችኡ መተሓሳሰብታት ንመስጋገር መንግስቲ ኤርትራ የቕርብን ዋዕላ ንሃገራዊ ልዝብ ኣብ ሓፂር እዋን ድሕሪ 3 ወርሒ ከምዚ ንኽጋባእ ዘድሊ ምቅራባት ክግበረሉ ኣገዳሲ እዩ ምናልባት እውን ኣብ መንጎ 3 ክሳብ 6 ወርሒ ዘሎ እዋናት ክፍፀም ይከኣል በዚ ተመሰጋገር መንግስቲ በዚ ዋዕላ ዘቢሉ ባይቶ መሰጋገር መንግስቲ ናይ መቋም ሓላፍነት ይህልዎ እቲ መሰጋገር ሃገራዊ ባይቶ ድማ ክሳብቲ ቆዋማ መንግስቲ ዝትከል ከም ሓጋጋ ኣካል ኮይኑ የገልግል ኣመራርፃ ኣባላት ሃገራዊ ባይቶ ኣብ ዋዕላ ንሃገራዊ ልዝብ ዝተወፅሑ ውሳነታት ከምኡውን መተሓሳሰብታት መረዳእታታት እዩ ዝትግበር ውክልና ናይ ብዙሓዊ ኣቃወማ ሕብረተሰብ ኤርትራ ድማ የረጋግፅ ነዚ ዝስዕብ ገለገለ ካብቲ ዕማማቱ ድማ እዞም ዝስዕቡ ክኾኑ ይኽእሉ ናይ ግድን ኣይኮኑን ኩሎም ኣብዚ ጠቂሰዮም ዘለኹ ክውስኹ ብዙሕ ተኽእሎታት ኣሎ ግን መጨረሻ ከም መጀመርያ ዕላማ እቲ ባይቶ እቲ ሃገራዊ ቻርተር ከም መራሒ ሓንፃፅ ወሲዱ የተግብር እቲ ዝፀደቀ ወይ መጀመርያ ናይ ዝሓደ መስርዕ እንታይ እቲ ሃገራዊ ቻርተር እዚ ሰነድ እዚ ንመትከላት ክብርታት መምሕዳራዊ ኣገባባትን ቅጥዕታትን ናይ ሓደ ኣብ መስርሕ ለውጢ ትርከብ ሃገር ከነፅር ትፅቢት ይግበረሉ ንዝተፈላለዩ መዓላታት ድማ የገልግል ገለ ካብዚኣቶም ብምጥቃስ ንሕጋውነት ናይ መሰጋገሪ መንግስቲ መሰረት የለብስ ንሃገራዊ ፖሊሲታት ከም መምርሒ የገልግል ኣብ መንጎ ህዝቢ ኤርትራ ድማ ሓድነት ምውሓስ ክሕግዝ ይኽእል እቲ ካልኣይ ዕማም ናይ ጊዜያዊ ባይቶ ናይ ጊዜያዊ መሰጋገሪ መንግስቲ እንታይ እዩ ጊዜያውያን ሕጋጋት የርቅቕን ይእውጅን ንድፊ ቅዋም የፅድቕን ብመገዲ ረፈረንዶም ኣቢሉ ወግዓውነቱ የረጋግፅን እታ ረፈረንዶም ክትከውን እንዲይ ክትከውን ኣብቲ ዋዕላ ብዝተበፅሐ ስምምዕ ጥራይ ክፍፀም ዝከኣል ባጀት የፅድቕን ትግባሩ ይከታተልን ሕጊ ፖለቲካዊ ሰልፍታት የርቅቕን የተግብርን ብኮሚሽን ምርጫ ዝቐረበ ሕግታት ምርጫ ተኻቲዑ የፅድቕን የተግብርን ብመሰረት ዝተዋህቦ ስልጣንን ቀዳምነታትን ናይ ቀዳምነት ሃገር ኣብ ግምት ኣትዩ እዞም ዝስዕቡ ንኣብነት ከም ኣብነት ይጥቀስ ዘለዎ ካልኦትን ክውሰኹ ኮሚሽናት እውን ክቆሙ ክእል እዩ ንኣብነት ኮሚሽን ሃገራዊ ዕርቅን ሕውየት እዚ ነቲ መሰጋገር ፍትሒ ዝበሃል ብጣዕሚ ሓጋዚ እዩ ኮሚሽን ምርጫ ኮሚሽን ምርቃብ ቅዋም ኮሚሽን ምጥያስ ካብ መነባብሮኦም ዝተመዛበሉ ዜጋታትን ስደተኛታትን ኮሚሽን ምጥያስን ሪኢንቴግሬሽን ናይ ዕጡቃትን ከምኡውን ኮሚሽን ምርመራ ሰብኣዊ መሰረት ሓደ ኣገዳሲ ክፋል ናይቲ መሰጋገሪ መንግስቲ እንታይ እዩ ኣብ ብዙሓት ሃገራት ከም ተተግበረ እዚ ምስ መሰጋገሪ ፍትሒ ዝተኣሳሰረ ጉዳይ እዩ ወይ ከዓ እዚ ትራንዚሽናል ጃስቲስ እንብሎ ስለምንታይ እዩ ኣገዳሲ ዝኸውን ንርድኡ ምክንያታት እዩ ግን ብሰንኪ ብኩራት ፍትሒ ኣብቲ ግዜ ምልኪ ማዕለያ ዘይብሎም ዜጋታት ግዳያት ናይ ማእሰርቲ መቕተልቲ ስቃይን ምሕቃቕን ኮይኖም ክሳቀዩ ፀኒሖም እዮም እዚ ተግባር እዚ ኣብ ልዕሊ እቶም ግዳያትን ስድራ ቤታቶም ዝኽተሎ ስቃይ ወይ ከዓ ስነ ኣእምራዊ ኩነታት ብቐሊሉ ዘይረአ ክኸውን ይኽእል እዩ ከምኡ እውን እዩ ብዙሕ ሃገራት ከም ተረኣየ ከም ዝበላፀ ኣፈ ባህሊ ንኸይቅፅልን ግዳያቲ ጨፍላቐ ስርዓት ፍትሒ ዝረኽብሉ ኩነታት ንምፍጣርን እምበኣር ሓደ ኣዝዩ ዘተኣማምን ትካላዊን መስርሕ ዝኽተል ኣገባብ ምትእትታውን ምትግባርን ከድልየና እዩ እዚ ትራንዚሽናል ጃስቲስ እንብሎ እዩ እዚ ኣገባብ እዚ ግዳያት ፍትሒ ዝረኽብሉ ዝተፈላለዩ ዕድላት ዘመቻችኡ ክኸውን ይግባእ መሰጋገሪ ፍትሒ ንመስርሕን ኣገባብን ኣብ መስርሕ ምስግጋር እንታይ ማለት እየ ካብ ግጭት ጨፍላቃን ምልካዊ ገዛዝኣን ናብ ግዛእተ ሰላምን ዲሞክራሲን ዝርከቡ ሕብረተሰባት ዝምልከት ኮይኑ ንዝተፈፀሙ መጠነ ሰፊሕ ገሰት ሰብኣዊ መሰላትን ኢፍትሓዊ ተግባራትን ወይ ኢንጀስቲስስ
ንምእላይ እንጥቀመሉ መሳርሒ ክኸውን ኣተገባብሩ ጥንቁቕ ኣተሓዛ ክድልዮ እዩ ሰፊሕ ተሳትፎ ህዝቢ ክሓትት እዩ ኣብ መንጎ ፍትሒ ዕርቅን ምርግጋእን ሚዛን ምሕላው ከዓ ከድልየና እዩ ኣብ ባህሊ ናይቲ ሕብረተሰብ ተመርኪስና ማለት እዩ መሰጋገሪ ፍትሒ ናብ ባይታ ዘለዉ ፍሉያት ኩነታት ኣብ ግምት ዘእቱን ኣህጉራዊ መትከላትን ልምድታትን ወይ ስታንዳርድስ ብዝሰማማዕ መገዲ እንተ ደኣ ተተግቢሩ ኣዝዩ ውፅኢታዊ ዝኸውን ዘላቕ እውን ክኸውን ይኽእል ነዞም ገለገለ ነገራት እውን ከጠቓልል ይኽእል ንኣብነት እዚ ምድላይ ሓቅን ዕርቅን ትሩዝ ሲኪንግ ሪኮንሲሊየሽን ንብሎ ተሓታትነትን ፍርድን ካሕሳን ግዳያት ዓመፅን ትካላዊ ፅገና ከምኡ እውን እዚ መዘክራት ከምኡ እውን ትምህርቲ መስርሕ መሰጋገሪ ፍትሒ ነዞም ስዕቡ ከጠቓልል ይኽእል እዩ ንኣብነት ኣብ ትሕቲ ሕጋውነት ዝለበሰ ፅላል ክትግበር ከም ዘለዎ ሕጋውነት ዝለበሰ እቲ ግዜያዊ መሰጋገሪ መንግስቲ ሕጋውነት ዝለበሰ ኣካል ኣብ ትሕቲኡ ጥራይ ክፍፀም ዝከኣል ዓለም ዝፈልጦ ህዝቢ ዝፈልጦ ግምገማ ናይ ፍሉይ ኩነታት ክገብር ፅምዶ ምስ ሰብ ብርኪ ኩለንተናዊ ፍሬምወርክ ምምዕባል እቲ መሰጋገሪ ፍትሒ ክንብል ከለና ነፂልና ኣብተን ዝተፈፀማ ኢፍትሓውያን ዝኾና ተግባራት ዓመፃት ጥራይ ምትኳር ዘይኮነ ብመሰረቱ ቁጠባዊ ማሕበራዊ ፖለቲካዊ ፅገናታት ዘድልዮ ነገር ንመሰጋገሪ ፍትሒ ክሕግዝ ከራጉድ ስለ ዝኽእል ብኩለንተናዊ ዝኾነ መገዲ ክረአ ከም ዘለዎ ኣብ ግምት ምእታው ከድሊ እዩ ንትግባርኡ ዘድልዩ ፀጋታት ምጉስጓስን ዓቕምታት ምድላምን ከድሊ እዩ እዚ ስራሕ እዚ ርቀት የድልዮ ሞያ ኣድልዮ ፀጋታት ኣድልዮ ገንዘብ ኣድልዮ ናይ ወፃኢ ደገፍ ኣድልዮ ስለዚ ኣብ ምጉስጓስ እቲ ፀጋታት ነዚ ነገር እዚ ንምትግባር ኣተኩሮ ምሃብ ከድሊ እዩ ህዝባዊ ክትዓትን ዕርቅን ምድንፋዕ ከምዚ ኣብ ሩዋንዳ ተገብረ ከም ኣብነት ክጥቀስ ይከኣል ከድሊ እዩ ምቁፅፃርን ምስ ግዜን ኩነታትን እናተዓፃፀፍካ ድማ ምስራሕ ከድሊ እዩ ስለዚ ከምዚኦም ኣብ ላዕሊ ተጠቐሱ እዞም ኣብ ላዕሊ ኣብ ኣቐድማ ኣቢለ ተጠቐስኩም ዕማማት ብሰብ ሞያን ሰብ ተመክሮን ክእለዩ ከለዉ ክሳለጡ ከለዉ ክትግበሩ ከለዉ ከዓ ዝበለፀ ፅፈት ይህልዎም ከምኡ እውን ዘላቒ መፍትሒ ክርከቦም ይከኣል ስለዚ ሰማዕኩምኒ ፅኒ ኢልኩም ብጣዕሚ እየ ዘመስግነኩም ምናልባት ዝተሪፉ ዘሎ ግዜ ኣብ ሕቶን መልስን ከነውዕሎ ይመስለኒ እቲ መደብ እሞ ኣነ ግን ኣብዚ ወዲእ ኣለኹ ክብረት ይሃበለይ እንደገና ክብረት ሃበልና ሓውዚ ሰመረ ብጣዕሚ ደስ ዘብል ዓሚቕ ሰፊሕ መመሊሱ ክንመሃረሉን ክንፈልጦን ዝግባአና ኣስተምህሮ ስለ ዝሃብካና ሕጂ ከምቲ ዝበልካዮ ተሪፉ ዘሎ ግዜና ሕቶ ክህልወና ዝኽእል ርእይቶ ክህልወና ዝኽእል ኣብቲ ዘቕረብካዮ ክንቅፅል ኢና እሞ ቅድሚኡ ግን ንሓደ 5-6 ደቂቓ ዝኾኑ ዕረፍቲ ክንገብር ኢና ናይ ደርፊ መሰጋገሪ ክንገብር ኢና ምናልባት ኩላትና ዳርጋ ኣብቲ ናይ ምዕራግ ዕድመ ስለ ዘለና ክሸይን ዝደሊ ክሸይን ማይ ክሰቲ ዝደሊ ክሰቲ ክንከይድ ኢና እሞ 5-6 ደቂቓ ዕረፍቲ ክንወስድ ኢና ሰመረ ኣብኡ ኩልኩም ኣሕዋት ክሳይ ከለና ኣብኡ ከለና ዕቑባይ ሕጂ ኣነ ስለ ዝኾንኩ እታ ስታይ እታ ሊንክ ናይታ ፅሕፍቲ ኣብታ ቻት ቦክስ ኣብኣ ከእትዋ እየ ራይ ገይርያ ነይረን ድዩ ግን ናትካ ግበራ ድሓን ብግቡእ ታስታይ በሪ ተሓተታ እሱ እቲ ዌብሳይት እዩ እታ ሊንክ ብቐንዳ እታ ሊንክ ክገብሩ ኣራሽ ኩልኩም ኣሕዋት ተቐሪብኩም ፅንሑ ድሕሪ እዛ ሙዚቃ መሰጋገሪ ሕቶ ዘለኩም ኣእዳውኩም ኣልዕሉ ኢኹም ወይ ርእይቶ ዘለኩም ኣእዳውኩም ኣልዕሉ ኢኹም
At AbbVie, we're focused on putting medicines that matter within reach. Last year, our patient support programs
أي تملسنا لنا بتعمي بوق سمريخا قرب عرف كاتكم تساقبر كلهم يحوات حجي رئيتو للوكم حتو زلوكم إدنا لالعلنا بس سرعات بقباب باللزب زبالي نحاونا سمر سلوم كنحات ودينا رئيتو كنهبولو وكمان زمالت كاتب كلها سنتاي مالت كايو إدنا حساباتنا ندعرب نخوان كنكتسل نخلينا نحنا أنا جزيئي كبابرو الكمري بعلي قمت እንዳወሰድኩ ነው ይሕርኡተኻ ወይ ሕቶኻ እንዳበልኩኹም ከይድና እሞ ኢድና እንዳልዓልና ኢድና ክነልዕል ክሳብ ሕጂ ኢድ ዝተልዓለ ይርኢ ኣለኹን ምናልባት ሰመረ ርእይቶ ተሊኮ ወይ ከለ ተሊኮ ኣነ ምናልባት ኢድኳ ተላዒለ ኣሎ ሕጂ ግርም ፅቡቕ ኦኬ እስማዒል ክቡር ሓወ እስማዒል نبخة سلام كلكم سمع الله هو تسمع الله سلام سمري دائما تنصبغ أنا كتاتل أمسي حتى جنسين اللو يعني كله سامع له خوين يعني تي سبالة نجار حتى سي سواي تايخ حتى بالأمسي أنا حتى زي العلي أيكون أنت تتقربوا زلوا نعمل نسي حدا ملوء مدرخنا هجراوي إمام تشوفني يعني من حتى زلوا يعني قلنا لو تاي بقى تي أبتي هلوخ نتاتي نخاج أمريكا أتوه نتات طبعا قبتي أبتوش تزلوني حجر خبيبو زلون زنصلالو زلو دبناتات كله طبعا الشاغل يوجن كأخابول لا على الشاغل نجر إذا زغرب كايو بدايات سي طبعا صغار تبقصوا سي كاس بيقولك غير كا يعني على فنت تسمعك من البات وين هذا جزء وين أبزم مسيحان كلها حكيتي يعني لو ما أخذك معي شو حطيتك مثلني صح أنت يا إذا طبعا نيت يوم إليتنا مهوراتنا تراويان مهورات حلافنتي يعني معنسي ساتوم يوم تم نزيتاتي صعتوني خون زغل نسونجين حجي بيقولك أنت زي كوينو خمزي أبي تما أخيلو يعني مجمريا بوليتيكاوي ما أخل النتي يدليوز يعني ليجيتيم الزخونة ونزي حقه في الخيال نزي إنما زجبه إنها تعيش خلقون زخيل مغني نتصبح أبزد اللجزية تقربوا تصن حلو مجدي أكننا يقول كسبي خوينو تراح سيرفسي أبي بنك ناي زيتات يعني تستقص كايو استفاد على صفحات كجبر زلو مصنعتات يعني كله تقص كايو يعني ناي إيكونومي ديو ناي عرق ديو ناي بكوميشنات درجة ديو بخيدات درجة ديو بكله تقص كايو يعني حاجة إذا كله بقى نزل ما أخل كله قالوا يعني بعتي تمنقصت له حاجة أكيد اللي بقى قابز كله ذا الشغلة كان نجر يعني نزيتاتي خما أخل زي خير كم تزبر كايو ودابي زلوا يعني من سلاد ديو من تاي ديو يعني قد ما خلصي وخمسة
وحش كاي مسكاش مجد صرقي زبال كومو عينت بpolitical عينين كومو عينت مرحسي يعني هذا تكال كهلو نيرو حجي بقى زي تي بوليتيكاوي شنخناتو بخيرو زولو يعني بناتي الراية نسي بخيرو زولو يعني من البات حركو كثات ايسانين يعني قال زموراتي حسابي اكوي يوم ابزي الريبيس زبلالو فوكاس زبلالو بقال وين بعربية مثل مرامرون والكثات درجات لو صحول لو يخون له من زي بنكي يقولون يعني سؤال بتاعش مفحص بله نجاري حجي تا بقداي كمان حكي لك ذكر التخوينة سبق ذكر التخوينة سي نزا بوكوزي اسي نزا بوكوزي نسخاسي نابنتي ناتكا ناتكا يابدان يوربيت يعني تا ناتكا إجابسي غير كاي الله إذا إجاب ناتكاسي مسكالو أتكوينا سي كطرنا هولو زغيلي بحدا بنك حسابات بنك ناي مصلعتات بنك فطرلو زغل مقدس ينتالو الى حتى تكانيري وقدام حجين فوتنوت كوسخلا يعني حجي بقى بزي ناي دجزو له حيلتات يعني طب توش تزول حيلتات كله خبر اكيلني يعني طبعا كلها نفولتو يعني ولا ننطلو نسي يقولون يعني حجي بقى تي إذا شنخ زي شفن زلو تي دياسبورا زلو تي دجزو له يعني نسيتي خطر نفس له يعني لابنت كخون زي سلالات دو غلطات دو ودبات دو غلط زبهان ነገር نزي خغورو نيرو نايتو حلافነት زي نيرو ግን اب 30 ዓመት ابዚ اي سلطون يعني ጥራሕ ዘይኮነ ሲ ናይ ገዛ ርእሱ ህላዌ ናይ ገዛ ርእሱ ሲ ንሱ ሻቂሉ ወሎ ካብቲ ናይ ሃገራዊ ጉዳይ ናይ ዓደላ ዓሊ يعني حجي بقى سي بيريتو خاسي نسخه اندا تمرامركان الناس حبكان كاسي بزي تحسب تهلو تخون الى حتى كازلو حجي بقى ببوليتيكا عينسي اذا بوكوزي اسي بخمي غيراسي كتملا تخال اتليست تو ذا مينيمم ليفل يعني ولو فصمنت هاي هالوسي خم جمر نجر يعني ناي مهرا ديو ناي قالت ديو سي حدا ليجيتيمي زغونه حدا خطر في زغيل من محدار زلو ستراكشر زلو يعني زي تتصنعه يعني اخي ناشو ببش راحاتو يعني اركايفس اركايفس نايزي تا نايزي مساعات زي خدالو زغيل مقدس انتي تحسب يعني حسيب كانو تفلدو ويكا خمس كما خازا امسولوس قال كونتاكتس ويكا تزاراري بكم تفلطو دو إيه حتى كادر زيادة فوتنوت كان هاي بقدمها يعني وتنكي فيري ماتش أنا حطي بالليل ملو يسامع لي حدا برنامجات نودبات وني زي صحفوي خاب 7 حدا نحين شعتين 7 حدا جميروسي كل ودبات ناجبها دي ناقلدي زي تاتالو يعني ولو إنه خمسينات كا يعني بنوانس زخونة أجابة يهون بري سؤالك زي خمي رؤوس الأغلاب والعرب كم لعلو زيتات زي بلو بروجرام مزحي لنا يعني هلو كل اللوجن يعني انت اذا دلزلو خمسينات كاسي بزت امام النجر يعني كل نجاراته تصاريوسي خم دوكيمنت خوينوس اب اركايف ذاتو مها تاركايف هولدر بوكو زلاتي نزياس كما يتحسب الصغا انتي كتب لنا تخيل مستي جروب زغونه اربوتنات كاسي ابزياس انتي كتلقسنا انتي تصفخت بنا تغير ثانك يو سميرة ثانك يو يعني اللي اسماعيل تسمعون لهم هو حجي زي تبلو زلها زي تفتنوا عسكوينو زي لاي فتحي متقخاب لاي دليت فتح متقخاب كابز جمر حسير كوي غبران كاباين لعلي تنطفلو زنوركم مدايناي قالسس لزغوني كاباين لعلي سخاتكم تفولتو زبل نقمتن مردأتان يزلن أنا نبعلي حجيتا كل جزيتا تابوكو تسرعات نافعو تسرعات حيلو تسرعات نعنا أو سمارت يرونا ويدلدلو ويتنكاريو درعو ولا زي كونه تغندي دخام نايتي أب دقزلو ناي تقاومو حيلتاتي زي أب دقزلو ناي تقاومو كاناي دلاي فتحي متأخخة أب حدي أب زو حدا بروجرام زلو ودابة ديو تبقصو ديو وي فريم وورك ديو
ክጥርነፍ ዘይምኽኣሉ ጥራይ ፍልልያት ኩሉ ግዜ ንቡር እንድዩ ፍልልያት ኩሉ ግዜ ባህርያዊ እንድዩ ግን ፍልልያት ካብ ውሒድካ ኣብ መሰረታዊ ዝኾኑ ዕላማታት ዓሲልካ ንዕኡ ዘተግብር ሓደ ጥርናፈ ኣቑምካ ብኡ መጠን ከዓ ራእይ ተልእኾ ዕላማ ስትራቴጂ ኣነፂርካ ክትከይድ ከለካ እዩ እቲ ዝሓሸ ፀጋታት ኣጎሳጒስካ ክትከይድ ከለካ እዩ እቲ ዝሓሸ እዚ እዚኣታ ኩሉ ግዜ ንብላ ስታ እያ ኩልና ንፈልጣ ነገር እያ ግን ተሕትኻ እንታይ ኮይና ትስማዓኒ ስማዐይ ኩሉ ንፈልጦ ግን ነታ ድሙስ መንቃጭል እሰረላ ዓይነት ኣባህላ ኣላ ኣብኣ ተዓልብ ኮይኑ ይስማዓኒ ኩልና ኣፍልጦ ኣለና ኩልና መረዳእታ ኣለና ኩልና ተመክሮ ኣለና ኩልና ዕምቆትን ስፍሓትን ይረኣይ ኣለና ነዚ ጉዳይ እዚ ብዝምልከት ክንገብሮ ዝግባአና ነገራት ሃላይ ሓመ ሰረ ኢልና ክሳብ መጨረሽታ ክንበፅሖም ንኽእል ክስተያት ኣለውና መረዳእታታት ኣለውና ግን ኣብ መጨረሽታ መን እዩ ነታ ንድሙስ ቃጭል ዝኣስረላ እያ ትኾነና ዘላ እሞ ኣነ ካብኣ ሓሊፈ ዝብሎ ነገር የብለይን ምስ ከማይ ዝኣመሰሉ ሰባት ዝዛረብ ኦፍኮርስ ምስ በበይኖም ናብ ከምዚ ዘምርሐ ናብ ከምዚ ኣመሰለ ዕላማ ዘምርሐ ተመኩሶታት ዝወስዱ ሰባት ንዕልል ገሊኦም ዝሰጎምሉ ገሊኦም ኣብ ማእከል ዘለዉ ኣለዉ ገሊኦም በብሸነኹም ዝፈታትንዎ ነገራት ኣሎ ኣብ መጨረሽታ ግን እቲ ሓይሊ መንእሰይ ይበሎ እቲ ብፍላይ ድማ ኣብ ለውጢ ዓብይ ብርኪ ዘለዎ ወይ ከዓ ዓብይ ስቴክ ሆልደር ዝኾነ እዚ መንእሰይ ኣካል ናይቲ ሕብረተሰብና እቲ ምሁር ኣካል ናይቲ ሕብረተሰብና ኢደይ ኢሉ ክትሓዞ ዘለዎ ኮይኑ ስማዕና ኣነ ብዘይካል ዓለም ክትሓዞ ኣለዎ ክውፈየሉ ኣለዎ ክምንነሉ ኣለዎ ዴዲኬሽን ከምዚ ፈላሲ ድዩ ሸኽ መኒኑ ኣብ ጉዳይ ሃይማኖት ዝንቀሳቐስ ንኸምኡ ዝንቀሳቐሱ ሰባት እውን ክህልውን ኣለዎም ኣብ መጨረሽታ ድማ ውዳበ ክሓትት ናይ ግድን ኣይኮነ ሓደ ክልተ ክኾኑ ይኽእሉ ሰለስተ ክኾኑ ይኽእሉ ግን ኣትሊስት ዝተቐራረቡ እንተኮይኑ እዞም ዓንተወይን ጠቕሶም ዝነበርና ኣብ ደገ ኮንካ ክግበሩ ዝከኣሉ ነገራት ምስ ፓብሊክ ሪሌሽንስ ዝተኣሳሰረ ምስ ዲፕሎማሲ ዝተኣሳሰረ ምስ ምጥርናፍ ናይቲ ኣብ ደገ ዘሎ ማሕበረሰብ ናይ ዳያስፖራ ብሞይኡ ድዩ ብካልእ ኢንትረስት ዝተኣሳሰረ ከው ሓሊፉ እውን ምሁራት እዚ ንክንብሎ ፀናሕና በብዓይነቱ ንድፍታት ነቲ ኣብ መሰጋገሪ መንግስቲ ከም ንድፊ ኮይኑ ቀሪቡ እቶም ኣባላት ናይቲ መሰጋገሪ መንግስቲ ተኻቲዖምሉ ወይ ከዓ እቲ ባይቶ ተኻቲዕሉ ኣብ ሓደ ደረጃ ንክበፅሕ ዘኽእሉ ፅሑፋት እውን ክዳለዉ ይኽእሉ እዮም ከምዚ ኣቐድማ ኣቢልካ ጠቐስካዮ እቲ ውሽጢ ዘሎ ምናልባት ይገብር ንህሉ ኣይንፈልጥን ዝእምቱልካ ሰባት ኣለዉ ከምዚ ንገብር ኣለና ገለ ዝብሉ ሰባት ኣይሰኣኑን ግን ንሕና ኢና ዕድል ዘለና ኣብ ደገ ኢና ዘለና ብነፃ ኮይንና ክንሓስብ ሓንቲ ፀገም የብልናን ናይ መውከሲ ፅሑፋት ፀገማት የብልናን እስካብና ዝኣመሰሉ ሰባት ነቲ ሓሳብና ኣካፊልና ተፋሓፊሑ ኣብ ሓደ ጭቡጥ ነገር ንክበፅሕ ዕድላት ኣለና እቲ ኦፖርቹኒቲ ኣሎ ብድሆታትና ኣዝዩ ክሳብ እዩ እቲ ዘይምስምማዕ እቲ ዘይ ኣብ ሓደ ክንጥርነፍ ዘይምኽኣል ጥራይ እሞ ኣነ ምናልባት ኣብዚ ጥራይ ክስታይ ክገብር ዝኽእል ዓጋቢ መልሲ ይበካ እየ ዝብል መረዳእቶ እውን የብለይ እዚ ንባዕሉ እዚ ፅሑፍ እዚ ንባዕሉ እውን ሓደ ፈተነ እዩ ማለት እዚ ከምዚ ይመስል ካብ ኣብ ክሳይ ክንቆራቆስ ንውዕልሲ መንግስቲ እኮ ከያዳ እዩ እዚ ሕጂ ዝገዝኣና ዘሎ ስርዓት እኮ ኣብ እርጋኑ በፅሑስ ኣስናኑ ተሸራሪፉስ ኣብ ክሳይ ዘሎ ምቑዛም ኣብ ክስታዩ ዝኣትወሉ ግዜያት እኮ በፂሒ እዩ ስለዚ ኣብዛ ሰዓት እዚኣ ንሕና ስለምንታይ ኢና ክስታይ ክንገብረሉ ዘይንኽእል ንከምዚ ኣምሰለ ምድላዋት ክንገብር ዘይንኽእል ካብ ዝብል ተበግሶ እየ ገይረዮ
ملو إلي أمنني بزوج كستاي توسخ نجارات تدليو من لا تدليو قالوا تنزفتاتهم وسواتهم كم دلوا فلتين بعد بزرزر ما أبتي موكستات بالكستاي أبتي حتتا أبتي موكستات بالنو صار أستي أو توم يتوكس كلهم كستات أسفير يمان لهم كم زي لك أسمحكو عقاب مرسي يبكى يدول أمنتي اللينجل نصف يتمرداتي ثانك يو كله زقدف كاي بالكان أنا نفسي حويسي وني تحطو يسينا كلها أنا حسبتها لنا تم تاج محمد والكايو جن أنا مثلا نزي بزي سمع زلو خماي سمع زلو وين أدرس نمقباري يعني اليوم بري نصها مرسل لك قال كلها أنا زي تعودنا له زي سلت أن قدايو مخنياتو نحنا وير أبقول نجارات إنا هنباس نوعل زلنا أبتي قندي نسامع يلنا تتخيل زلنا زخون يكون أكاديميك يكون ولا زخون يكون ولا أنا زعلم كمان كم محاضر زخيل يكون سي لك عسي زرع خيو إخلصي تزريوس بقولسي زعلهم السنة أو وديقو خمس بلاشوا عينتي زخون زل يعني مخنياته كله أنا حدا حبرتسه وكان حدا نيشن ستيتسي زي كان حدا بوليتيكاوي مرو وكان بوليتيكاوي انتاشمو مع خين كله زي عسللو يعني بتن إنه وحدثي أبي وحش كوينوسي نتهاجري قد حنا أدحينوسي نبي رحب زخونة قدنا مرسا زخيل قداي أي كأننا نذلنا سقاب حجيب أي كأننا ولا ودوات نخون ودوات نخون من البات تأب سرعات قالوا أب تقمي بلونا كم تقمي بلون أتومي ولا ونزي ريناسي نقحنا إلى موني لو تندللنا نبلون دمعي لنا نفس الشناخات زي نلوط يلنا ما ينسفنا ترى نلوط نخيل يلنا شجرنا له مقحاتنا تاريخ نخلنا نخيد لنا كابزخن وصاي كأنا بمالتي نفسي حويسي ينبري كان صغا يعني بتري تاشميتات حليقاسي يعني فصم بلسي خباهونا يتصبغون قل ملش كان لي خاني يقني اللي ونقول أنا ونرسخ بمانا ده مثل اسماعيل زي مصحف صحيفين زرقح بو كم ባህርያው ብርክት ዝበሉ ሰባት ብውሽጢ ብደገ ናታቶም መልሰ ተግባር ክህቡኻ ወይ ሪኣክት ይገብሩ ወይ ፊድባክ ክህቡኻ እዚታት ብዙሕ እንዲሁ ክመፅእ ፀኒሑ ሕጂ ዋላ ንግዚኡ እቲ ዋትስኣፕ ክስታይ ንሓናብ ዝነበረሉ እዋን ካብ ውሽጢ ዝረኽቦ ዝነበርኩ ርእቶታት ብርክት ዝበለ እዩ ብዙሕ እዩ ገለገሊኦም እውን ኣብቲ ዌብሳይተይ ብፍላይ ድማ ናይ ክልተ ጉጅለታት ከም ዘለዎ ዝፀሓፉ ዝሰደዱለይ መልሰ ተግባር ናይቲ መፅሓፍ ኣብቲ መፅሓፍ ተመርኪሶም ማለት እዩ እቲ ፖለቲካዊ ሕቶታት ተመርኪሶም ኣብቲ ዌብሳይተይ ኣቕሪበ ኣለኹ ኣናኒመስ ክስታይል እዮም ኣሎ መልሰ ተግባር ዝሃቡ ውልቀ ሰባት ኢለ ኣቕሪበ እዮም ኣለኹ ሕጂ እቲ ናይ ደገን ድዩ ፍሪሊ ከምድላይ ካብ ነፃ ኒኻ ትዕልል እቶም ናይ ውሽጢ እንታይ እዮም ዝብሉ እቲ ህዝቢ ኣብ ውሽጢ ዘሎ ህዝቢ ነቲ ናቱ ባህግታት ዘማልእ ኣብ ደገ ናይ ዝንቀሳቐስ ውዳቤ ክሳብ ሕጂ ኣይረአየን ዘሎ ሓደ ተስፋ ዝቆፀሉ ምክንያቱ በዚ ንወዲ ከምዝን እዩ እዚ ስርዓት ሓይሉ ዘይኮነስ እቲ ደላይ ፍትሒ ንባዕሉ ኣብ ሓደ ስለዘይተጠርነፈ ካብኡ ናብኡ ዕላማታት እውን ከነልፅር ስለዘይፍትን ወፂኦም ንሕና ንለውጢና ዝብሉ ብዙሓት ኣካላት ትርኢ እናተይ ርእቶ ይኮንኩ ንዓኻ ዘካፍለካ ዘለኹ ካብኣታቶም ዝመፅእ እዩ ለውጢ ዝብሉ ብዙሓት ውዳበታት ንርኢ ድሕሪ ለውጢ ኸ ካብዚ ዘሎ ስርዓት ክሕሹ ድዮም ዘይክሕሹ ግን ንፈልጦ ነገር የለን ብዛዕባ ናታቶም ዕላማታት ናታቶም ክስታይ ድሕሪ ለውጢስ እንታይ ይኸውን እንታይ ኢና ክንገብር መን ምስ መን ክዋሰብ ንኩሎም ኣባላት ህዝባዊ ግንባር በብሓደ ከካብ ገዝኦም መንጢልኩም
ክሳዶም ክትቆርፅዎም ዲኹም ወይስ ካልእ እዩ እቲ ክስታይኩም ተሓቋፊ ትብሎሲ ንመን ዝሓቁፍ እዩ እቲ መሰጋገሪ ዝበሃል እዋን ንመን ክስታይ ዝገብር እዩ ዘሳሲ ንመን ኣኮሞዴት ዝገብር እዩ እንታይ ዓይነት ናይ ግዜ መቃን ህልዎ እንታይ እዩ ዕላማታቱ ዝብሉ ብዙሓት ክሳያት ርእቶታት ስለትረክብ ሓደ ካብቲ ነዚ ሓተታ እዚ ክፅሕፍ ወይ ከዓ ነዚ መፅናዕታዊ ፅሑፍ እዚ ንኸቅርብ ዘገደደን ምክንያትን እዚ እዩ ነይሩ እስከ ድሕሪ ለውጢ ሕሰቡ ለውጥስ ፈትዩ ፀሊኡ ፈቲኹም ፀሊእኩም ክመፅእ እዩ ድሕሪ ለውጢ ግን ሕሰቡ እቶም ነቲ ድሕሪ ለውጢ እንታይ ካትብሎ ዝመርሕዎ ክስታያት ከዓ ኣካላት ከዓ ውዳበታት ከዓ ብንፁር እዚ እዩ እቲ ራእይ እዚ እዩ እቲ ዕላማ እዚ እዩ እቲ መርሓ ሕንፃፃት መርሓ መትከላት እዚኦም እዮም እቶም ስትራቴጂታት እዚኦም እዮም እቶም ጉዳያት ክእለዩ ዘለዎም ክልለዩ ዘለዎም ኣፍልጦ ክዋሃቦም ዘለዎ ኢልኩም ከተቕርቡስ እስከፈትኑ ነቶም ካልኦት ነቶም ንኣሽቱ እንተፀለኹሞም ካብ ዝብል መበገሰ ስለ ዝኾነ ንዓይ ሓደ ካብቲ ዝተፋፍኣኒ ምክንያት ከምዚ ገይረ ስኢለት ዝነበረና ሓሳብ ክጥርንፍ ነቲ ቅድሚ ሕጂ ዝተገብረ ነገራት ከዓ ጠርኒፈ ንኸቅርብ እዚ እዩ ንክብለካ ኢለ እሞ ኣገዳሲ ሕቶ እዩ እስማዒል ጽቡቕ ሰመረ ቀፂሉ ዶክተር ታዲዮስ ተስፉ ክቡር ሓውናባኻ ዶክተር ታዲዮስ እንሚዩት ገርሞ هراي اوكي كما يقولكم كما تكونوا كلهم يغني لنا نزي صبو مدرة غرب اتو سمره سلومون I don't know دكتور ديخا اتو سمره نوال بات سايكاي بس اكاو واني سرازي مجمرة يغني لنا نتبر ريليتي انسايتفول دخونه جرانا اكوا دنجي مسيه جين نزن تحسطات ኣብ መጨረሽታ ዝረኣኽዎን ፕሮፋውንድ ዝኾነ ንኩሉ ዘማልአ ዘረውሊ ማለሲ ኣፀቢቅካ ተሓስበ ነገር ኢኻ ኣቕሪብካ ከምዚ ትብሎ ዘለኻ እዚ ኣብ ግብርን ድሕሪ ውዒሉ ናይ ብሓቂ እቲ ምስግጋር ኮይኑ ድዩ እቲ ብድሕሪኡ ዝምስረት መንግስቲ ኸማን እቲ ንፍርሆ ዘለና ሽግራት يلون أيك كلون يزبل الرأي لني جنت نجار نتايديو كل سب أبحاد كونتاسي أنا خي نفسي أبيري الله أنا خطقمين تايم كم تقد محجي تغاليس زت خدعخو ويدما مسألة زت جهاز كوسي صدح خي إذا نجار زلوت المسمى أبلوت تخافيلة تغاليساسي كم أخوي ندي خسركه هم زركيس كبراز بحال إن شاء الله أب طلع بساعات ولا كمو كاي كونيتي فرحاتات قلماتات كله حجي مالت احنا سي كما بدجز لنا تقالستي بزح عندنا خمزيتات كنقبر فتينا امنات حدا بعبيتي ارتراو راو بايتون ديمقراسيا ولوتي نوزحات ودباتن والقسباتن تفلالي محبراتن برقساون بلو اخا خبن نيرو بز مخنيات كمان نتهاجرسي رود ماب اوتيو زمز دفترسي انتاي كخونالو كمي كخونالو ولا زمن اسيات حجه كمان اب اديس ابابا خدنا حدا انتا شمو قيمنا لنا زولو زلو سو كماناتنا رود ماب لنا انتاي كخونالو كمي كخونالو حجي انتاي دي تغداي مايك تايسون زبلا نغير علات بوكسر بوكسر انتاي لي واحد جورناليست اسمع عنس كيدو السخاسي كلهم تم تاشمو تم نعخاز قطموخا تشالنج قبرخا دموصو نتيناكا كله أقلال السان اتناكا حيلن اتناكا تايمين نسس نعم يم دموصو سخاقين أولموست أيتفلت أمنيخا جين تعوتا مترشتا كمي جركا إخايلو حتي توورو تجورناليست مايك تايسون مايك تايسون دمان تايلو اسمعني لو everybody comes with a plan زخونا بلانو حزي إزمتسي لو جين a punch on the face مسرخب كلاكين البلان كابون إنه يشرحين حجين إحنا كمان ذات فرحنا زلا بس كله بلان جرنا قلمتات قلا أما ترفتا تا punch on face نحر مسيا بقصنا نحر عليبا شعو تدلو بلانا هاي بتننا مو شعو ناب جيجاز زخنة إنتاش مخاين ود جين إنتاي دي كل شيء
أنا إحنا أبحد نجار كنت أمامنا لنا إتنيتشرنا حزبنا طبعاً حزبنا خنفلط لنا حجي مبزحته يبل إرتراسي كم سوماليا هتكون تخيل كم ليبيا هتكون تخيل كلمات حجي ننا تسب ملكو ترى يكون سب زفلالة أب طبعي فلالة أب أكايدانا تفلالة أم تاشمون بلانا واتس أنا تفلالة أم ترى شغلنا تريسال تسفلالة حجي إرتراويان قد حجة حنت سبات تمكرو جرنا تا تمكرو تيارنا بحن سابتا أكيبنا مسألة أثناء هاجرنا سنة تمسينا سلازي إذا خلأي كستاي كمان نعي تشالنج كله ناي صدتا تشالنج مخنياتو እቲ ኢንተርናሽናል ከም ዝትብሎ ዘለካ ድማ መፅናዕትታት ትገብረሎ እንጂ ሕጂ ብድሕሪ ኤርትራ እዚ ዲክታተራዊ ስርዓት ምስ ወደቐሲ ካብኡ ዝገደደ እዩ ስርዓት ክመፅእ ሓደ ሓያል ዝኾነ እሞ እሱ ድማ ካብቲ ሚሊተሪ ሕጂ እዚ እዩ ሕጂ ንዓይ እቲ ናይ ስኩሪቲ ጉዳይ very important እዩ ማለት እቲ ስርዓት እንድሕር ወዲቑ ምክንያቱ ከምዚ ንሰምዖ ዘለና ሕጂ ንገዛ ርእሱ እቲ ስርዓት ኣብ ሕማቅ ኩነታት ከም ዘሎ ልክዕ ከምቲ ናይ ቀደም ጥርኑፍ ከም ዘይምዃኑ ኩሉ ድማ ሕጂ እታ ነገር ትውዳእ ከም ዘላ ስለተረድአ ኩሉ ጥቕመ ያበይ እዩ ኣነ ከኣበይ እየ ዘለኹ ማለትሲ እንታይ ሽሙ እንዳገበረ እዩ ነፍሱ እንዳሰርዐ ኣላይ እንዳገበረ ወይ ድማ ፖዚሽን እንዳገበረ እዩ ስለዚ ኣንሕና እዞም ኣብ ደገ ዘለና ከምዚ ብዙሓት ዝተፈላለየ ተቃወምቲ ኮይኑ ይረአየና እምበር ኣብቲ ውሽጢ ከማን ከምኡ እዩ እቲ ጉዳይ ሕጂ ካብቲ ኣነ ሓደ ዝኣምነሉ ሓሳባት እንታይ ኣትሊስት እሲ ነዚ ኣብ ደገ ዘሎ ክንጥርንፎ ንጉንጉ ሓድሽ ጥርናፈ ወይ ሓድሽ ድማ እንታይ ሽማ ከም ምምፃእ እሲ ኣትሊስት እቲ ካብ ተጋድሎ ሓርነት ኤርትራ ዝወፁ ውድባትን ወይ ድማ ውልቀ ሰባትን ወይ እንታይ ሽሙን እዚ ብሓሳብ ሓደ ክስታይ ክህልዎ ስለ ዝኽእል ኣብ ሓደ እንተተጠምረ እቲ ናይ ህዝባዊ ግንባር ዝነበረ ድማ ኣብ ደገ ዘሎ ማለት እየ እዚ ከማን ኣብ ሓደ እንተተጠምረ እቶም መንእሰያት ከመን ናፍትን ዘይነበሩ እዚ ናቶም ግዜኦም ስለ ዝኾነ ወቲ ናቶም እንታይ ሽሙ ኣምቢሽንስን ናቶም ሕቶታትን ስለ ዘለዎም እሶም ከማን ብሓንሳብ ትጥርንፉ ኣትሊስት ኣብ 3-4 ሓደ ኣቃዋማ ክህልዋና ምኽኣለ እዚ ከማን ዝሓሸ ምኾነ ካብዚ ዘለና ኩነታት ማለት እዩ ስለዚ እንታይ እየ ክብል ደሊ ኣነ ብሓፈሹ ተስፋታት ኣሎ ኣንሕናስ ዊ ካን ሜክ ኢት ማለት ክንዕወተሉ ንኽእል ኢና እቲ ጉዳይ ናብ ፅቡቅ ክስታይ ግን ምስቲ ዘሎ ኩነታት ናይ ወፃኢ ምትእታታዋት ድማ እዚ ድማ ትዝዓበየ ሮል ክፃወት ምዃኑ ኣብቲ ግዜ ድማ ክንፈልጥ ኣለና ምክንያቱ ናይ ኢትዮጵያ ጥራይ ደይኮነ ዋላ ናይ ሱዳን ጥራይ ደይኮነ ዋላ ናይ ጅቡቲ ጥራይ ደይኮነ ሲ ባዕሉ ብዓብዩ ዕማራት ኣሎ እስራኤል ኣሎ መንግስቲ ኣሜሪካ ኣሎ ኩሉ እቲ ናቱ ድሌታቱ ክስታይ ክገብር ሕጂ እንታይ እዩ ትሕቶ ማለት እታ ጉዳይ ምስ መፀስ ከምዚ እንተገበርና ደይኮነሲ ቅድሚኡ ክንዳለወሉ ዘለና ነገር ኮይኑ ይስምዓነ ዝሓለፈ 30 ዓመት ከም ትበልኩሞ ኣይበቃዕና ነዚ ጉዳይ እዚ ክንሰርሕ ምክንያቱ እቲ ኣብ ርእስና ዘሎ እንታይ ሽሙ ድልየታትን ወይ ድማ ኣረዳድኣን ነቲ ዘሎ ኣብ መሬት ዘሎ ሪኣል ፖለቲክ ኩንነት ንዑ ክንገጥሞ ኣይከኣልናን ስለዚ እዚ ድበልኩን ምናልባት ሓድሽ ተበግሶ ክኾነልና ይኽእል ግን ናይ ብሓቂ የመስክረካ ንገዛእ ርእሱ እቲ ሓሳባይ ክሓስብ ኣለዎ እቲ ፖለቲከኛ ድበሃል ወይ ድማ እቲ መራሒ ድማ ነቲ ሓሳብ ወሲዱ ኦርጋናይዝ ክገብር ኣለዎ እቲ ኣጋር ድማ ወይ ድማ እቲ ፉት ሶልጀር ድማ ነቲ እንታይ ሽሙ ነቲ መራሒ ዝበሎ ድማ ኣብ ግብሪ ከውዕሎ ከምዚ ምስ ንሰርሕ መርፍእን ፈትልን ኮይና ክንዕወተሉ ንኽእል ግን ኣብዚ ግዜ እዚ ሰላ ሶሻል ሚድያ እቲ ሰለስቲኡ ንብሎ ዘለና ተጋማጢሉ እቲ ኣጋር ሚክሮፎን ስለ ዝኸረ ኣብ ሶሻል ሚድያ ኣነ ሓሳብ ኣለኒ ኢሉ መዓት ምሁራትን መዓት ለባማትን መዓት ተመክሮ ዘለዎም ተጋደልቲ ከለውን እዚ ሓሳበይ ድዮ ውድቕ እቲ ህዝቢ ድማ ሞር ኮንፊውዝድ ይኸውን በቲ ጉዳይ ስለዚ ብዙሕ ዲሲፕሊን ዘድልዮ ጉዳይ እዩ እዚ ድማ ካብ ነብስና ክንብገስ ኣለና ነቲ ጉዳይ ቁርባት ክንኮነሉ ባህለይ ነዚ ዝሃብካና ኣስተምህሮ ናይ ብሓቂ እናመስኮንኩ ነቲ ነዚ ዓደም ድማ በዓል ናይ ሕዋር እንታይ ሽሙ ድማ ብጣዕሚ የመስክነኩም ፅቡቅ ምሽት ወረታውን እዚኣ መስለኒ ብዙሕ መልሲ ተድልያ ይመስለንን ከም ርእቶ እያ ትቐርብ ዘላ ኩሉ ዝተባህለ እንዲኡ ባዕልኻ ትከታተሎ ፅሒካ ኣለካ ዕዋይ ርዱእ ነገር እዩ
ምናልባት ናተይ ኢንፑት ዘድልየውን ኣይኮነን ምናልባት ሰመረ ቁሩብ እቲ ዳይኮቶሚ ዝበሎ ናይ ብጀብሃ ተጋዳላይ ዝነበረ ብጀብሃ ክስራሕ ህዝባዊ ግንባር ዝነበረ እዚ ርእቶ ምናልባት ኣብኡ ርእቶ ተሃብካሉ ገለ ዘይተፈተነ መዓዝ ኮይኑ ኣተዓዋይ ተፈቲኑ እኮ ዲፒ ከመይ ኢሉ ድዩ ተመስሪቱ ኣብዚ ናይ ኤርትራ ናይ ዳያስፖራ ናይ ፖለቲካ ቤተ ፈተነ ወይ ከዓ ላቦራቶሪ ዘይተገብረ ነገር የለን ኩሉ እዩ ተፈቲኑ እታ ኮነንድሩም ተሕንቅልሕንቅሊተ እዛ ከመይ ጌርካስ ኣብ መሰረታውያን ዝኾኑ ዕላማታት ዓሲልካ ሓደ ውዳበ ፈጢርካ ራእይ ተልእኾ ዕላማ ስትራቴጂ ንዑ ንምትግባር ዝኽእል ከዓ ፀጋታት ኣጎሳጒስካ ስራሕ ንምጅማር እያታ ኩሉ ግዜ ክሳይ ትገብረና ትጎድለና ነዚ ዓይና ክንቃለሰላ ዘለና እምበር ክንደይ ግዜ ተጋደልቲ ህዝባዊ ግንባር ነበርን ተጋደልቲ ተጋድሎ ሓርነት ኤርትራ ነበርን ዘይተራኸቡን ኣብ ሓደ ውዳቤ ሰጢሞም ዘይጀመሩን ኢኒሽቲቭስ ኮይኑ ብዙሕ ተበግሶታት ኮይና ርኢና ኣነስ ብዘይቃል ዓለም እንደ ካብ 10-20 ንላዕሊ ተበግሶታት ክጠቕሰልካ ክእል እየ ግን ንስኻ እዚታት መብዛሕትኦም ኣብኡ ስለ ዝነበርኩ ዝበለፀ ኸባይ ትፈልጥዎ ዝብል ግምት እዩ ዘለኒ እዚ ትሕቶ ናይ ተጋድሎ ሓርነት ናይ ህዝባዊ ግንባር ናይ ገለ ዘይኮነሲ ፖለቲካውን ቀዲም እዩ ኣነስ እቲ መንእሰይ ክምንዝዕ ኣለዎ ባህላይ ካብቲ ናይ ቀደም ወለዶ ኦፍኮርስ ከም ረፈረንስ ዝተገበርኩም ሓይሽ እዚ ሓሊፍና ነርና እዚ ኣይሰርሐን እዚ ሰሪሑ እናበለ ከማእዝኖ ከም ንፍትኖ ዘለና ብፅሑፍ ገለ ካብኡ ሓሊፉ ግን እቲ መንእሰይ ወለዶ መንዚዑ ናቱ ተበግሶታት ወሲዱ እዚ ዳይኮቶም እዚ ኣብ ግምት ከየትዎ እቲ ዳይኮቶም እኮ ናይ ተጋድሎ ሓርነትን ናይ ህዝባዊ ግንባርን ጥራይ ኣይኮነን ካልኦት ዝተፈላለያ ጫሌዳ ውዳበታት እውን ፀኒሐን እኮ እየን ከመይ ኢሉ ሓቋፍኹም ከመይ ገይሩ ንብዙሕነት ናይቲ ማሕበረ ቁጠባ ኣቃዋማ ናይቲ ሕብረተሰብ ይንፀባረቕ ከመይ ኢሉ ኣሳታፊ ዝኸውን ከመይ ኢሉ እዩ ዝልብም ልቦና ኣገዳሲ ንጉዳያት ንረፅብታት ንግርጭታት ዘይምርዳእት ፐርሶናላይዝ እንድሕር ትገብሮ ወይንካ ከም ዝረአናዮ ኣብዚ ደንበ ተቃውሞ ኣብዞም ዝሓለፉ ብፍላይ ድማ ኣብዞም ዝሓለፈ 20 ዓመታት ኣብ ትበፅሖ ይብልካን ስለምንታይ ኢና ንሕና ከም ህዝቢ ኣብ ደገ ንነብር ኤርትራውያን ኣብ ለውጥን ድሕሪ ለውጢ መሰጋገር መንግስቲ ከም ዘድልየና እቲ መሰጋገር መንግስቲ ከዓ ኣሳታፊ ንኩሉ ዝሓለፈ ተመኩሮታት ኣደልዩ ፍታሕ ዘቕርብ ከም መሳርሒ ተጠቒምና ንዕኡ ከዓ ናብ ቀዋሚ መንግስቲ እንሰጋገረሉ ሰለስተ መሰረታውያን ዕላማታት ክንዓስለሉ ዘይንኽእል ምክንያት ኣይርዳእንን እዚአን እንተን ሰለስተ መሰረታውያን ነጥብታት ስለዚ ኣብኡ እዩ እቲ ጎዲሉ ዘሎ ንዕኡ ከዓ ውዳበ የድልየካ እዩ ኩሉ ግዜ ውዳበ የድልየካ እዩ ክትኩሕኩሕ ማዓፁ ውዳበ የድልየካ ከተጎሳጉስ ውዳበ የድልየካ መልእኽትታት ከተመሓላልፍ ስጡም ውዱብ ዝኾነ መልእኽትታት የድልየካ ክትጥርንፍ ሕብረተሰብካ ኣብ ዳያስፖራ ዘሎ ሕብረተሰብካ ውዳበ የድልየካ እዞም ክንጠቕሶም ፀናሕና በበይኖም ኣብ ምርምር ዝተመርኮሱ ፅሑፋት ንኽተዳለዉ ውዳበ የድልየካ ነዚ ኩሉ ክተተግብር ከዓ ፀጋታት ናይ ኩሉ ናይ ሰብ ዓቕሚ ገንዘብ ንዋት ካልእ ዝተፈላለዩ ከም መርበባት ወይ ከዓ ናይ ሎቢ ጉጅለታት የድልዩካ እዮም ሕጂ ኣነስ ዳርጋ ዶክተር ታዲዮስ ባዕሉ ዝመለሶም ኮይኑ እዩ ተሰሚዑኒ ብኣጠቓላሊ ግን ንሕና እዚኣ እንድሕር እጃምና ጌርና ቁሩብ ኣብዛ ሰዓት እዚኣ እቲ ብውሽጢ ዘሎ ተስፋ ረክብ እቲ ናይ ተስፋ ምቑራፅ ስምዒት ይንኪ ህዝቢ እምበኣር እዚኦም
ካብቲ ሕጂ ዘለዎም እምበር ክሕሹና እዮም ከምዝን ዝኣመሰለ ስተያት ስለ ዘለዎም ይዝክረና ኣነ ሓደ ግዜ መንእሰያት እዚኦም ሓደ ገለገለ ውዳበታት ወፂኦም ተጋደልቲ ሸፋቲ እዮም ገለመለ ክብሉ ከለዉ ክትፈጥሮ ዘይግባእካ ፀላኢ ኢኻ ትፈጥር ዘላ እቲ ብሕልና ብግርህና ብንፅህና ዓዲ ከምፅእ ኢሉ ዝወፀ ኤርትራዊ ካብ ኩሉ ክርናዓት ንዕኡ ኣልሚምካ እንድሕር ከምዚ ዓይነት ቅፅላ እስማት ትህቦ እንድሕር ኮንካ ኣውቶማቲካሊ ብቅፅበት ሓደ ዓብይ ፀላኢ ናይ ተጋደልቲ ኢኻ ትፈጥር ዘላ ካብዚ ዝስልም እንታይና ክንእለ ዘይንኽእል እዚ ንወዲ ከምዝንኮ እቲ ስርዓት እውን ዝምዝምዞ ሕጂ እውን እንተኾነ ከም ሓፈሻዊ ዕላል ስለ ዘቕረባ ኣብታ ጉዳይቲ ኣብታ ናይ ዳይኮቶሚ ጉዳይ ርእቶ ሃበድላይ ስለ ዝበልካኒ እንተዘይኮይኑ ኣብቲ በተፈተነ ግን ላቦራቶሪ ዘይተፈተነ ነገር የለን ባህላ ያለ ፅቡቅ ሓሰመረ ኦኬ ብውሽጢ ፅሒፋት ለይነራ ቅድሚ ባሻይ ሓፍትና ገነት ገብረ መስቀል ኢደይ ሓፍ ከብል ስለዘይከኣልኩ ስለዝበለትኒ ገነት ክብርቲ ሓፍትና ባኸይ ኣንሚት ግበርሞ اوكي كبروم جرينت برو ገነት أنا وصاكن أقبعي اوكي كبروم سوري كبروم جنة جرينت كل غريتا صبوا كان تاشي ما يكون بس حساب سلت الدناقر سوري هو أنا جمريا سلامني دكتور سلامون እቲ መፅሓፍ ካን ቢበስ ስለዝነበርኩ ማለተይ ብዙሕ ነገራት ካብኡ ክመሃር ክኢለ ማለት እዩ እቲ ኣሰራርሓ ናይ ህዝባዊ ግንባር ዋላ እቲ ዝነበረ ኩነታት ምስ ሸብሃ ዝነበረካ ኣረኣእያ እውን ዝምስገን እዩ ስለዚ እዚ ሎሚ ዝገለፅካልና እውን ኣብ ቦትኡ ዘሎ እዩ ፅቡቅ ኣስተምህሮ እዩ ክብለካ ደሊ እቲ ሓደ ሕቶ ንካልኦት ሰባት ምንቲ ቦታ ገድፍ እቲ ሕቶ ናተይ እንታይ መስለካ ኣብዚ ከባቢ ዘለናዮ ሲ ከም ዝረኣኻዮ ናይ ሱዳን ዕግርግር ኣሎ ኢትዮጵያ ኣብ ዕግርግር ኣላ እቲ መንግስቲ ኣብ ኤርትራ ዘሎካ ከም ትብሎ ፀናሕኻ ሲ ትካላዊ ኣሰራርሓ ስለዘይብሉ ክወድቕ ከሎ እቲ ሕጂ ዝገለፅካዮ ሳዕቤና ክፍጠር ከም ዝኽእል ከዓኒ ኩልና ተረዲእና ዳንላሃ ስለዚ ሲ ብወገንካ ሲ ሓደ ባይታ የለን ወላ ኣብቲ ሃገርና እንተርኢናዮ ሲ ከምዞም ተቕሶም ፀንሓኻ ትካላት ንክንመስርሲ ዓቕሚ ዘለዎ እውን ሕብረተሰብ ኣብቲ ውሽጢ የለን ኩሉ ስደት ዝኸደን ስታይ ዝኾነን ስለዝኾነ ስለዚ ሲ ኣብ ህግደፍ ሲ ከምዚ ትካላዊ ኣሰራርሓ ስለዘይብሉ እንተወዲቑ እንተ ሃገር ኣብ ሓደጋ ክትወድቕ ስለትኽእል ዝኾነ ሃገራዊ ወተሃደራዊ ምልኪ ኣብቲ ውሽጢ ክፍጠር ነዚ ትራንዚሽን ከሰላስል ዝኽእል እንታይ ይረኣየካ ብከምዚ ዝመሰለ ኣረኣእያ ምክንያቱ እዚ ስርዓት እዚ መተካእታ ዘይብሉ እንተኮይዱ ክጠፍእ እቲ ሃገር እውን ዋላ ክትውረር እያ ማለት እዩ ዋላ ብጎረባብቲ እውን ስለዚ ሲ ሓደ ካብቲ ወተሃደር ዝመፅእ ሓይሊ እንተደኣ ተፈጢሩ ሲ እንታይ እዩ ኣረኣእያኻ ሁልየደል ታንኪ እንታይ እቲ ክኸውን ኣሎ ኢልና ወይ ከዓ ክኸውን ኣሎ ኢለ ዝተዛረብኩሉ ወይ ከዓ ዘቕረብኮ ሓሳብ እንታይ እዩ ነይሩ እዚ እቲ ስርዓት ዝመስል ምልካዊ እዩ ውልቀ ምልካዊ ምልካዊ ስርዓት ከምዝን ዝኣምሰሉ ባህርያት እዮም ዘለዎ ተረዳዲእና ካብቶም 303 ቅድሚ ኣብዞም ዝሓለፉ 60 ገለመለን ዓመታት ዝተፈፀሙ ዕልዋታት 68 ካብ ሚእትስ ካብ ደቂ ውሽጢ እዮም ዝብል መፅናዕቲ መሰረት ዝገበረ መረዳእታዊ ሓሳብ እየ ከቕርብ ፈቲነ ኣብዚ ካቴጎሪ እዚ ወደቕ ኮይኑ ይስማዓኒ እቲ ኩነታት ናይ ኤርትራ ኣብነታት እውን ጠቂሰ ቅድሚ ሕጂ ተፈቲኑ እኮ እዩ ደቂ ውሻጥ እኮ እዮም ኣብቲ ፍንጭኡ ዝነበሩ ጉጅለ 15 ዝፍለጡ እኮ እዮም ሱር መሰረት ናይ ስርዓት ዘነቓነቑ ተራእዩ ዘይፍለጥ ኣብ ህዝባዊ
بدحريو كو تحت فنجوز زيكونو أول فنجوز نورو سبات كو يوم أب كنت شحن 13 بقول فورتوز في المقصاص العالو بدحريون بزح زي زربلو نبي تمرت صورة قال ورا قال أبلاسي ورا أبلات نايتي عند حلوز نوري حلوة ناي بريسيدنت زنبوركو زخون يخون مقدي أيت ساقعن أيت أبتسب صاحب بسحم تقوني تريفوتي تمقصاص حجون تخونس أبي يخرنعو بز اللقمتات زحامو زشعلهم دحنت هاجر قدامنا السرعو لبامات كاب فرهن كتور امصص انزنقله حنت فغورو زي كالو نودابه عدل زيهب انتليون ازيو تصبيب كونتات سلازلو بؤتات زسقو تزي كوينو نزل زلو سرعات كمتي قلقلينا بزخينا نبلو قركب كوننا تفليلنا نصليلنا نبلو كلش مسؤيو كلش رعيميو كلش عسيليو اب تسرعات ستايز قبرو ترخا ايكونن لبامات لبونا زلوم سبات سرعات زي فتصيمو مز سرعات مز بوليسنا سرعات فتصيمو زي قادون زي قبلون باعتاتات كم زلو انا بنصر فلت سلازي انتا ايوتي استا اما جرشتا كاوشت ازي زوص تقاومس كاوشت ازي قال يوم بناي ولكم ربحا قال يوم بوجلاو ربحا مستتنكفو كل عالو خلو كم غايت تاريخ كم يمديو زوم كنت 150 كاب 330 الواتات استفصمو زوم حلفو 7-8 عامات نزيهم زمالا خدو لذا تقيت حجي أما نقول تستاين أما نقول سرعات أنت حزبنا يكونن أما نقولنا نحن عدم فحفاحي ما نمسك كأخو قرار رأيك لين مغنياتو بحرياو حقنا يسنة في التسلسل بحرياو حقنا يمحبرها وسنة في التسلسل أب حد أوان كده أنك تقبر تخل ربحاتات كابزي ترى أصل أوان كار كنت فعلا تخل مزحت إجزي خا كم زيهم زامسلو تريوتات برسم ترايهم تفتحوا إرتراخ أبزيت كاتيجوري زي تعلم زبل مردات أيزلني أنا حجت تسفاين تايو تنادي هساسة لبام زول كويتي هايبوتيسيس زي أومن مستي أبدقي providing that زي نقول أنا إحنا كله زمال إيه ودابي هالليو تنابي بونك صرحوا خساب تجمروا سرعات مسودقة لفنتي نايتهم أوشتن أبدقن زلو نايلوتي حيلتا كم مسالتي كم أسالتي حيل خوينو نتمسجاجر منقصي كم روح يخيل كسب حجي أبي إرترا بناتي مردات بوحد أبي محلفو 3 عامات كم سب إزبسي انتس بأورجا انتس بهايمانوت انتس ب سمين دوب انتس كبسان كستاين تبعي لوسي أب أتقاوي رسمي زأتوه تاريخ يبلنا هذا خبت مقنياتات نايت حزب اللبونا خون خيلي خلقون تي شفلاقي عينت أجازة نايتي ويكا أم حدادرا ويكا أجازة نايت سرعات خون خيلي كابزكن نزاينا زبل رئيتو يزلني كمزي أبكالوت هاجرات زرقي قال نجار كستايك خون كله نحن كان نايم تنوخات كستايكا كمسي يوزبل تسميت يبلين ما سوات كابتي أنا زلنا زفلي خون خو اليوم كم زي عراق تخون يا زول أمنت يبلين أنا عراق مش تعمد تقميت له تحور تساب صبوا غيره فوتو يزبل رئيتو يزلني تحر لوتي كم زي مسلس كمسك مخانو بزح حتى تنبي سوات نير مخنياتو أب أزيو فليات زغنو كاتيجوريس نايت حور تساب تبيلو سلسنا وناتست شعا سني كردي كستاي قلي نتواهيلو زتخفافن بسم الله تاريخهم مبكرساتهم سيدو أبي إرترانا كم زي أمثلة قولت أوي ناين نحرج كان هاي حدا خيط فئة هاجر كم حدراي كلني هذا الأمنت
ኣሎ ዝብል ገምጋም ግን የብለይ ጅታ እዩ ትሕቶ ናይዚ ንብሎ ዘለና እዩ ከመይ ገይሩ ነቲ ጎነፅ ነቲ ፋሕፋሕ ነቲ ኣብ መንጎ ሰራዊት ዘለዎ ላዕለዎት ሓለፍቲ ገለመለ ጉጅልኦም ገይሮም ክነንሕዶም ክታኮሲኦም ክታናኮት እዮም ዝብል ክስታይ ሃይፖቴሲስ ንጎኒ ገዲፍካ ወይ ከዓ ሩል ኣውት ጌርካ ትለባም ተኣኪቡስ ተሪፉ ዘሎ ሳልቬጅ ክገብሮ ዓቕምታት ኣለዉ ነዚ ከዓ ኢና ንሕና ከም ተስፋ ነቲ ህዝቢ ክነህቦ ዝግባአና ንሕና ሓደ ኢና ሓደ ይወፃእ ኢና ኣብ ደገ ዘለኹ ላ ውሽጢ ኣብ ደገ ዘለና ብሰንኪ እቲ ውሽጢ ዘሎ ኩነታት ኢና ክስታይ ጌርና እቲ ውሽጢ ዘሎ ከዓ ብሰንኪቲ ኣሰራርሓ ናይቲ ስርዓት እዩ ርእሱ ንብል ከምኡ ይኮነን ምሕደራስ ከምኡ ይኮነን ኣብ ህዝቢ ኤርትራ ጥራይ ይኮንኩም ዛረብ ዘሎ ምሕደራስ ብውሕዱስ ነፃነት ናይ ስራሕ ነፃነት ናይ ቁሩብ ተንቀሳቂስካ ገንዘብ ናይ ምግባር ነፃነት ናይ ክትመሃር ነፃነት ናይ ሓሳብካ ክትገልፅ ነፃነት ናይ ናሽቱ ነገራት ክህበካ ክኽእል ኣለዎ ኣብ ዝኾነት ትኹን ኣፍሪቃ ሃገር ኬትካ እዚታት እዩ ሙሉኣት ኣይኮኑን እፍሊ ኮራፕት ስርዓታት እዮም ዝጠፈሹ ስርዓታት እዮም ግን ንቡር ሂወት ግን ይካየድ እዚ ኣይና ስኢና ዘለና ንቡር ሂወት ክካየድ እንድሕር ጀሚሩ ኩሉ ግዜ ነቲ ህዝቢ ንክሓልፈሉ ዝፅዕቱ ዜጋታት ተኣኪቦም ኣብ ሓደ መዓለሞ ከምፅሕዎ ዘይከኣል ኣይኮነን ዝብል ገምጋም እዩ ዘለና በዚ ሰዓት እዚ ከምዚ ውደውሉ ከምዚ ውደው ኢለ ኣነ ዓው ኢለ ኣብዚ ኣብ ግዳም መፅኢ ክዛረብ ምናልባት ክደፍር ኣይክእልን ግን ከም ትፅቢት ግን እዚ እዩ እቲ ክስታይ ሕብረተሰብና ካብቲ ብዓለም ዘሎ ሕብረተሰብ ዝተፈለየ ይኮነ ተመሳሳሊ ማሕበረ ቁጠባዊ ዘለዋን ሃገራት ከምዝናህና ብ50ታት 60ታት 70ታት 80ታት ተዘይኮነ ካብ ብማእታት ዝቁፀራ እየን እቲ ሜንታሊቲ ናይቲ ሕብረተሰብ እውን ካብኡ ክፍለ ኣይክእልን ንወፅዓ ዝቕበል ተወፅዑ ንሓዋሩ ዝነብር ሕብረተሰብ ክሳብ ሕጂ ኣይረኣናን ካብ ህዝቢ ኤርትራ ጀሚር ወፅዓን ድዩ ን20 ዓመት ፖለቲካዊ ሰላማዊ ቃልሲ ካብኡ ከዓ ናብ ዕጥቃዊ ቃልሲ ክስታይ ዝገበረ ወፅዓን ድዩ እዞም ቅድሚ ሕጂ ዝረኣናዮም 3-4 ኣጋጣሚታት ንክለዓዓሉ ጠንቂ ዝኾነ ወይ ኣበርክቶ ዝገበረ ናይ 93 ናይ ተጋደልቲ ምንቅስቃስ ናይ ስንኩላን ናይ 94 ምንቅስቃስ ናይ ሃይማኖታውያን ትካላት ምንቅስቃስ ኩሉ ጨፍላቂ ኩቱእ ጭፍለቃ ዝዘውትር ዕምፀፃ ዝዘውትር ስርዓት ስለዝኾነ እዩ እምበሪ የለውን ኢልና ክነዛርብ ቁርብ ኣነ ተሸግረኒ እያ ከምዚ ከማና ብዛዕባ ልቦም ብዛዕባ ሃገሮም ዝሓስቡን ዘስቆርቁሩ ብርክት ዝበሉ ዜጋታት ኣብ ውሽጢ ከም ዘለዎ ንዝንዲዕሉ እዩ مرحبا قلت له خبر حاورني مع الشاي እሺ ይቐኒልና ገዛ ሕዋር ከም ዝኣመሰሉ ናይ መፅናዕቲ ሰባት ምቕራብኩም ደስ ይብለና ታንኪዩ ከምኡ ድማ ጋሻና ሰመረ ብጣዕሚ ኣመስግነካ ተገዲስካ እቲ ክትገብሮ ትኽእል ዝከኣልካ መጠን ናብ ህዝብኻ ከተቕርብ ምብቃዕካ ምውፋይካን ክነኣድ ዘለዎ ነገር ይቐኒየልና ብድሕሪኡ ርእይቶ ዝተሓወሶ ሓደ ክኸውን ይኽእል ሕቶታት ናብ ሕቶታት ክሰጋገር እየ ብግምተይ እቲ ኩሉ ረኺብናዮ ዘለና ሓሳረ መከራ ውፅኢት ናይ ኣገባብ ኣቀላልሳና እዩ ክንሓስብ ከለና ድማ ይብል ብደረጃ ወዲቑ እዩ ስርዓት ዝተረፈ የብሉን ዘይኮነስ ከም ሲስተም ኣብ መንጎ ምልክን ዲሞክራሲን ዘሎ ጥምጥም ምርኣይ ኣገዳሲ ይብል ስለዚ ወዲቑ እዩ ኢልካ ከተተንፍስ ከለካ ነቲ ፖለቲካል ፕላትፎርም ክመፅእ ዝኽእል
ዝኣመምካዮ ነገራት ኣብ ግብሪ ብክትርጎም ምእንቲ ከም ስርዓት ከም ሲስተም ደረጃ ክትመዝን ከለካ እንታይ ይረኣየካ ክቅፅል ይኽእል ዶ ዲክታተራዊ ስርዓት ዋላ ዘይቅፅለሉ መንገዲ እቲ ዝያዳ ዝረኣየካ ሓደ ካልኣይ ውህደት ናይ ግዳምን ወፃእን ክንብል ከለና ከመይ ጌርና ኢና ክንወሃሃድ ንኽእል ኣብዚ ሕጂ ዘለና ወድዕነት ማለት ዓለም ከም ዝትሪኦ ዘለካ ዳርጋ ብሰሙናት ብመዓልታት ወድዓዊ ኩነታት ክቕየር ንሪኦ ኣለና ማለት እዩ ቨሪ ፋስት ይኸውን ኣሎ እቲ ለውጥታት ዝምድናታት ናይ ሰባት ድማ ክጋላበጥ ንሪኦ ኣለና ማለት እዩ ብሰዓታቱን መዓልቱን ሰሙንን ወርሓቱን ከምዚ ንሪኦ ዘለና ሳምታይምስ ሕጂ ክትብሎ ዝፀናሕካስ ድሕሪ ሰሙን ከዓኒ ካልእ ክትብል የገድደካ ማለት እዩ ስለዚ እቲ ውህደት ናይ ግዳምን ውሽጥን ኣብ ኩንነት ናትና ዘለናዮ ወድዓዊ ኩነታት ንሕና ዘለናዮ ርኢኻዮ ኣለካ ተንብቦ ኣለካ ኣብ ምንታይ ኩነታት ንርከብ ኣለና ነዚ ስሙር ግንባር ዝበልካዮ ክንሰርሕ ዩናይትድ ፍሮንት ክንሰርሕ ትራስት ቢልዲንግ ብዘለዎ መንገዲ ክንገብር እንድሕር ኮይና ከመይ ጌራ እታ ትራስት ክትጥረ ትኽእል ኣብ ኩንነትና ምክንያቱ rushing to have friends might be potential enemies ከምፃልካ ክኸውን ይኽእል እዩ ማለት ተብተብ ናብ ዕርክነት ፅጅእ ናይ ክመፅእ ዝኽእል ሓደጋታት ክኸውን ስለ ዝኽእል ኣብዚ ጉዳይ እዚ ምረት ናይቲ ቃልሲ ወይ ሓቂ ንምንዳይ ክሳዕ ክንደይ ዓሚቕ ከም ዝኾነ ሚዛንካ ክትህብ ምደለኹ ማለት እዩ ብካልእ ኣዘራርባ ፅምዶ ክንገብር ከለና እንታይ ዓይነት ፅምዶ እዩ ክህልወና ዘለዎ ኣብ ዝተሓተ ደረጃ ዋላ ከምቲ ዝበልካዮ ይውሓድ ብዘየገድስ ብግዳም ዘለና እንታይ ዓይነት ፅምዶ እዩ ክህልወና ዝግባእ እቲ ዘለና ሃለዋት ርኢኻዮ ኣለካ ኩላ ምርጫ ወሲዳ ኣላ ፅላል ትብል ገለ እንተኻ ትብሎ ዜጋታት ደረጃ ምግባር ይኹን ገለ መንግስቲ ብግዳም ብዝብል ኮታ ዝትሪኦ ዘለካ ኩነታት ወድዓ ኩነታት ናትና ፋሕጭን ግራሕ ዘለዎ ሓቅነት ብዘለዎ መንገዲ ንክትከይድ እውን ዘሸግረካ መንገድን ስሙር ግንባርካ ክሰርሕ ዝኽእል ነገር ንክተጥሪ ንክትህንድስ ብፅግመካ መንገዲ እዩ ተቐሚጡ ዘሎ ዝወድዓ ኩነታት ስለዚ ዝወድዓ ኩነታት ምስቲ ንደልዮ ነገር እንታይ ማለት ምእንቲ ብሩህ ክኸውን ብድልየት ሰሚርና ኣለና ከምዚ ክትብሎ ዝውዓልካ ኩላህና ነቲ ስርዓት ከነፍርሶ ንደሊ ፅብቕቲ ኤርትራ ክትህልወና ንደሊ እንተወሓደ ኖርማል ከምዚ ክትብሎ ዝፅናሕካ ኖርማል መንገዲ ክንከይድ ማለት ስንቡር ዘለዎ መንገዲ ክንከይድ ንደሊ ማለት እዩ ኣብቲ ወድዕነት ናትና ግን ክሳብ ሕጂ እውን እንተኾነ ዘይጠዓሱ ከም ሸፋቱ ዝቆፅሩና ዝምድንኦም ዳርጋ ብዙሕ ግዜ ምስ ካልኦት ዝኾነ ምስ ጎረባብትና ዝዛይደሉ ግን ከዓ ብኤርትራውነቶም ከዓኒ ኤርትራውነቶም ንመክለቁ ደይደልዩ እንደገና ማለት እዩ ንርኢ ማለት እዩ ኣብ ከምዚ ዝኣመሰለ ኩነታት ከመይ ጌርካ ኢኻ ትሰርሖ ንዕኡ ብተወሳኺ ንዓለም ለኻዊ ዓድታት ሃገራት ክትግምግም ከለካ ዘላ ዓለም ሕጂ ወድዓዊት ዓለም እንታይ ትመስል ኣላ እንታይ ዓይነት ዝምድናታት ኣለዋ እቲ ፖሊሲ ክንገብር ከለና ምስ መን ኢና ተኣማሚንና ክንከይድ ትካላት ናይ ዓለም ዘርባዕባዕ ኢሎም ሓንከስከስ ኢሎም ዘለቕለቕ ኢሎም ንሪኦም ኣለና ዋላ ዩናይትድ ኔሽንስ ይኹን ዋላ ኣፍሪካን ዩኒዮን ይኹን ዋላ እተን ሓያላን መንግስታት ዝበሃላ ይኹን ዝኸድኦ ዘለዋ መንገዲ ፈፂሙ ኣሕዛኒ ዝኾነ መንገዲ እዩ ንሪኦ ዘለና ማለት እዩ ሕጂ ነቲ ፖሊሲ ሜኪንሲ በዓል መን እዮም እሙናት ኮይኖም ክገብርዎ ዝኽእሉ ምስ መን ከዮም ዝገብርዎ ማለት እዩ ማለት ተኣማምንቲ ኣካላት ፈርዮም ምስ ክተኣምኖም ትኽእል ዝምድና ገይሮም መንገዲ ክኸፍቱልና ዝኽእሉ ኣብ ፖሊሲ ከመይ ዝኣመሰለ ኩነታት እዩ ብሚዛንካ ክኸውን ዘለዎ ለውጢ ብደቂ ውሻጠ እዩ ክግበር ዘለዎ ዝብልካዮ ድማ ደቂ ውሻጠ ደቂ ዓዲ ማለት እዩ ደቂ ኣብ ውሽጢ ዘሎ ህዝብና ማለት እዩ ኩነታቶም ክንሪኦ እንድሕር ኮይና ከምዚ ኩላትኩም ትፈልጥዎ ንስኻ እውን ዝያዳ መፅናዕቲ ወሲድካ ኣለዎ ክትከውን ትኽእል እቲ ወተሃደር ናትናን እቲ ህዝቢ ናትናን እዩ ዘሎ ማለት እዩ ጭኑቕ ከም ምዃኑ ሽጉር ከም ምዃኑ ፍሉጥ እዩ ኩላህና ከነንብቦ ንኽእል ኢና እቲ ዕድል ዘለዎ ግን
مستنفاس سينوسي وي تأزيزو خيد أبديد الوقعات كأتو وي دما كهدبي مالتي تعدلو خير زلو حجي نزود عنا تزي كريو خلنا كالئ نجر الله خا حد هاسينا سنسيتيف زخونه نجر أنا زريو كل شعب محجو أنت زاري بلي السوق أنا رميت أنا سقول داي التسرعات بالنار وناشناليزم دك عدو نولاون التخلى خلو خينو سمعيتاتنا يهزب مزميزو أبقون خسرفهم كله أبقدام زلنا الماني نلولاونت كنبل مسوطة أو نبل أكارات بزحات لنا مستسرعاتي يزي خونه تازق فتر كلها هاجر كان حنا نكايد لنا برميت أنا سمالتي which is very sensitive سب كم بوخله انتاي زبل نحوات كان البيت سب كان يتحجز زول خامس يوم قبل كخيلي قلنا احنا هاجر كان كايد لنا نسوت كم تزبل كاي تكالات غيرو employment بمفتار يكون كل نجارات حزبي أو هاجرهم سفر نمقبار كندزق علس زيد اليوس لزخونه دخمت يتراقت هلو سلزلع نابيك وسدا خم زلي قمتنا كهلونا يخيليو عجيت حزبي كندي مستسرعات شوقاني وزقالس انصارتهم زسدلو ندحردون يومو انصارنا نحنا نحركونا نكايدا زلنا نتعدي مسانا يباس نحردون جنا مالتي ابزون نمزمز علينا مالتي بتحاده ነገር سنسيتيفيتي ነገር بتخال ነገር كان مزمز علينا كنكفلو زلنا ريسك انتاي تبل تعاقنا ريسك كنكفلو زغبانان مخسب كنرخبو زلنا انتاي تبل تمرحا جبي زبل كايو ترجم كأتون حركوين أموداتا قبله زدل انتايو ردي قرب دفساي كوينو يشد شو عت حتى ساعتي قاعد كذا لها كساب الجي هو أنا دا من البات دا هو دحان فليتا كويس حتى كذا لو تخيلي خايله كوي هو قلت لي اوكي كنت عقمل لك يا سلازولكو ايه زارب زلهم برد ما نمسبع يزاربون يخوم سلازي እቲ ሃገራዊ ዕርቂ ትብሎ ዘለኻ ኣብ መንጎ ውድባዊ ዕርቅታትን ኣብ መንጎ ሃገራዊ ዕርቅታትን ከመይ ጌርካ ፈላሊኻ ትሪኦ ኣብ ምንታይ ከይራኸብ ኣብ ምንታይ ይፈላለ ክትነግረና ትኽእል ቁሩብ ኮሊፍካኒ ስለ ዝኾንካ እምበር ብዙሕ እምበልኩ ነይረ ንግዚኡ ግን ኣብ ዝኸብል እየ ምክንያቱ እቲ ሽግራት መወዳእታ ዘይብሉ ስለ ዝኾነ ብሕጂ ድማ ክንውድኦ ስለ ዘይንኽእል ነታ ዝበልካዮ እውን ምእንቲ ክምእዘዘካ የቐኒየለይ يغني لي كل فكاي لي كون ردي يغرتا كون ويكون انتنيرو تستاي سلاز مزحمو نفسه وقفو خا بركا انه واحد ولا كيزي خو سدخل ارستات سلاز خونه قرب ولا بحد انت انا يو انا اخير كيف بدا تغني كوز مرداتا يو مركو كل فكاي لي كون حجتي قدامي حتو ويك قدامي رئيتو نقولو كم علالي كقربو زفتن لخو نقبرو زلنا وسس ويك انتراكشن تي زعبا ديك تثراوي سرعات قصل يخيل دي واي كلن سوكو اني روتي ما تونا تي اب تي ستايت حسابات ناتي ككافل كبقس كلخو كله فطور عمر له مجمريا له أما أكل في مسرح هوتو لحلفونا سحنا الرجال له حركة إرجانا له أو إرجان كان موت كائن كله سرعات يوم أم حبرا وصلنا في التات انسساتات سبات يوم بهريا وصلنا في التات ويا ناتشرال ساينس كل جزء مودات هذه من نفسي إلا كم زقدم بلا تقسكو قدم حجي أو عالمنا أمانغو شحنت شعات مئتن 46 كساب كل شحن شمونتن 300 ألواتات ويكا مكيارات ناي من قصة تخيلومي percentage wise ويكا بمئتاويت قال يوم بسلام قال يوم بعلوة قال يوم بناي حزباونا عدي قال يوم مرحتهم كم قال لهم طب سلازولو ببحريهم مخنياتات قال لهم كا مبزحت يوم كا سانشو موندن كم ميتي ويكا قلت ميتن شدشتن نايتهم 300 كيز كا بدقو شاطي
ኣብዚ ቀረባ ግዜ ዝረአናዮ ዕልዋ መንግስቲ ኣብ ማሊ ድዩ ኣብ ኒጀር ዝገርመካ ዘይኮነ ንቡር ነገር እንድዩ ነቲ ፕረሲደንት ሰብኣይ ሓብቱን ናይ ስለያዊ መጋበርያ ሓላፍን ዝነበረ እዩ ገልቢጥዎ ንኣብነት እየ ዘምፅእ ዘለኹ እዚ ወዲ ውሻጠ ማለት ከምዚኦም ዝኣመሰሉ ሰባት እዮም ኣብ በበይኑ ክስተያት ኣብ 206 ክስተያት ኣብነታት ለውጢ ዘምፅኡ በዚ ኢትዮጵያ ኤርትራ ከዓ ኣብዚኣ ክስታይ ትገበር ወላ ኣብ ኢትዮጵያ ብበዓል መርኢድ ንጉሰ ዝተገብረ ፈተነን እዩ ኣብ ጫፍ ዝበፅሐ ዳርጋ ኣብ 1990 እንታይ እዩ ዘርእየካ እዚ ምስቲ ኩሉ ራዕድን ስታይን ገለን ዘዘውትር ስታይ ኣብ ውሽጡ ብናይ ውሽጢ ዳይናሚክ ናይ ለውጢ ሓይልታት ዝመፅእ ኣሰላልፋ ሓይልታት በብእዋኑ ስለ ዝቀያየር ኣብ ሓደ እዋን እቶም ዝተወደቡ እቶም ዝተኣከቡ እቶም ብምስጢር ዝሓዝዎ ነቲ ኣብ ድሮ ተቢሉ ዘሎ ተፈንፊኑ ዘሎ ጉጅለ ናይ ምእላይ ተራ ይህልዎም ወይ ከዓ ናይ ምእላይ ዕድል የጋጥሙ እዚ እዩ ትስተያት ዕምሪ ናይ ሓደ ዲክታቶርያዊ ስርዓት ኩሉ ግዜ ድሩት እዩ ንሓዋሩ ዝፅንሕ ኣይኮነን ኣብነታት ከዓ ርኢና ኢና ስለዚ ኣብዚ ኣነ ፐርሰናሊ ብዙሕ ክስታይ የብለይን ፀገም የብለይን ንከኣምኖ ከመይ ኢሉ እቲ ለውጢ ክመፅእ ተዛረብናሉ እዩ 4 ድዩ ገለ ሲናሪዮታት ክስታይ ጌርና ኢና ተናኺፍና ኢና ናይ ደቂ ውሻጠ ናይ ደቂ ናይቶም ኣብ ደገ ዘለና ዲያስፖራን ምውሃድ ብደገ ክመፅእ ዝኽእል ለውጢ ኣብ መጨረሽታ ከዓ ኮምቢኔሽን ወይ ከዓ ምትሕውዋስ ናይ ዝቶም ዝተፈላለዩ ረብሓታት ከዓ ክኸውን ከም ዝኽእል ኢልና ጠቂስና ስለ ዝነበርና ነብኣ ገብላ ምፈትኹ እቲ ናይ ውሽጢ ናይ ደገን ከመይ ኢሎም እዮም ዝወሃዱ ዝበልናዮ እዩ ክትተኣማመን ክትክእል ኣለካ መጀመርያ ንክትተኣማመን ከዓ ብፍላይ እዞም ኣብ ደገ ዘለና ሓሳባትና ንክንገልፅ ዕድል ዝረኸብና ውዳበታት ውልቀ ሰባት ጉጅለታት ናይ ሲቪክ ማሕበራት እቲ ኣብ ውሽጢ ዘሎ ብዛዕባ እቲ ድሕሪ ስርዓት ግደፍ ዝትከል ስርዓት እንታይ ክኸውን ከም ዝኽእል ብንፁር ክንገልፅ ክንክእል ኣለና እዚ እዩ ዕላማና ከምዚ ኣነ ዝፈተንክዎ ሕጂ እዚ እዩ ትስታይና ንኩሉ ዝሓቁፍ ብሓለንግቲ ስርዓት ዝግረፍ ዝነበረ ሕብረተሰብ ወኪሉ ደቂ ኣንስትዮ ደቂ ተባዕትዮ ደቂ መድሓት ደቂ ከበሳ ኣስላም ክርስቲያን ሃይማኖታውያን መራሕቲ ልምዳውያን መራሕቲ ካልኦት ኣብ ደገ ዘለዎ ኤርትራውያን ኩሉ ሓቂፉ ስታይ ዝገብር ኢልካ እንድሕር ተበጊስካ ሓደ ናይ ምትእማን ደረጃ ሰጊርካ ኣለካ ማለት እሞ ከዓ ነዚ ንብሎ ፀናሕና ክስታያት ዕላማታት ከዓ ኣብኡ ዓሲልካ ውዳበ ከዓ ስለ ዘድልዮ ነዚ ውዳበ እዚ በቲ ሓደ ፕሮግራም እንድሕር ክትሰርሕ ጀሚርካ ክትኩሕኩሕ ጀሚርካ ምትእማን ንመፅእ እቶም ኣብ ውሽጢ ዘለዎ እውን ዋ ገለ እንተኮይኑ ብዝስ ወይ ገለ እንተጌርና ብዝስ እምበኣር ኩሉ ኣብ ሕቆና ባለው ክደጋገፉና ዝኽእሉ ኢሎም ይተኣማመኑልካ እሞ እዚ ብስራሕ እዩ ዝመፅእ እቲ ምትእማን ብካልእ ክመፅእ ኣይክእልኒ እታ ትራስት ዝበልካያ ብስራሕ እያ ትመፅእ ኣብዚኣ ሆምወርክና ጌርና ዲና ኣይገበርና ካባይን ከምዚ ከማይ ዝኣመሰሉ ሰባት ጀሚርካ ኣብ ከምዚ ክንጠቕሶ ፀናሕና ክንዛረበሉ ፀናሕና ውዳበ በቂዕና ዲና ራእይና ተልእኾና ዕላማና ሸቶታትና استراتيجينا أنزيرنا دين كم إيرتران مثلا أبدأ نركب إيرتران مثلا عماماتنا بحلاف النتاوز وخونا مجدي ديرنا دينا ويكا فسيمنا دينا إلنا نفسنا نحتاج مجمريا حتى متأمن زبال نجر كما تسأل كوينو سمعني ترنا في حجي كبال كله قال له أنا سمعه بستفل عليه خلنا عاد زمرسه أنا أنت حنت زبلاقن بوكلنا درجة خونا له وكلنا خونا له كلهم توم أبدأ جزر له ترنا فتات بحادة
ጉጅለ መፃዋዕታት ተገይሩሎም ብውክልና ደረጃ ኣብኡ ተሳቲፎም ብዛዕባ እቲ ክብልዎ ዝሓስብዎን ክትከውን ኣለዋ ዝብለዋ ኤርትራን እቲ መሰጋገሪ እዋንን እንታይን ብደቂቑ ክስታይ ክገብሩ ክፍትኑ ክኽእሉ ኣለዎም እዚ ኣብ ነፍሲ ወከፍ ኣብ ሓላፍነት ናይ ነፍሲ ወከፍ ውዳቤ ዝወድቕ ጉዳይ እዩ ዝኾነ ሓላፍነት ወሲዱ ብውክልናዊ ደረጃ ተራዳዲእና ኣብ ከምዚ ንዕሰል ዓይነት ኣካይዳ ወይ ከዓ መስርሕ ክንብገስ ዘለና ኮይኑ ይስማዓኒ ድሓር ዝተቐስካያ ናይ ሸፋቱ ዝቆፅሩና ገለመለ ውድባት ኣለዉ ወይ ከዓ ምትእኻባት ወይ ከዓ ውዳበታት ኣለዉ ኦፍኮርስ ነይሩን ድዩ እዚ ነገር እዚ እንዳበለ ዝኸይድ ዘሎ ኮይኑ ይስማዓኒ እናሃሰሰ እቶም ከምኡ ትብሉ ዝነበሩ ንኣሽቱ እውን መጀመርያ ምናልባት ካብ ክስታይ ክነቀል ካብ ሕረቕረቆት ገለመለ እዚኦም ተጋደልቲ ኮይኦም ከምዚ ገይሮምና ሕጂ ዘዕሉ ክስታያት ኣለዉ ኣባላት ኣብነት ክጠቕሰልካ የረድኢ ምናልባት ካባይ ላዕሊ ስፋት ዝያዳ ትፈልጦ ትኾኑ እዞም ሃገራዊ ኣገልግሎት ኣብ በበይኑ ዙርያታት ዝተሳተፉ ኣባላት ሃገራዊ ኣገልግሎት ኣለዉ ገሊኦም ከዓ ደቂ ተጋደልቲ እዮም ጅብቲ ዙርያና ብለና ሓደ ቀንዲ ተፀላእቲ ኣብቲ ኣብ ውሽጢ እታ ዙርያ ደቂ ተጋደልቲ ኢና ነርና ብዝተኻእለ መጠን መንነትና ክንሓብኡ ንፍትን ነርና ምክንያቱ እቶም ካልኦት ደይ ኣቦታትኩም እዮም ከም ዝገብሩና ዘለዉ እናበሉ ስለ ዘጋፍዑና ዝነበሩ ቡል ይገብሩና ነይሩ ሕጂ ኣብ ውሽጢ ኣብ ደቂ ጥራይ ኣይኮነን ኣብ ውሽጢ እውን ከም ዝኣምሰለ ስምዒት ኣዝዩ ፅኢት ስርዓት እቲ ምስሊ ናይ ሓደ ተጋዳላይ ናብ ክርስታይ ከም ዝቕየር ገይርዎ ናብ ሓደ ዝፅላእ ዝፍንፈን ነገር ከም ዝኸውን ገይርዎ ኣብ ደገ እውን ነዚ ስምዒታት ዝሒዞም ወፁ እሞ ጀማሚሮም ድሓር ግን እናደኸሙ ምክንያቱ እቲ ሜይንስትሪም ኣተሓሳስባ ከምኡ ይኮነን ምክንያቱ ነፍሲ ወከፉ ከምኡ ክብል ከሎ ሓዉ ኣቦኡ ሓትንኡ ኣባሓጉኡ ኣቦኡ ኣብቲ ቃልሲ ዝተሳተፈ እዩ ሽፍታ ኣይኮነን ድሓር ቀሲሉ እንደ ሕርቕርቆት እዩ ከምኡ ደፋፊእና እምበር ኣብ ከምኡታት ከነበለ ይብልናን ዘይብሉ ኣተሓሳስባ ወድቁ ስለ ዘለዎ ንሱ እኳ እናደኸመ ዝኸይድ ዘሎ መስለኒ እሞ ብዙሕ ክንስከፈሉ ዘለና ጉዳይ ኮይኑ ኣይስምዓንን ካልእ ብዛዕባ እዛ ውዲ ዓዊት ዓለም ትብላ ዘለካ ውዲ ዓዊት ዓለም እዛ ትሪኣ ዘለካ ኣብ ቅድሜካ ዘላ ክስታይ እያ እንኮ ቀፅራዊ ነይሩ ሕጂ ፋሕፋሕ ዝበለ ኢንትረስት ግሩፕስ ኣብ በበይኖም ዓለማት ይምስረቱ ኣለዉ ኣሜሪካ ንበይና እንኮ ፀላዊት ሱፐር ፓወር ኢኮኖሚክ ፖለቲካል ገለመለ ካልቸራል ፓወር ኣይኮነትን ዓለም በበይኖም ብዝሐ ቀፅራዊ ውዳበ እያ ትኸይድ ዘላ እሞ ኣብ ከም ዝኣመሰለ ፍሉድ ወይ ከዓ ዘይርግኡ ዝኾነ ሃዋህው ዝንቀሳቀስ ዝኾነ ይኹን ፖለቲካዊ ሓይሊ ብናቱ ኢንስቲንክት ብናቱ ውስታይ ከመይ ገይሩ ክሰርሕ ከም ዘለዎ ክመሃር ኣሎ ምክንያቱ ንኩሉ ሓድሽ እዚ ብዝሐ ቀፅራዊ ዓለም ንኩሉ ሓድሽ to a certain extent ፅቡቅ እዩ ምክንያቱ ሓደ በቲ ዝደልዮ መገዲ ገይሩ ኣብ ዓለም ዘሎ ፖለቲካዊ መልክዕ ሼፕ ንክገብር ወይ ከዓ ቅርፂ ንክልብስ ዝሃቦ ፈቃድ ወይ ከዓ ሒዝዎ ፀንሐ ናይ ባዕሉ ፈቃድ ኣብ ምልክት ሕቶ ስለ ዝእቱ ስለዚ እዚ ከም ሓደ ኣገዳሲ ኣዎንታዊ ምዕባለ ገይረ እየ ዝሪኦ ፐርሰናሊ ግን ኣብ ውሽጢ ከም ዝኣምሰለ ከዓ ከመይ ጌርካ ትቃለስ ሕጂ ንሕና ኤርትራ እንትረኣ ኮይና ምናልባት ዕዮ ገዛና ንግበር እሞ ኣብቲ ኣብ ረብሓና ረብሖኦም ይንብሎ ንዓና ከዓ ረብሓና ዝኾነ ጉዳይ ኣምፂናስ ምስ ኣብ ከባቢና ዘለዉ ኣብ ቀርኒ ኣፍሪካ ኣብ ማእከላይ ምብራቅ ኣብ ዓለም ዘለዉ ሱፐር ክስታያት ኬትካ እዚ ስርዓት እዚ ናይ ዘይምርጋዕ ሓደጋ እዩ ንለውጢ ከዓ ንፅዕት ኣለና ንሕና ዕላማና ከዓ ነቲ ከባቢ ብምሉኡ ፀጥታን ምርግጋእን ምውሓስ ከም ትፈልጥዎ ክስታይ ክንዲ ዝኣክል ናይ ንግዲ ክንዲ ዝኣክል ፐርሰንት ናይ ኣብ ዓለማዊ ንግዲ ብኡ ዝተሓላለፍ ርግኣት የድልዮ እቲ ከባቢ እቲ ውሕስነት የድልዮ እዩ ንቁጠባ ናይ ዓለም ንቁጠባ ናይቶም ሱፐር ፓወርስ ንቁጠባ ናይቶም ዞባውያን ሓይልታት ወይ ከዓ ናይ ዞባውያን ሰብርኪ ስለዝኾነ ንሕና ምርግጋእ ኢና ንደሊ
ምስ ከባቢና ብሰላም ኣብ ጉርብትና ኣብ ሰናይ ጉርብትና ኣብ ምክብባር ኣብ ምትሕልላይ ዝተመስረተ ዞባዊ ብልፅግና ንምውሓስ ኢና ክስታይ ንብሎ ናይ ምፅሕታ ክስታይ እዩ ነዚ ስርዓት እዚ ግን ከምኡ እዩ ሓደ ዝተፈንፈነ ፓራያ ስርዓት እዩ ስለዚ ኣብዚ ረብሓ ስለ ዘሎ ንሕና እውን ፀጥታ ናይቲ ከባቢ ክነውሕስ ንበጋገዝ ስለ ዘለና ርድኡና ወይ ከዓ ተሓጋገዙና ወይ ከዓ ብሽርክነት ንእቶ ኢልካ ነቲ ክትብሎ ፅናሕካ ፅምዶ ክስታይ ዘይትገብረሉ ምክንያት የለን እቲ ናይ ለውጢ ናይ ወዲ ውሻጤ ኣነ ከም ሃሳስ ልባም ከም ሃይፖቴሲስ እየ ዘቕርቦ ዘለኹ ብመሰረቲ ቅድሚ ሕጂ ዝተገብረ መፅናዕቲ ክኸውን ይኽእል ወይ ካልእ ምዚ ሕጂ ኣብ ኣፍንጫና ኣብ ርእስና ዝዝንብ ዘሎ ደበና ኩናት እውን ካልእ ምቅያር ክመፅእ ክእል ጠቂሰ እውን ነይረ ዓንቲ ወይ ዘይተርፍ ኣብቲ ዌብሳይት እውን ዘይተርፍ ዝመስል ጎነፃዊ ረፅሚ ኢለ ሓደ ሓተታ ኣቕሪበ ኣለኹ ብዓቕመይ ብዘፍቅዶ ነቲ ኣብ ከባቢና ዘሎ ኩነታት ፖለቲካዊ ኩነታት ከንብቦ ፈቲነ ኣለኹ ናተይ ትንታነ ናተይ ምሕፅንታታት እንታይ ኢና ክንገብር ዘለና ከም ህዝቢ ንኣብነት ሓደ ካብቲ ክስተያየሲ ሓደ ካብቲ ምሕፅንታታተይሲ እንታይ እዩ ዝብል ኣነ ዝክር ኣብ ቀዳማይ ኩናት ዓለም ንመፅሓፍቲ ናይ ፀጋም ቅድሚ ሕጂ ቅድም ኣብቲ ገድሊ ከለና ቅድሚ ገድሊ ክንክስታይ ክንገብር ክነናፅሩ ከለና እዞም ቦልሸቪክስ ቀዳማይ ኩናት ዓለም ዝተለዓለ እንታይ ዝብል ጭርሖ ልዒሎም እዚ ኩናት እዚ ናህና ኣይኮነን እዚ ኩናት እዚ ንዕብለላን ግበታን ናይ ፀጋታት ዓለማዊ ፀጋታት ዝዓለመ ስለዝኾነ ኩናትና ስለዘይኮነ ኣብ መንጎ ሃፀያውያን ዝካየድ ኩናት ስለዝኾነ ክንድግፎ የብልናን ነፍሲ ወከፍና ኣብ ውሽጢ ሃገርና ኮይንና ክስታይ ክንገብር ኣለና ተመክሮና ወይ ኣብ ውሽጢ ፃዕርታት ከነካይድ ኣለና ነቲ ኩናቲ ዶ ክንብሎ ዝብል መርሓ ክስታይ ሒዞም ኣብ ውሽጢ ዓዶምን ኣብ ኤሮጳን ብዙሕ ዘጓሳጎስሉ ዝነበሩ ክስታይ እዩ ኣብ መጨረሻ እቶም ቦልሸቪክስ እንታይ ኮይኖም ካልእ ሕቶን ድዩ ኣብኡ ከምኡታት ኣብኡ ኣትየ ጥልቕ ኢለ ክኣትዎ ኣይደልን ግን ከም ኣተሓሳስባ ግን ሓቆም እዮም እቲ ዝተለዓለ ሽዑ ናይ ፀጋታት ክስታይ እዩ ናይ ፀጋታት መን ባሓተ ዓለም መን ዓብለለ ዘዕላምኡ ኩናት ስለ ዝነበረ እሞ ከዓ ኣብ መንጎ እቶም ገበትን ዓብለልትን ሃገራት ኩናት ንኸካየድ ዘንፀላሉ ስለ ዝነበረ ጠጠው ክብልሲ ብከምዚ ዓይነት ክንብድኸሎና ባህልቲ እዮም ነይሮም እንታይ እዩ ሕጂቲ ኣነ እቲ ዘመሳስሎም ዝናህና ኩነታት ክልቲኦም ኩናታት ኣቓልቦ ናይቶም ሳዕቤን ናይቲ ኩናት ዝሰቕዩ ህዝብታት ዝሰልብ ምዃኑ እዩ ዲስትራክሽን ንዓና እውን ብተመሳሳሊ መገዲ ዲስትራክት እዩ ዝገብረና ናይ ኤርትራን ኢትዮጵያን ህዝብታት ኣብ ክንዲ ኣብ ጎብ ጉዳያቶም ኣተኪሮም ሽግራቶም ዝፈትሑ ናይ ተበለፅቲ ባህራት ፖለቲካ መሳርሒ ክኾኑ ከቃልዖም እዩ ኩናት እዚ ኣነ ከም ዕላማ ዝመርፆ እንተልዩ ክልቲኦም ህዝብታት ኣብ ኢትዮጵያ ዘለዎ ኣብ ኤርትራ ተጋሩኹኑ ሓሩኹኑ ኦሮሞኹኑ ዓፈርኹኑ ገለኹኑ ኣብዚ ዘለዎም ኮይኖም እዮ ገዝኦም ክገብሩ ምስ ዝኽእሉ ጥራይ ህዝቢ ኤርትራ ነቲ ብሃገሩ ዘሎ መልካዊ ስርዓት ምቕያር ክኸውን ኣለዎ ኣጀንድኡ ብተመሳሳሊ መገዲ ድማ ኣብ ኢትዮጵያ ዘሎ ፖለቲካዊ ሽግር ብዲሞክራሲያዊ ልዝብን ብሰላምን ከም ዝፍታሕ ምግባር እዩ ኣብ መጨረሻ ድማ ክልቲኦም ህዝብታት ኣብ ናይ ሰናይ ጉርብትናን ምክባርን ዝተመስረተ ዝምድና መስሪቶም ናይ ልምዓት መሻርክቲ ኮይኖም ክብልፅጉን ምርግጋእ ክውሕሱ እዚ እዩ እቲ ናህና መፀዋዕታ ክኸውን ዘሎ ንዓለም ከምኡ ኢልና ንፅውዕ ንህዝብና ከምኡ ኢልና ንፅውዕ ነቲ መንግስታት ኣብ ልዕሊ መንግስታት ፅልዋ ክገብሩ ዝኽእሉ ዞባውያን ትካላት ከም ኤዩ ከም ሕቡራት ሃገራት ከም ሴኪሪቲ ካውንስል ወይ ናይ ሕቡራት ሃገራት ሴኪሪቲ ካውንስል ማለት እዩ ከም ኢጋድ ዝኣመሰሉ ኣብ ልዕሊ እዞም ዘይክስታያት እዚኣቶም ፀቕጢ ክገብሩ ፀቕጢ እንተደኣ ገይሮም እዚ ኢትዮጵያ ዘርእይዎ ዘለው ጥሙሕ ናይ ኣፍ ደገ ባሕሪ ምህላው ጥራይ ዘይኮነስ ምውናን ንሱ እውን ድሕሪ ፖለቲካሊ ወይ ከዓ ብዲፕሎማስያዊ መገዲ እንድሕር ከበርዕኖ ክኢሎም ልክዕ ከምዚ ኣብ ሶማሊላንድ ዝተፈፀመ ብሜዲዬሽን ናይ ትርኪ ንሕና ኩልና ህዝብታት ኢትዮጵያ ይኹን ህዝብታት ኤርትራ ኣብ ጎብ ጉዳያትና ኣተኪርና ንሕና ከዓ ብፍላይ ኣብ ጉዳይና ብዝበለፀ ኣተኪርና
شجرنا كنفتح زهلونا عدل زبالة سيخو زي نايت خوينا دوم بال بستاي نعنا كم ربحة كوسات كخلال له مخنياتو تسرعات كم مسامسو زخل مخنيات يسئن مو تشجر بناي جزاء سنا جوابكم فتحوا خا عدل يركب زبل قمتي زلني بزعاري ميتان سحتيت كان يركانه مصحفي ولا 10 دقيقه قريبه انا سرعات زي حدا خبتي مسرتاوي عند حقونه سرعات نخدل زغبره اذا خب زي كاب اب دغ زلو ኤርትራውያን ዝእከብ ዘሎ ናይ ክልተ ኮሚቲ ቀረጽ ነዚ ዲናይ ክንገብሮ ክንክእል ኣለና ነቲ ስርዓት ምን ትኸይጥቀሙ ክውሕድ ክኽእል ኣለዎ ብዝተኻለ መጠን ምክንያቱ ኣብ ሓልዮት ኣብ ኣገልግሎት ህዝቢ ኣብ ሓልዮት ህዝቢ ኣብ መረጋጋእ ናይ ዓዲ ኣብ ብልፅግና ናይ ሃገር ገለ ኣይኮነን ዝጥቀመሉ ዘሎ እቲ ዓምፃፂ ስርዓቱ ንምድልዳ ስለ ዝኾነ እዚ ክልተ ኮሚቲ ክስታይ ክንገብሮ ክንሰብራ ክንክእል ኣለና እቲ ሬሚታንስ ዝበልካዮ ግን ሓዋላ ንበሎ ንግዚኡ ብትግርኛ ሰብ በብውልቁ ስድርኡ እሞ ክረድእ እንተደልዩ እሞ መን እዩ ደወብሎ ዝብል ኣነስ ሕመምቲ ደን ተለያህኒ እሞ ብዘይ በኣይ ክትነብር ዘይትኽእል ድሕር ኮይና ፈትየ ፀሊአስ ፕራክቲካል ተርምስ ክሕግዛ تخلق نحو تخلق نود حبه تخلق نجلسي أبزخ كاب زلخة حدا خبتي بستات بزع ريميتانس جوركو بنيشتي مصنعت له حدا خبتي علامات نايتر سايسي هاوس هولدز نيدي ويكا زاد اليوم هاوس هولدز محقاس لزخونه أبزيتات أنا كم زي آلوتاوي رئيتو اللي نخبر كايكل ندخل تخميتي قل ترفس لزخونه تخاو حليفون حنسب درار تقادلتي حنسب درار سنكولان حنسب ناي كانسر مسارحتات حنسب ناي قلي حنسب ناي قلي ناتبهله مو خمز نسمعو زلنا بالسوشيال ميديا بزقوان زي أبي كيدو 3.5 مليون إذا أكل تواسيوس تشريبو طريفو يلوم بعلم تم دقفت الزارو زلو وان سلزخونه كاب كم زيوم قل كنوصل بكا إدنا نسحب نتخم زقبر كا يدو خمس سحب مقبار مخنيات كل زي تواسي تتواسي نعد زقتو وصاشر في أب مدلنا نيتعام تاسستاي زو عسل زلو وقتات تنقعتات نقبر زلنا خوين سمعنا ما جرش تاب زعبا هقراو عرقن ودواو عرقن يلقاز العالكاي حتو ودواو عرقي يكون يزدلينا زلو هقراو عرقي يزدلينا زلو نايت حساسبا عرقي يزدلينا زلو أبك مدام دمتها أبكم بس حلهم زي القدات آتيخا كم مسرت أو حتوتات جيركا على إلكا مخا بزخون يكون ملكي يتهاجروا على سي زي ربح حتوتات متهوسي انتهد لي أو كم تاتكين شممس انتهد لي أبنت كتبك يعني هذا خبتي أب دقيق هاتكم بزبالة سزنوركم مستعي ومبزعتهم أبز حواسا استلع عليه ناي حدا ودابي كستاي زعبا عواتس شفتا نيرو كستاي نيرو تقدلاي ويكا حربنيا نيرو زبل تلعيلس نتي غزاس اب كنت جميعو قال ابلوخانو اني نبركم دغ سمعو جيجا انت خوينا جيجا كستاي جيجا اخلاء لي كم دي ساعه زقتو مخنيات كنأتوسي يدلينا دي بزي ساعات حدا أب تقوان مساقر من قصتي بتساتفونا كل هزبي اللي يدخلوا مسرطان يدخلوا ناشعوا مسرطان يدخلوا كخونوا يدخلوا حتى نجزي نقول نقريفنا ينتقل الناس دي لبونا يزرعي بس ساعتي أزد لنا نحاسي أبها هاجرنا بولك أملكي تجزأ لا دسكيلا بقطبة بخستاي طبعا تيزتقصكو كله تكالات كستاير جزءات حقي بسرعات إذا كله أبقى متأتي لوت يدلينا دحر لوت خنتا يدلينا مسقاقر منقص أنت عينت مسقاقر منقص تمسقاقر منقص أنا متى كم رحنا له نقوى دحر كتقوى منقص work in progress اللي بعد
حدا قبل علت حدا حدا بلعت حدا ما ندقك نز جمركايو تدقى لوط زديا ندحر كوينو إنا ورصتك نايت حبرتسب بحقتات بب أوانو الناس نعكا داقم الناس نعكا نام محيشكا زخيد اللو كسايس لزغوني بخوم عينا خنرئيو خنكأدال لنا أنا دقاقي مزبلا نقر الله سلاش عمد أب عدنا حدا ودسب بزحيو 4 عمد أب عدنا حدا ودسب بزحيو أب عدنا حدا حبرتسب أب عدنا حدا هزبقل وعودي كم حدا سبيك أب سماي ስለዚህ ኣብዚ ዝተናውሑ መስርሕ ከመይ ጌርና ዘላቒ ብዝኾነ መገዲ ናይ ሕብረተሰብ ለውጢ ናይ ሕብረተሰብ ምዕባለ ነረጋግፅ ኢና ክንሓስብ ዘለና ኣንውሕልካ ከይከውን ረድኢ ዋላ ካልኦት እውን ግን ከም ዝመስለኒ ናተይ ክስተት መረዳእታ ፅቡቅ ሓውሰመረ ምናልባት ኣነ ካብቲ ባሻይ ዝሓተቶ ሕቶስ ገለ ኣይተመለስን ዝበልኮስ ወይ ከማን ንዓይ ድሕሪ ስርዓት ኢሳያስ ቀጻልነት ምልኪ ይህሉ ዶ ይኸውን ኢሉ ሓቱካ ነይሩ መሊስካ ክትከውን ትኽእል ኢኻ ሕጂ ታይባቲስኒ እዚ ምልክስ ብካልእ መልኪ ክትካእ ይኽእል ዶ ካብቲ ስናርዮ ምናልባት ዘይበልካዮ ክኸውን ይኽእል እዩ ክጠቕሳ ክእል እየ ማለት ክምላኣልካኡ ከለኹ ዕቁባይ ምናልባት ንሳንቲ ኮይና ተሕቶ ዕዮ ገዛና እንተዘይጌርና እወ ዕላምኦምን ራእዮምን ተልእኾምን ዘየነፀሩ ውድባት ብሰንኪ ናህና ሸለልትነት ናታቶም ኣሰር ናታቶም ህላዌ ኣብዚ ንፃወተሉ ወይ ከዓ ንዋጋዕ ንፃወተሉ ዘለና ፖለቲካዊ መድረክ እንተ ደኣ ክስታይ ገይሮም ኦፍኮርስ ዋይ ኖት ተራእይኩ እዩ ባብ ክስታይ ካብ መልኪ ናይ ሆስኒ ሙባረክ ናብ መልኪ ናይ ወታደራዊ መልኪ ናይ ግብፂ እኮ ተኣቲ እዩ ኣብ ግብፂ ኣብ በዓል ሊብያ ንሪኦ ዘለና ኩነታት እንታይ ድዩ ተመሳሳሊ ዝኾኑ ኣብነታት ስለ ዘለዉ ኤርትራ ስለምንታይ እሞ ነፃ ክትከውን እንተ እዮ ገዛና ዘይጌርና ኦፍኮርስ መፅእ እዮ ገዛና እንተጌርና ካብ ሕጂ ጀሚርና እንተ ኩሉ በብሓደ ነዲቕናዮ ኩሎም ቶም ብድሆታት እንተ ነሊናዮም ኣፍልጦ እንተሂብናዮም ከመይ ጌርካ ከም ዝፍትሑ ከዓ ስትራቴጂ እንተ ኣርቂቕና ኣሎ እሞ ከዓ ኣብ ውሽጢ ናብ ደገን ዘለዉ ኤርትራውያን እናተናበቡ ዝኸድሉ ኩነታት ተፈጢርና ካብ ምልኪ ክንገላገል ንኽእል ሓደ ካብቲ ህዝቢ ኣብ ውሽጢ ዝሓቶ እንታይ እዩ ከም ዝኣመሰለ ውዳብ ኣሎ ከም ዝኣመሰለ ስታይ ኣሎ ከም ዝኣመሰለ እንታይ እዩ እቲ ናቱ ጉዳይ ካብዚ ዘሎ ስርዓት እንታይ እዩ ዝፈልዩ መለለይ ባህርያቱ እንታይ እዩ ክገብር ዝደሊ ስለዘይፈልጡ ስክፍታታት ኣለና ምክንያቱ ካብ እንታይ እዩ ዝበሃል ካብ ዘይትፈልጦ መልኣኽሲ ትፈልጦ ሸይጣን ይሕሸና እዛ ዘረባ እዚኣ ብተደጋጋሚ ክትስማዕ ንሰምዓ ስለ ዝኾና ታት ተኽእሎታት ክህሉ ክእል እዩ ግን ዕዮ ገዛና እንተጌርና ግን ዘሕለፍናዮ 10 ዓመታት ዕምፀፃ ናይ 10 ዓመታት ብዙሕ ተመክሮ ክስታይ ንክንገብር ንኸነዋህልል ሓጊዙና ስለ ዘሎ ስለምንታይ ክንቅይሮ ዘይንኽእል ክብረታወለይ ሓውሰመረ ቀፂላ ዘላ ክብርቲ ሓፍቲ በላይነሽ አንማይክ ሙጎሪ አንሚዩት ትብል በኣ ሚዩት ኣለኺ يأمني عقباي مرحبا تمديسي سلامي بالجزانا اللي حطوا بالحوار كان زعما مسألة استبدلوا كل جزء 4 دي درس فيديو ضاعت العام زلوهم استبدلوا في قدامكم لا مسكنكم نقاشناها أعطي سمرة سلموا بعد هالمساحابل بيتي ذهبوا استمرون طعمكم مسلم دلي في متحف مصحف كاي خاني أو مصحف كينو نزكول زي تدال خلو أمدن بنتو مصحو congratulation بكا على تفعل سكا تو حالي تعرفوا
إتي ذهبوا مدرب بمولو سميعيو تعمل يصبو عقابو خمان هجي كيف زكم حتى حنتي أتحدثناتي كافت كله ذهب كايو تو عقابو كايو استمهار كايو استمهارو عقابو كاينو أبتوشتو بزعبات لوتس هوشت يو تبليا زي أخاني زعمنو اللي أنا مجزع رسي تاوشتي زعمنو اللي حجي نزخ نبل كلنا نحنا بوزح له صويعت نقبر كلنا حزبنا نبل تخلنا خاني نتسراويتنا خاني أكلنا حزبنا خمو خانو خا نحنا مخانو نفلت علمنا حجي أب قدي حجر يمساتهم بقديتا زي سراويت ناب إريترا زلو بتعسيلو كون المتيو وي دموس تخفيلو كون المتيو سالسان شوعتن شمونتن زور زخده قداماي كالأي زور زلو استيل كسا حجي أو تسراويت دلوين حجي زم سبا زياتهم متهدرات زم سراويت زياتهم عقوبات ديهم كنبر تخينا أي مسلنن مبزحتو خاني بليبيان ببحرن زحادة ما إخافت أكل نايتي سراويت مالتي إتو تاريخ زولو خا قدا يكوينو خا سعالو مالتي إجي أنا تحنت فتوناتي نبعتو سمران خا أربعة ذلي إتا هزب نحنا حاب كوني سراويت زيون نحنا يزبل إمنتي زلني أنا نحنا إيخا إتي سرعاتي اللي حركايدو إتي سراويتتي إذا تعرف تسراويتي تخاني ناي حاجر قداي سلو خانة سراويت ناي حاجري نتزمت زلو بديمقراطية الجواب تدا ويبقى عنا متيخمان بسي سراويت لا هذا سراويت كن من بلاين خلينا أبروسي إنه من ملولوس سراويت كن هنا حجزي أبقى لقلب زي حياة زي خفافة لنا مالتي سراويت زي أين حناني مستسرعتكم قحفة له زبل بزح يسمع ما حجي نزي أسي زيادة تمخر أكل نزي أبو خميت تنتناوي بخميت مليشة تحطو نزي كميت ري أخذ من ذلي أما تنكي اوكي alright اجيتا حتوسي مس نايتي سراويت كونتات مستنا حزب كونتات أتا أساسيرا تقرب زلا أخوينا تسمعت نزلا عقيدة بلاينش هو مخنياتو تسرع هزبنا حنا أخذنا تيقنا ولا نايتي هزبي إخاز سراويت هو زمن سيزي هو إتلو تخاني كوي تسفانا كوي هو استخدم نبل تخوينا هو لا تأمنتي سلازي أبتمرسي تنتنا خياته خلقه نابا خان دي تحطو خد سندوا مو تحطو خاب على خزيادة أبريه كان أشيح كان تتقلص أسل الزلو هي سلازي سراوي تزيسي أكال نايت هزب خاب كونه ولا نايت هزب خاب كونه نايت سرعاتي مو أي نحناني كنو بلوس نخل دو زبل أكالات سلازلو خاسا كفن اللو مالتيو سلازي نازي أسبخ ميت تنتنا نتي أنا حناني كنو بلوم دن سراويتنا دي كونو كربيدي تنجي حاجة تردي كتصبو غيري انتاي مبالكو مسلكي بلاينش هزب نايو ولا عدل رخيبو أبتي نايتي لوتي سرح وينابناي لوت عمام نتيفو منكساس انت زي كالي بسنكي وهو بمغنياتا انتصا جبلغا سليا ستا كلمة ترخا وزي عصرت كذي حنقولو زبطو كستيات فرهي أب قمت أتيخا هزبي كستايو كاب ولدنا هزبيو
لحقفنا هزبنا أيو زعبا هزبي ملكت حتى نقطة وستيات اللي أكلنا يتهزب خاينا نحن سراويت لتينا سرينا سراويت نايتي ناي منقصي أفرائي ولا قواتي منقصي ننزو هزبي زي وكلخون ولا قوا كسافجي أنا نتي منقصي زي خمسة غير منقصي غير إزريو كاب شحن شعتين تسعة سلستين جميو بمسجاجر منقصي له أواج مسوسة زغيروا نقرنا بقوا منقصي تغير إلو زغربوا نقرون يلن كم مسجاجر منقصي عطريو مو سراوت له أجار له حيل أير له حيل بحر له عبور سراوتنا له جي قدم بستاي مقبار تي سراوتنا مخونو دي ترفو جي أنا تا حتى أبي متأمزز قوة مثلكي فقدني عن تقنكي بلاينش نزي سراوت زي أبتي كخونو زقبو أبتي خواسة أنو زخل العلامة كم يجرنا نواسو دحر لوتي إلى كم اللي سام فتونكو كاب تايم توقس كحجي زي زلو سراوي كم حدا أبي أرتاز له كم موياو سراوي هلا كزارة قرب يشكرني زي قال على السازي السراوي كم مكون صعب مسيلو خلخو سمعت بكيغان خير الدنو مبار أبز منصر كقامت الدل كنت أجنال أب ساعات زي وزعبا بسحي جبن النت وتهدر وبعد نايت سراوي كون زارب صبوا تقول عينت زعبا عينت نايت سراوي صباح نقول أما سجار من قصة خميس جرنا يعني تكمل المهنية صار حنا نديو أو أقول له دي ده كنا نديو نصبوا تقول كال كنت أقصد ذي كي تقصكوا حل زي ده اللي قدامه فتينا سرينا قال خفالات نايت سراوت كم نابنت أير حيل أير وي حيل بحري كابتي عقور سراوت كابتي أجار سراوت قرب فريز بلوم نجار انتليو قرب فليز بلي سلطانا فليز بلي تمرتي فليز بلي أوداد با ولا بتي أبت كومبوزيشن نتاتومون كابتي عقور سراوت أزم دفليو ማለት በዲስፕሊን ዲዩ በስልጠና ዲዩ ዝልለዩ ኮይኖም እዮም ዝሰምዑና ኣነ ብናተይ መረዳእታ ሞያዊ ሰራዊት ብልዑል ደረጃ ዲስፕሊን ስልጠና ኦርጋናይዜሽናል ኤፌክቲቭነስ ወይ ከዓ ውድባዊ ኣድማዕነት እዩ ዝልለ እዚ ካብ ዕቁር ሰራዊት ወይ ብሓይሊ ዝተዓስከረ ወይ ዝተመልመለ ሰራዊት ዝፈልዮ ቀድንን ኣገዳስን ባህሪ ሰራዊት ኤርትራ ነዚ ረቑሓዚ የማልእ ድዩ ዝብል እምነት ግን የብለይ ሞያዊ ሰራዊት ብዝዓለ ደረጃ ዝግለፅ ስልጠናን ክእለትን ሞያን ይልለ ሰራዊት ኣብ ፅዑቕ ኣካላውን ታክቲካውን ስልጠና ብቐፃሊ ይፅምድ ከምኡውን ፍልጠቱ ብዛዕባ ፅዋር ዘየቋርፅ ሞያዊ ስልጠናታት ይወሃቦ በብእዋኑ لمنبدات يكبر كبز ولا مدبات تمرتي وكورسس ون كم فلوس سلطنا يوسد نابنتنا اير ولد كوماندو نايكتما وق حوارو سرحيتات مسب كيدان ويكا مشارختي ناي وتادرو مشارختي ابن لممد مقبار كم ابنت كتقوسو يكالو سراويت إرترا كاب كلهم زم سلطنات أزياتهم زتحرم إذا هم يقرنا صباح نمو موياو سراويت نقيرو كنحسب تخينا زي قدلتات زي ባህርያት ዝኹም ዘለዎን ክንዝንግዕ የብልና ሞያዊ ሰራዊት ብፅኑዕ ዲስፕሊንን ሰንሰለት ትእዛዝን ወይ ከዓ ቼን ኦፍ ኮማንድ ንብሎ እዩ ዝድለ ሞያዊ ሰራዊት ብንጹር ዝኾነ ማዕርግ ዝድለዩ ኣብ በይኖም ፀፍሕታት ናይ ሰራዊት ዝርከቡ መኮንናት እዩ ዝግለጽ ግደን ሓላፍነትን ናይ ነፍሲ ወከፍ ከዓ ብንጹር እዩ ዝቕመጥ እዚ ንመስርሕ ኣበፃፅሓ ናብቲ ውሳነ እውን ብዙሕ እዩ ዝሕግዝ
ኣብ ኤርትራ ብሰንሰለት ትእዛዝ ወይ ቼን ኦፍ ኮማንድ ዝምእዘዝ ሰራዊት ኣሎ ኢለ ይኣምንን ሰራዊት ትካላዊ ኣሰራርሓ ካብ ዝገድሉ ሓያል ኣይኮይኑ ኩለን ኣሃዱታት ናይቲ ሰራዊት ቀጥታዊ ርክበን ምስቲ ፕሬዚደንት ናይቲ ሃገር እዘን ኣሃዱታት እዚኣተን መብዛሕትኡ ግዜ ኮነ ኢልካ ብሓባር ከም ዘይሰርሓ ተገይሩ እዩ ኣብ ልዕሊ ትምልካዊ ስርዓት ዝኾነ ይኹን ስሙር ተቃውሞ ከይፈጥራ ማለት ድማ ኣብ ነንሕድሕዶም ፍሊት ከም ዘይህልወን ተገይሩ እዩ ስርዓት ፈተናታት ዕልዋ መንግስቲ ንኸይጋጥሙ ስለዝሰግኡን ብኣግኡ ነቲ ወታደራዊ ሓይሊ ዘዳኽም ስጉምታት ወሲዱ እዩ ምድኻም ናይቲ ሰራዊት እኹል ስልጠና ብዘይምሃብ ኣዝዩ ድርሁት ዝኾነ ቀረብ ናይ ኣፅዋር ነቲ ናይ ምዱብ ሰራዊት ፅንዋን ንምዕጋዝ ዝዓለመ ካልእ ኣማራፂ ዘዕቑር ሓይሊ ዝበሃል ከም ዝቐወሙን ገይሩ እዩ ፕሬዚደንት እቲ ሃገር ነቲ ሰራዊት ካብ መጀመርያ ኣዳኺሞ እዩ ሞያዊ ሰራዊት ንምቋም ኣትሪሩ ተቃዋሚ እዩ ነይሩ ወላ እውን ቁፅሮም ዘይናዕ ተጋደልቲ ምስ ተጣየሱ ነቲ ሰራዊት ንምድልዳል ይኹን ወይ ዳግመ ምውዳብ ንምግባር ወይ እውን ናብ ሓደ ሞያዊ ሰራዊት ንምስጋሩ ወይ ንምስግጋሩ ዝተሓንፀፀ ዝተትግበረን ውጥን ኣይነበረን ካልእ ሞያዊ ሰራዊት መንገዲ ቁሩብ ክትሕዘካ ደሊል ንፍቅድኩም ለይ ሶሪ ምክንያቱ እዚ ትገልፆ ዘለካ ልክዕ ሰማዕካ ኣለኹ ፅቡቅ እንድዩ እዚ ናይ ፕሮፌሽናል ወታሃደራት እንደገና እቲ ናታቶም ብቕዓት ሞያን ትገልፆ ዘለካ ፅቡቅ ሕጂ ኣነ ዝብል ዘለኹ ግን እንታይ መግለፂ ካብታ ናትካ ዝሃብካዮ መግለፂ እቲ ለውጥስ ብውሽጢ እዩ ትብል እያ ንዓይ ሳሓበት ስለ ብውሽጢ እንተደኣ ኮይኑ ንመን ኢና ክንፅውዕ ኣቶ ሰመራ ክፅውዕ ተኸልካ ነዚ ወተሃደር ኣብ ኤርትራ ደሎስ እንታይ ትብሎ ትኽእል ተልካ እቲ ኣፍ ሙዝ ዘሎ ናትካ ናብ ሃገርካን ናብ ህዝብኻን ተጠቐመሉ ኢኻ ክትብል ዘለካ ስለዚ ንዑ ኢኻ ከዓኒ ከድሕን ንህዝቡ ማለት ንህዝቡን ሃገሩን ከድሕን ንዑ ኢኻ ትፅውዕ ነቲ ወተሃደር ማለት ስለዚ ንዑ ክንፅውዕ ተኮይና ከዓ እቲ ለውጢ ካበይ ይመፅእ ኣሎ ካብቲ ውሽጢ እዩ እታ ብውሽጢ ትብል እንድሕር ኮይና ከነስምረላ ኮይና ኣካል ናይቲ ለውጢ ቅያስ ከዓኒ እቲ ወተሃደር እዩ ሕጂ ነዚ ወተሃደር እዚ ከም ናህና ከም ህዝብና ከም ደቅና ጌርና ፀዊዕና ለውጢ ንክገብር ድሕነት ናይ ህዝብን ሃገርን ክከላኸል ኢና ክንፅውዕ ዘለና እምበር እዚ ወተሃደር እዚ ኣይናኽናን እዩ ድሕሪድናስ ከመይ ጌርና ኢና ካብ ውሽጢ ለውጢ ክንብል ንኽእል እሞ ናብኡ እንደ ዝመፃኩ ዘለኹ በላይነሽ ንዓት ሰራዊት እቲ ቃወምኡ እቲ ባህርያቱ በዚ ንሪኦ ዘለና መልክዕ እንድዩ እቲ ናህና ምዃኑ እኮ ኣይከሓትክዎን ካብ መጀመርያ እኮ ካብኡ ኢና ንምገስ ካብ ውሽጢ ክመፅእ እንተኮይኑ እቲ ለውጢ ካብቲ ሰራዊት አንተ እውን ጠቂሰዮ ነይረ ምናልባት ኣይሰማዕክንን ከይትኾን እምበሪ ካብቲ ሰራዊት ካብ ፀጥታ ካብ ፖሊስ ካብ ሲቪላዊ ኣገልግሎት ካብ ወላ ካብቲ ሰልፊ ካብቲ ህግደፍ ዝበሃል ውዳቤ እውን ክመፅእ ክእል ኮ እዩ ኣብ ኤርትራ እዚኦም እዮም እቶም ዝዋስኡ ዘለዉ ትስታይ ሕጂ ኣብ ውሽጦም ብርክት ዝበሉ ብናይ ህዝቦም ሽግር ዘስቆርቁሩ ናይ ህዝቦም ሽግር ክፈትሑ ድሌት ዘለዎም ደለይቲ ለውጢ ኣለዉ ኮይልና ኢና ብኣታቶም ከዓ እዩ ዝመፅእ ሰራዊት ጥራይ ኣይኮነን ንኣብነት ናይ 2013 ናይ ብጉጅለ ፎርቶ ዝፍለጥ ምንቅስቃስ አንተ ወይ ወሳ ኣቢለ ነይረ ኣብኡ ሰራዊት ኣሎ ኣብኡ ናይቲ ፓርቲ ናይቲ ህግደፍ ፈፃሚት ኮሚቴ ኣባላት ኣለዉ ኣብኡ ሚኒስትራት ኣለዉ ጥራይ ዘይኮነ እዚኦም ቶም ንፈልጦም ደገ ተተለቂሞ ኣብኡ ናይ ዞባታት ኣመሓደርቲ ነይሮም ከም በዓል ሙስጣፋ ንሑሰን ዝኣመሰሉ እንታይ እዩ ዘርእየካ እዚ ኣብቲ ክሮስ ሴክሽን ናይቲ ኣወዳድባ ናይቲ መንግስቲ ኣብቲ ፓርቲ ይኹን ኣብቲ ሲቪላዊ ኣገልግሎት ይኹን ኣብቲ ሰራዊት ይኹን ኣብ ፖሊስ ይኹን ኣብ ፀጥታ ይኹን ብናይ ሃገሮም ሽግር ብናይ ህዝቦም ሽግር ዘስቆርቁሩ ኣባላት ኣለዉ ኣብ ታሕቲ ኣለዉ ኣብ ማእከል ኣለዉ ኣብ ላዕሊ ኣለዉ ማለት እኮ በዚኦም ጌርካ እትሰርሕ እዚኦም እዮም ከዓ ነቲ ለውጢ
ዝخስكسون زمصون كم تقدم أبيل تقسكو مصوعتا كابزي زي أبدق زلو حيلي زي أب دايسبورا زلو دلاي فتحي بتيز نبلوز نورنا مقدي عنتوي نبلوز نورنا مقدي أب حدا ودابي تطرنفو ناتو علاماتات أنصيرو قدمت تاتو سريعو كنقاساس اندحر جميرو مصوعتا قند نتهزبن تسراويتن مصوعتا قند نتهزبن تي أب سيبلياو قلقلوت زقلقل زلو إرتراوني مصوعته قندي نخاهنات نيس ويك أنا مشايخ ويك أنا هيمانوت مرحتي نلمداوين مرحتي ندق نستيو نديتات نبوتاتي إذ يوم كو يوم أنا عم مجرشت نايلوتي ايجنتس ويك أوكيلات كون أقول ثم بسلطان زلو وشتون وشاتون سلزفلطو صبيقهم نتسرعات كابهم زبلسه كدمع زخل ودابه خمص خل كابز بترى انت خاطبلو سيلكا سبونتينيوس بزخونه بفنو زخونه مقد مصاي كلين يزل امنت يزلنا ስለዚህ እዚኦም እዮም ቶም ክስታይ ክትኮረሎም ዘሎ ኣብ መጨረሽታ ከዓ ደቅና ስለ ዝኾኑ ኣብኡ ፀንሑና ስለ ዝኾኑ መልክዕ ናይቲ ሰራዊት ከመይ ገይሩ ናብ ሓደ ሞያዊ ሰራዊት ይቕይር ከመይ ገይሩ እዩ ኩሉ እቲ ናይ ሞያዊ ሰራዊት ባህርያት ዝወርስ ወሪሱ ከዓ ዕላምኡ ኣብ ምግታእ ናይ ምክልኻል ፊሎዞፊ ናይ ሰራዊት ኤርትራ ወይ ከዓ ናይ ሃገር ኤርትራ ወይ ናይ መንግስቲ ኤርትራ ከዓ ኣብ ምጥቃዕ ኣብ ምፅሕታር ውግእ ነገር ዘይኮነ ኣብ ሃገር ናይ ፀጥታ ናይ ሃገሩ ከም ምውሓስን ናይ ከባቢ ፀጥታ ምውሓስን ከተኩር ኣለዎ ክቡር ሓው ዳንኤል በየነ Thank you very much. بتعم يقنل لي دما እቲ ናተይ ሕቶ ሕፅር ዝበለ ሕቶ እዩ ቀዳማይ ሕቶ ኣብ ዓድናስ ናይ ሃይማኖት ፀገም ክመፃና ክእል ድዩ ኣደኖ ኣብቲ ናትካ ክስታይ ከምኡ ዓይነት ፀገም የብልናን ኢልካ ኣለካ ከምኡ ክትብል ዝገበረካ ሹር ዝገበረካ እንታይ እዩ ካልኣይ እቲ ሕቶ እቲኣ ጀሚርካ ነበርካ ሓበሬታ ብዛዕባ እቲ ሰራዊትኒ ናተይ ሕቶ እንታይ እዩ እቲ ለውጢ እንድሕር ዝመፅእ ኮይኑ like hypothetical ዝኾነ practical ዝኾነ እንታይ ሽሙ እንድሕር ወሲድና scenario እዚ ስርዓት ኣልጊሱ እንድሕር ኣልጊሱ somehow to west stabilized ዝኾነት ኤርትራ እዮም ዝደልዩ especially Israel and America ሕጂ ከምቲ ኣብ ኢጅፕት ተገብረ ማርሻል ሎው ኮይኑ እቲ ሰራዊት ነቲ ስልጣን ወሲዱ ስጋዕ መሰጋገር ድኸውን መንግስቲ ድመፅእ ተቆፃፂሩ ክገብር ተኽእሎ ኣለዎ ዶ ተኽእሎ እንድሕር ደይብሉ እቲ ኣብ ወፃኢ ደሎ እንታይ ክገብር ኣለዎ especially ነቲኦም ዌስተርንስ ክነውሕሶም እንድሕር ኮይና ከምቲ ዓንተይ ድበልኮ ወስኒ ዝኾነት ስቴትለስ ኮይና እንድሕር ኤርትራ ኸይዳ ንዓኣቶም ከስግዖም ስለ ዝኽእል they don't want it ግን ንሕና እንታይ ክንገብር ኣለና are we ready ድማ እቲኣ መወዳእታ ኣብቲ ወፃኢ ደለናስኒ ከምዚ ሕጂ ትሪኦ ዘለካ መፅናዕቲ ዝገበርካዮስኒ are we really ready to take over ይቐኒለይ ወንቲ ናይ ሃይማኖት ምክፍፋል ብዙሓዊ ኣቃውማ ዘለዎ እንዴት ሕብረተሰብና ምስልምና ኣሎ ክርስትና ኣሎ ውሽጢ ክርስትና በበይኖም denominations ኣለዉ ዘይኣምኑ ሰባት ክህሉ ይኽእሉ ኮኑ ግን ብኣጠቃላሊ ኣነ ከም ዝመስለኒ ኣብ ኤርትራ ዘለዋ እምነታት ተኸባቢረን ዝኸዳ እምነታት ኮይኑ እዩ ዝስማዓኒ ካብ ጥንቲ ጥቅምቲ ጀሚረን ድማ ፈሪሃ እግዚኣብሔር ኣብ ምጉስጓስ ሕብረተሰብ ክስታያት ርግኣት ወይ ከዓ መረጋጋእ ኣብ ምውሓስ ነቲ ዝመፅእ ዘሎ ወለዶ ምስቲ ኣቐዲሙ ዘሎ ወለዶ ብስነ ምግባራዊ መገዲ ዝዓበየ ወለዶ ከም ዝተኣሳሰር ምግባር ከም መላግቦ ኮይነን ክኸዳ ዝፀንሓ እምነታት እየን ብኩሉ ሸነኻቱ ብኩሉ ክስታያቱ ክሳብ ክንድኡ ዝተጋነነ
ናብ ረፅኒ ናብ ምቁስሳር ናብ ጎነፃዊ ምውጥዋጥ ገለመለ ክመፅእ ይኽእል እዩ ዝብል እምነት የብለይን ምናልባት እዚ ክኸውን ናተይ ክእላ ኣናበባ እቶም ካልኦት ከዓ ካልእ ፍልይ ዝበለ ርእይቶ ክህልዎም ክእል ይኸውን ናተይ መረዳእታ ግን እዚ እዩ ንሃይማኖት ብዝምልከት ኣብ ልዕሊ ሃይማኖት ዘለና ረኣያ እውን እንተኾነ ካብ ኣነ እውን ኣብ መፅሓፍ እውን ብተደጋጋሚ ክስታይ ገይረ ከም ዘለኹ ሃይማኖት ናይ ምርግጋእ ዓንዲ እዩ ሓደ ካብቲ ናይቲ ሕብረተሰብ ናይ ምርግጋእ ዓንዲ እዩ ሓደ እዋን ኣብ መንጎ ባህልን ሃይማኖትን ዘሎ ፍልይ ንምፍልላይ ክማን የፀግመካ እዩ ክልቲኡ ኣዝዩ ዝተወሳሰበ እዩ ነቲ ሕብረተሰብ ካብ ሓደ ወለዶ ናብ ሓደ ወለዶ ንምስግጋእ ዘኽኣለ መሳርሒ እምነት ፍልስፍና ኣረኣያ ዶክትሪን ሰረተ እምነት ስለ ዝኾነ ብከምኡ ዓይነት ክጥመት ኣለዎ ነዚ ኣብ መንጎ ኣብ ውሽጢ ሕብረተሰብና ዘሎ ተፃዋዊርካ እምነታት ተፃዋዊረን ናይ ምኻድ ዘለዎም ባህሊ ከዓ ክዕቀብ ኣለዎ ክድንፋዕ ኣለዎ ናብቲ ዝለዓለ ደረጃ ክሰጋገር ኣለዎ ዝብል እምነት እዩ ዘለኒ ስለዚ ምናልባት እታ ቀዳመይቲ ሕቶኻ ብከምኡ ምርኢኽዋ ካልእ እዚ ናይ ሰራዊት ሕቶ ናይ ኣሜሪካ ዶ ናይ እስራኤል ገለ ኢልካ ስታይ ዝገበርካ ኣነሲ ንግዚኡ እሞ ንዓታቶም ንግደፎም ንሕናሲ እቲ መሰጋገሪ እዋን ምንቲ ስሉጥ ምንቲ ጥጡሕ ምንቲ ብዙሕ ሽግራት ከይህልዎሲ ካብ ሕጂ ጀሚርናስ ዕዮ ገዛና ንግበር ዝብል መልእኽቲ እየ ዘመሓላልፍ ዘሎ ሕጂ ዕዮ ገዛና እንተጌርና ብውሽጥን ብደገን እዚ ትብሎ ዘለካ ሲናርዮ ምናልባት ከይመፅእ ይኽእል እንተ ደኣ ዕዮ ገዛና ዘይጌርና እቲ ክንብሎ ዝወዓልና ኣብዞም ዝሓለፈ ኦልሞስ ሕጂ እኳ 4 ሰዓት ኮይኑ ኣሎ ንዕኡ እንተዘይማሊእና ግን ተኽእሎታት ናይ ክርስታይ ናይ ወተሃደራዊ ኩንታ ክመፃና ዘይሕሰብ ኣይኮነን እንታይ ዶ ፈልየና ካብ ኣብ ምዕራብ ኣፍሪቃ ኣብ 7 ሃገራት ዕልዋ ገይሮም ዘለዎ ወታደራት እንታይ ዶ ወታደርኮ ካብቲ ሓደ ወታደር ብዙሕ ዝፈልዮ ክስታያት የብሉን ኣቃውምኡ ምስ እዩ ሃገር ክኸውሕ ናይ ሃገር ፀጥታ ክኸውሕስ ኢሉ ዝብገስ እዩ ሓደ እዋን ከዓ እንተዘይማእሚእዎ እቲ ኩነታት ከምዚ ኣብ በዓል ቡርኪና ፋሶ ኒጀር ማሊ ሴንትራል ኣፍሪካን ሪፐብሊክ ካልኦት ዝተወስተ ስጉምቲ ወስድ ሕጂ መዓሲ እዚ ከምኡ ዝኸውን እንተዘይተዳልየኻ ማለተይ እቲ ሽግራት ብኣግኡ ኣለሊኻ ፀኒሕካ ኣብዚ ናይ ኤርትራ ኩነታት ከዓ ዝብደገ ናብ ውሽጥን ዘሎ ተናቢቡ እንተዘይፀኒሑ እምነት ተዓንቶ ንብላ ዝነበርና ናይ ትራስት ረድእ ዝብላ ዝነበርና ናይ ትራስት ሕቶ እንተ ኣድረስ ጌርና እያ ብመልእኽትታትና ጌርና ኣብ ሓደ ፅላል ክንዓስል ተዘይክኢልና ናይ ከምዚ ኣምሰለ ፀገማት ክህልወና ክህሉሲ ዘይምፅበዮ ነገር ኣይኮነን እቲ ሕቶ ናይ እስራኤልን ናይ ኣሜሪካን ካልኦት ምዕራብን ገለመለን ከፍቅዱልካ ዲማ ከፍቅዱልካን ገለ ኣይኮነን እቲ ሕቶ ባዕሉ እቲ ህዝቢ ብናይ ባዕሉ ዳይናሚክ ከመይሉ ሃገሩ ሪስፖንስብል ብዝኾነ መገዲ እቶም ዜጋታት ሪስፖንስብል ብዝኾነ መገዲ ናብ ሓደ ንቡር ዝኾነ ሕብረተሰብ ንምምላስ ነቲ ንብሎ ዘለና ናይ ሎም ዕላልና ናይ ሎም ርእስትና መሰጋገር መንግስቲ እንዲ ነዚ መሰጋገር መንግስቲ እዚ ኩለንተናዊ ኦል ራውንድድ ኮይኑ ከም ዝኸይድ ምግባር ኩሎም እቶም ባህርያት ናይቲ መሰጋገር መንግስቲ ከዓ ሎሚ ብዝርዝር ኣቕሪብናዮም ኣለና ኣብቲ ፅሑፍን ስለ ዘለዉ ንዕኦም ተወኪስካ እንታይ ክግበሩ ዝኽእሉ ምርኣይ ከድሊ ኮይኑ ስምዓኒ ኣብ ሰመረ ልክዕ ከም ዝበልካዮ 4 ሰዓት ጌርና ኣለና ልክዕ ኣኼባና ካብ ንጅምር 3 ሰዓት 45 ደቂቃ ጌርና ኣለና እዚኦም ሰለስቲኦም ኢሉ ኣዊጥ ኣቢሎም ዘለዉ ናይ መወዳእታ ሓዊ መንግስቲ ኣብ ኣስመሮም በዚኣ ክንወዲ ኢና ኣነ ቃለይ ከኽብረልካ እብዚኣ ናይ ባሕቂ ከዓ እቲ ዝሕተት ዘሎ ይሕተት ኣሎ መልሲ ዝውሃብ መልሲ ምለስ ኣሎ ቃለይ ከኽብረልካ
كبر حاول تدس نبخا ميوت الله تزارب كويتون نو كمان لهم كمان وعيلكم كلهم سميرها خبير لها تدس ما يتغني سلام تدسي قاع تراينا بزغون انت يخبل دلي انا حطو لاتني ريتو كولاتني تاريتو تايا اب ايرتراسي سب زبلع سيديبلو من سيديبلو عدي اب كتما زغون سيدي رأي لوط بتم وتادرات نبعلو anyway لوط خمس زلو تسفا مهمون كوين رأينا انا ولا بزح تموكرون بس بقدل زموصو ديكتاتورات بهزباو نعبي وعلوا منغستيس بتوكم تموكروس تلوت يلن ميتو مويت قتلهم تزوي كوينهم كد ناي موزامبيك ناي زيمبابوي ناي تشاينا ناي فيتنام ناي بولشويك زغون عدقي ولا كيوبا القلقيت كومي زغون زريتوي تحطي انت حجي نزد لاي فتحي ناي بحق تصقيبونا زلو نقولاتنا بدوبو نيترا خغوبت زدل حيل دايلما إذا حيل زخا نيمسل زي كونه نايب حقي إرترا مسيو تاناي قلب إرترا حجي سب دخيمو خلو تهاجر دخيما خلا مسي وصي خلو حجي عدلنا إلو خغوب زدلي بتن زي كونه خمس حيل له بزخات سرعات كللو إلو بحران زقال اسمن سبك الله وات ايفر كابتوم تقادلتي ناي شعبي قديفكا زيدا إلا مازي انت تروبونت السرعات دفي خايو مونت دخيمو سناي دوب زل حيلي فلاي عدلكا سبات قلقل وان مچاق بليهم كيدوم ساعات اوسي دخم انت مسبلس عقباهم مساهم كينا يبليهم ترى بزناي كنا زحلفه ناي كلتش ناس تمالك من قلت عامتون رئينا بتطبط وخيركا بزح استايات نيري نت اوبورتونيتي تقوم سوات الله حجي نتي ورا نتي ابز هدف تصقع زلو مبزحتو سبون طفي ወይ كنا سرعه قدف ما مخان نخلاتنا معري مالسي كلاتنا اونيرنا انا انت نعدي فلت سبيلن بزيكا توم بمتكل نتسرعات زدقفو قدم كنغازل كلنا اب سعوديات انبوسات بوعد دغورو زيوم تايم سرعات دواب بلو زلو سقاج نعوم قديفكا كن تخالق زغلو حفاش دوات نبري يوتو زعبه تقدراي دبره جلز نبره دمصخا انت تحت خيدال دمصخا تهدسه كاي حجي خمصيا هو حجي تعز زلو توم سقلف نايب حق سخيرم زلو توم سقع 9 حدن باسبورت نات زخودنا ور حجي قداموت دغفنا تخوينا مالو سوم قديفكا بمول وقت حقراو قاسي جل اجاب زبركتن صاحجي اب دايله مالو اصبيو حيلنا سرعات تدفيو مو من دخامه سرعه تمصيو تنايدو حيل نايب حقي نيمسل دي كون ارتراح من دسدلي زخونه كون كستايدي ولزي سلازي اكم زعم سيداي لما لنا كلاتنا نامنت تمال مصخله تورارو رينا انا اوبورتونيتي سالو تقوم دلي راح ادغاي كل هيوت نفسيسنا انتاي زول ساعات الله حج بزحات زوم درايت فتحيتهم ما يقدم تقادلت من هيوتهم تقولوا كبا كم زعين كرات سرعه تصنحون 10 عامات يصنحون على زخيدا يكون دايلما له زوان واتس يور اوبينيون انجز دايلما زسي انتاي يريتها مناتو نخلاتنا حيزنا زلو نخل سب انا خاب نفسي جميع كان بزحات ابز دايلما زي الله فرحي كاب دبوب ورار انت السرعه تصبيو دخيم من تخيلو كوغطنايم كال ندقنا ناي 10 عامات ناي ادمان اساز يكونس ولدتاتي كال كوينات كايد ترديكا جاب زاد الى ما زي ازل دكاري توتاي ريتو خا بلغ انا بنصر ريتي كقرب تادسه عدلتي كاني ما تعقل سنتجيرهم معناته سئل وانا نو زي تستاي ب50 كيدا لنا قالين كبل اكن دمبال قرب علك مش كم زي كونتكست الحرك هبا فتينه ናይ ሓባር መረዳእታ ከይሃልዎና ኣይተርፍን እዩ ዝብል ርእቶ እዩ ዘለኒ ነው እንታይ ምበልኩ ኣነ ታደሰ እቲ ብናህሪ
እናተላወጠ ዝኸይድ ዘሎ ናይ ከባቢ ፖለቲካዊ ዕዋለታትን ኣሰላልፋ ሓይልታትን ፅባሕ ንጎ ረፅሚ ተዘይኮይኑ ኣብ ካልእ ከመርሕ ከም ዘይክእል እናተጋህደ ዝመፅእ ዘሎ መስል ብናተይ ርእይቶ እዞም ኣደባባይ ንሰምዖም ዘለና ድምፅታት ነጋሪት ኩናት ናይዚ መርኣያታት እዩ ኣነ ኣብዚታት ብድልይ ዘለና ኮይኑ ይስማዓንን ውፅኢቱ ንምግማቱ ድማ ኣሸጋሪ ኣይክኸውንን ናይዚ ከም ዝኣምሰለ ውጥውጥ ውፅኢት ከመይሲ እቶም ኣብዚ ፖለቲካዊ ቁርቁስ ዝዋስኡ ዘለዉ በበይኑ ረብሓታት ዘለዎም ፖለቲካውን ሓይልታት ብዙሕ ሓስሉ ሓደ ክልተ ሰለስተ ጥራይ ይኮኑ ብዙሓት እዮም ብርክት ዝበሉ እዮም ኣነ ብናተይ መረዳእታ እቶም ብቀዳማይ ደረጃ ዝስርዑ ብልፅግና ክሳይ ወኪሉ ፌደራል ወኪሉ ግደፍ ህወሓትን እዮም ብካልኣይ ደረጃ ዝስርዑ እዞም ፋኖ ወይ ናይ ኣምሓራ ተቃወምቲ ዝበሃሉ ግንባር ሓርነት ኦሮሞ ካልኦት እውን ክህሉ ይኽእሉ እዮም ካልኦት ንእስ ዝበሉ ሳልሳይ ደረጃ ክስርዑ ዝኽእሉ ውዳበታት እውን ኣይሰኣኑ እዮም ዝብል መረዳእታ እዩ ዘለኒ እዚኣቶም ዕላማታቶምን ዝውክልዎም ረብሓታትን ብዘይገድስ ተመሳሰልቲ ዝኾኑ ባህርያት ኣለዎ እዞም ንጠቕሶም ዘለና ዝተፈላለዩ ሰብርኪ ኣብዚ ቁርቁስ መብዛሕትኦም ኣብ ፀቢብ ፖለቲካዊ ረብሓ ወይ ከዓ ፖለቲካዊ ረብሓ ናይ ፀበብቲ ክልታት ሰርክልስ ዝተመስረቱ እዮም ረብሓ ህዝቢ ወይ ህዝብታት ይቐድሙ እዮም ኢልካ ምዝራብ ቁሩብ ከተሸግረኒ እያ ካልእ ባህሪ ናይዞም ንፀቕሶም ዘለና ተዋሳእቲ እንታይ እዩ ኩሎም ካብ ኣፍንጮም ኣርሒቆም ክሓስቡ ዘይክእሉ ፖለቲካዊ ሕፅረት ኣረኣያ ዝሳቀዩ ውድባት እዮም ኣብቶም ዝነጥፍሎም በይኖም ከባብታት እንተሪኢኹሞም ነሱ ወከፎም ህዝብታቶም ብዕንፀፃ ዝገዙ እዮም ወይ ከዓ ዕንፀፃ ዘዘውትሩ እዮም ኩሎም እዚ ብዙሓዊ ፖለቲካ ዝበሃል እዚ ፖለቲካል ፕሉራሊዝም ዝበሃል ኣብ ከምኡ እምነት የብሎምን ሓቋፊ ፖለቲካ ዘየዘውትሩ መፍትሒ ፖለቲካዊ ፍልያቶም ጎነፅ ኢሎም ዝኣምኑ እዮም መብዛሕትኦም ኣብዞም ዝሓለፉ 60 ዓመታት ኣብ መንጎ ሓድሕዶም ዝተረኣዩ ፖለቲካዊ ኺዳናት استراتيجيው መበገሲ ሃልይዎም ዘይከነ ናይ እዋን ረብሓታት ተባሂሎም ዝተገብሩ ብቐፃሊ ድማ ክለዋወጡ ፀኒሖም እዞም ጠቕሶም ዘለኹ ውሳያት ንኣብነት ኪዳናት ናይ ህግደፍን ኢህኣደግን ህግደፍን ህወሓትን ህግደፍን ብልፅግናን ኢህኣደግን ኤርትራውያን ተቃወምቲ ውድባትን ብልፅግናን ፋኖን ብልፅግናን ግንባር ሓርነት ኦሮሞን ህግደፍን ፀረ ኢህኣደግ ዝኾኑ ሓይልታትን እዚኦም በብዓይነቶም ኣብ ታሪክ ርኢናዮም ኢና ክዋስኡ ኩሎም በብዓቕሞም ኣብዚ ፖለቲካ ናይ ዞባ ክሳተፉ ዝፀንሑ እዮም ክንዲ ዝኾነ ድማ ኣብ ውክልናዊ ኩናት እውን ዝተሳተፉ እዮም ወይ ከዓ ዝተቃልዑ እዮም ንኣብነት ኤርትራ ኣብ ናይ የመን ሁቲ ንምድኻም ብሕቡራት ኤሚራት ዓረብን ስዑድ ዓረብን ዝተኻየደ ወታደራዊ ዘመተ መሻርክቲ ኮይና እያ ብኡ ቢላ ድማ ናይ ሕቡራት መንግስታት ኣሜሪካ ኢትዮጵያ ኣብ ፀጥታ ናይ ዞባ ምውሓስ ዝመበገሲኡ ተባሂሉ ብሕቡራት ሃገራት ከም ዓቃቢ ሰላም ሰራዊት ኮይና ን19 ዓመታት ኣብ ሶማልያ ተዋሲኣ እያ ቱርክን ሕቡራት ሃገራት ዓረብን ኣብ 2020 ዝተገብረ ዓመተ ምህረት ዝተወልዕ ኩናት ዕድዕድ ብኢደንን ብእግረንን ኣትየንኦ እየን ተሳቲፈንኦ እየን ኤርትራ ኣብ 2020 ኣብ ኢትዮጵያ ዝተወልዐ ኩናት ኣብ መንጎ ብልፅግናን ህወሓትን ኣብ ጎኒ ብልፅግናን መሻርክትን ብምዃን ኣብ ልዕሊ ህወሓት ምጥቃዕ ተፈፂሙ እዩ ኢትዮጵያን ኤርትራን ኣብ በበይኖም እዋናት ኣብቲ ሱዳን ዝተወልዐን ክሳብ ሕጂ ዝቕፅል ዘሎን ሓድሕድ ኩናት ወገን ወሲዶም ኤርትራ ኣብ ሶማልያ ቀደም ነቲ ሸባብ ዝበሃል ምንቅስቃስ ምድጋፉ ጥራይ ዘይኮነ ኣብ ቤት ፅሕፈት ኣብ ውሽጢ ስማራ ከፊታ ተንቀሳቀሱ ከም ዝነበረት ዓለም ዝፈልጦ ነገር እዩ ብድሕሪ እውን ብስሉሳዊ ኪዳን ኤርትራ ሶማልያ ግብፂ ዝፍለጥ ኪዳን ንኢትዮጵያ ታርጌት ዝገበረ ገይሮም ክንቀሳቀሱ ፀኒሖም እዮም ስለዚ ከምዚኦም ዝኣምሰሉ ባህርያት ዘለዎም ፀለውቲ ናይ ፖለቲካ ሓይልታት ናይ ሰላም መሻርክቲ ኮይኖም ኣብ ምርግጋእን ብኡ ቢሉ ድማ ኣብ ልምዓት ናይ ዞባ ክነጥፉ ባህሪኦም ኣይክእሉን እውን ሕሉፍ ታሪኮም ስለ ዝምስክር ይንኣስ ይዕበ ነፍሲ ወከፎም ኣብቲ ናይቲ ከባቢ ፀጥታ ሓደጋታት እዮም
ሕጂ ንሪኦ ዘለና ፖለቲካዊ ምውጥዋጣት ድማ ባህርያዊ ሳዕብየን ናይዚ ኣብ ዝሓለፉ ዓመታት 10 ዓመታት ዘይተፈትሑ ፖለቲካዊ ግድላትን ክኽስክስዎም ፀንሑ ፖለቲካዊ ጠባያትን እንታይ እዮም እዚኦም ኣብ መንጎ ብልፅግናን ህግደፍን ዘሎ ዝምድና እናሓሽከረ ክመፅእ ፀኒሑ ብልፅግና ዘሳስዮ ዘሎ ኣፍ ደገ ባሕር ናይ ምውናን ጥሙሕ ኣብዚ ዞባ እዚ ዓብዪ ሸቕሎጥ ፈጢሩ ከም ዘሎ ነፍሲ ወከፍ ናብሩ እዩ ኣብ ሶማሊላንድ ዝተገብረ ፈተነ ድሕሪ ምፍሻሉ ሰልፊ ብልፅግና ናብ ኤርትራ ብምቁማት ሕልምታቱ ንምግሃድ ዘድልዮ ዘበለ ምቅረባት ዲፕሎማስያዊ ፖለቲካዊ ማሕበራዊ ካብ ምግባር ዓዲ ይወዓለን ይቕፅሎ ካሉ ዞባ መንዓብለለ ዝመንቀሊኡ መንጎ ህግደፍን ብልፅግናን ዘሎ ምፍሕፋሕ ክንዮቲ ኣፍ ደገ ባሕሪ ናይ ምውናን ጥሙሕ ዝኸይድ ውድድር ኣብ ምምቕራሕ ስልጣን ዝመበገስ እዩ ኣብ መንጎ ብልፅግናን ህወሓትን ዝነተጎየ ጎነፃዊ ምፍሕፋሕ ኩናት ወላ እኳ ውዕል ብውዕል ፕሪቶርያ ግዜያዊ መፍትሒ እንተረኸበ እቲ ጉዳይ ጌና መዕልቦ ኣይረኸበን ዘሎ ስልጣን መንበም ብሓተ ዝመሰረቱ ኣብ መንጎ ክልቲኡ ወገናት ህወሓት ዝረአ ዘሎ ምፍሕፋሕ እናኸፈ እዩ ዝመፅእ ዘሎ ክልቲኦም ወገናት ናይ ህዝቢ ትግራይ ረብሓታት ንጎኒ ገዲፎም ሓደ ነቲ ሓደ ንምጥቃዕ ስሙ ፀለሎ ንምቕባእ ኣብ ዘይቋርፅ ዘመተ እዮም ተሸሚሞም ዘሎ ጉዳይ ህዝቢ ትግራይ ካብ ክሳብ ሕጂ ኣይተፈትሐን ዘሎ ኣብ መንጎ ህወሓትን ካልኦት ተቃወምቲ ሓይልታት ናይ ትግራይ ዝረአ ዘሎ ምፍሕፋሕ ኣይዓረፈን ህወሓት ካልእ ናይ ፖለቲካ ውድባት ሓቂፉ ክሰርሕ ቅርብነቱ ክሳብ ሕጂ ኣይረኣየን ዘሎ ኣብ መንጎ ህግደፍን ኣብ ኤርትራ ዘለዉ ተቃወምቲ ሓይልታትን ዝረአ ዘሎ ምፍሕፋሕ ፖለቲካዊ ፍታሕ ጌና ኣይረኸበን ህግደፍ ሃገራዊ ዕርቂ ዝመሰረቱ መንግስቲ ክተክል ቅርብነት እዩ ቆወመ መንግስቲ ክምስረት ፖለቲካዊ ድሌት እዩ ህግደፍ ህላዊ ተቃወሙ ሓይልታት ኣፍልጦ ኣይህብል ነፍሲ ወከፍ ዞባዊ ሓይሊ ኣብዚ ዘንፃላሉ ዘሎ ፖለቲካዊ ቅልውላዋት ምትእትታዊ ምግባር ዝገብሮ ዘሎ ምቅራቡን ኣብ ግምት ክነእትዎ ክንክእል ኣለና ቅድሚ ሕጂ ስለዝተረኣየ ኣብ ነፍሲ ወከፎም ከዓ እዞም ዞባውያን ሰብርክ ኢልና ንፅውዖም ክሳብ ዓንቀሮም ዝዓጠቑ እዮም ናይ ቁጠባ ዓቕሞም ዘገላብጥ እዩ ጥሙሖም ሰማይ ዝደረቱ ብድሕሪኦም ካልኦት ግሎባውያን ሓይልታት ከም ዘለውን ክንዝንግዕ የብልን እዚ ኣብ ግምት ኣቲኻ ኣነ እንታይ እዩ ዝረኣየኒ ኣሰራርሓ ሓይልታት ቀጢፉ ክለዋወጥ ትኽእሉ እቲ መንጎ ህወሓትን ሰልፊ ብልፅግና እናሓሽከረ ዝመፅእ ዘሎ ዝምድና ንኣፈታትሕኡ ብዝምልከት ፖለቲካዊ ምዕባለ ክኸውን ይኽእል ሰልፊ ብልፅግና ነቲ መንጎ ህግደፍን ህወሓትን ተተኸሲቱ ዘሎ ፖለቲካዊ ፅምዶ ንምግታእ ንህወሓት ሕድገታት እንተደኣ ገይሩ ህወሓት ናብ ብልፅግና ዘይቀነሉ ምክንያት የለን ከምዚ እንተኮይኑ ንህግደፍ ኣብ ዓብ ሓደጋ ክንፀላሉ ካልኣይ እቲ ፖለቲካዊ ወጥሪ ፖለቲካዊ ፍታሕ እንተደኣ ዘይተረኺብዎ ናብ ወተሃደራዊ ረፅሚ ምዝሰጋገር ሓደ ሓይሊ ወይ ልፍንቲ ናይ ሓይልታት ኣብ ልዕሊ እቲ ካልእ ሓይሊ ወይ ልፍንቲ ናይ ሓይልታት ዓብላሊ ኮይኑ ናይ ምውፃእ ትኽእሎ ስለ ዘሎ እዚ ምዝግሃድ እቲ ተዓዋቲ ሓይሊ ፖለቲካ ናይቲ ከባቢ ኣብ ምእዛን ዓብ ግደ ክህልዎ ሳልሳይ ኣብ ቁርቆስ ናይ ዝሳተፉ ዘሎ ዕጡቃት ሓይልታት ብዝሒ ኣብ ግምት ኣቲኻ እቲ መስርሕ ናይቲ ኩናት ኣዝዩ ዝተሓላለኸ ክኸውን ዕድመ ናይቲ ኩናት እውን ኣመና ክምጠጥ ይኽእል እናተመጠጥ ዝኸደ መጠን ድማ ሳዕቤናቱ ህዝቢ ቀሊል ኣይክኸውን ኣብ ስቃይ ህዝቢ ካልእ ሲናርዮ ኢትዮጵያ ብውሕዱ ኣብ ዓብዪ ፖለቲካዊ ሕንፍሽፍሽ ክትኣቱ ወይ ክትባታተን ትኽእል ኣሎ ሓምሻይ ርእቶን ፀቕጥን ናይ ደጋ ሓይልታት እንተላይ እዞም ዞባውያን ሰብር ክንብሎም ዘይነዓቕ ግደ ክህልዎ እዩ መን እንታይ ክብል እዩ ወይ እውን እንታይ ዓይነት መልሰ ተግባር ክገብር እዩ መን ምስ ረብሓታቱ ዝተኣሳሰር ወይ ዝናበብ ጉዳይ ክኸውን እዩ ኣብ መጨረሽታ ግን ሓደ ክንሰብሮ ዘይንኽእል ሓቂ ኣሎ እዚ ረፅሚ እዚ እንተደኣ ተጀሚሩ ሳዕቤኑ ኣዝዩ ኣዕናዊ ክኸውን ቴክኖሎጂ እውን ኣብ ምውሳን ውፅኢት ናይዚ ኩናት ዓብ ፀልዋ ክህልዎ እዩ ልዕሊ ኩሉ ግን ድሕሪ ምዝዛም ናይዚ ኩናት ፖለቲካዊ መልክዓ መሬት ወይ ላንድስኬፕ ናይዚ ከባቢ ክቕየር ከም ዝኽእል ኣነ ኣይጠራጠርን እዚ መደምደምታ እንታይ ምበልክዋኒ እዚ እዋን እዚ ተብተብ ከይበልካ ርግእ ኢልካ ከምዚ ተሃዊኸን ይቕዕኦ ተደቢሮን ይሓፍስኦም ዝበሃል ኩሎም ሰብ ብርኪ ፀቢብ ረብሓታቶም ንጎኒ ገዲፎም ረብሓ ህዝብን ወፃኢ ወለዶን ክቕድሙ ከድሊ እዩ ኣብዚ ከባቢ እዚ ከም ካልኦት ከባቢታት ዓለም
ሰላምን ምርግጋእን ዘድልዮ እዩ ጎተና ልምዓት ሰላም ድሕሪ ምውሓስ ጥራይ ዝፀምድካ ፖለቲካዊ ፍልልያት ብጎነፅ ጥራይ ክፍታሕ ምድላይ ግዚኡ ዝሓለፎ ኣገባብ እዩ ናብ ዕፁ መገዲ ጥራይካ እዩ ዘምርሕ ስለዚ ኩሎም ልቢ ገይሮም ሰቕጥቲ ገይሩሎም ኣብ ጣውላ መፅኦም ፖለቲካዊ ሽግራቶም ክፈትሕሉ ዝኽእሉ ፅዕንቶ ወይ ከዓ ፅብቂ ክግበረሎም ኣለዎ ህዝብታት ኢትዮጵያን ኤርትራን ነዚ ዘንፃለሉ ዘሎ ኩናት ብትሪ ክቃወሙ ኣለዎም ኣበይ የኹርንዑ ዝርከቡ ናይ ክልቲኦም ሃገራት ዜጋታት ኣብተን ዘአንግደኦም ሃገራት ማዕፆን እናኸዋሕኩሑ ንህዝብታት ክልቲኦም ሃገራት ከድሕኑ ኣቤቱታታት ከቕርቡ ኣለዎም እዚ ህሞት እዚ ጣቋ ዘድልዮ ዲፕሎማሲ ናይ ዲፕሎማሲ ስራሕ ዝጠልብ ህሞት እዩ ኣብ ደገ ዝርከባ ማሕበራዊ መራኸብታት ካብ ናይ ፅልኢን ፖለቲካን ነገራት ከም ዝብእስ ካብ ምግባር ተገላጊለን ኣብ ናይ ዕርቂን ጉዳያት ብሰላማዊ መገዲ ዝፍትሕሉ መገዲ ኣብ ምንዳይ ከተኩር ኣለዎን ንሓዋሩ ጣዕሳ ከይከውን ዞባና ኣብ ዲቕ ዝበለ ፀልማት ከይኣቱ ጎረባብቲ ሃገራት ከም ኢጋድ ሕቡራት ሃገራት ዝኣመሰሉ ዞባውያን ትካላት ነዚ ዘንፀላልወና ዘሎ ኩናት እውን ኣብ ልዕሊኦም ወጣወጡ ዘለዎ ሓይልታት ዲፕሎማሲ ፀቕጢ ክገብሩ ክንፅዕር ክንክእል ኣለና ማሕበረሰብ ዓለም እውን ብተመሳሳሊ መገዲ ምክንያቱ ንኩልና ዘርባሕ ኣይኮነን ንሕና ዘድልየና ብዛ ሰዓት እዚኣ ኣነ ከም መርገፅ ከም ሰመረ ዝወስዶ መርገፅ እንታይ እዩ ነፍሲ ወከፍና ኣብዚ ካብዚ ብጎነፅ ኣብ ጎነፅ ኣቲኻ ክበፅሓና ዝኽእል ክሳራ ምእንቲ ክንድሕን ኣብዚ ዘለናዮ ተጋሩ ትግራይ ኦሮሞ ኣብ ኦሮሞ ኢትዮጵያውያን ካልኦት ኢትዮጵያውያን ኣብዚ ዘለዎ ቦታ ኮይኖም ጎብ ጉዳዮም እዞም ባህርያት ከምዚ ኣምሰለ ባህርያት ዘለዎ ፖለቲካዊ ሓይልታት ይዝውርዎ ስለ ዘለዎ ነቲ ናይቲ ዞባ ፖለቲካ ህዝቢ ፀኒዑ ነናይ ገዛእ ርእሱ ሽግር ዝፈትሓሉ ኩነታት ክፈጥር ክኽእል ኣሎ እዚኣ ኣይከተርባሓናን ስለዚ ንኩሎም ፅዕንቶ ክግበረሎም ኣለዎ ንኩሎም ፀቕጢ ክግበረሎም ኣለዎ እዛ ውግእ እዚኣ ኣይውግእናን እያ ክንብል ክንክእል ኣለና እንታይ ዓሪፋትልና በዚ ተጀማሚሩ ዘሎ ሓደ ሓደ ፀቕጥታት ከዓ ህዝቢ ኤርትራ ናይ ባዕሉ ሽግር ባዕሉ ክፈትሕ ህዝቢ ኢትዮጵያ ናይ ባዕሉ ኣብ ውሽጢ ትግራይ ዘሎ ኩነታት ህዝቢ ትግራይ ባዕሉ ተበጊሱ ንመራሕቱ ኣደብ ዘትሕዘሉ ኩነታት ክፍጠር ኣለዎ እዚ እቲ ናተይ ርእቶ ፀይታደሰ ፅቡቅ ሓብ ሰመረ ኦኬ ቀፂሉ ክብሪ ሓውረዲ ረዲ ባሻይ ኦኬ ታንክ ዩ ኣቶ ሰመረ ነቲ ዝገበርካልና ናይ ክትዕ ኣፍ ደገ ከፊትካያ ዘላ ኩሉ ግዜ መቸም ክንካታዕ ኣለና ክንመያየጥ ኣለና ኣነ ቁሩብ ጠባይ ቁሩብ ናባኻ ደይኮነስ ናብቲ ሓሳባት ክሪቲክ ክኸውን እየ ዝደሊ ማለት እዩ እቲ ኦፒኒዮን ዝወሃብ ኩሉ ግዜ ኩላትና ሓሳባትና ነቲ ዝተዋሃበ ኦፒኒዮን እንታይ ኦፒኒዮን ንህበሉ እንታይ ክሪቲሲዝም ንገብረሉ ወይ ከዓ ደጋፍ ሓሳባት ነቕርበሉ እቲ ኣገዳሲ ሰብ ከም ሰብ ወላ ሓንቲ ኦፒኒዮን እዩ ዝገልፅ ዘሎ እምበር ምስኡ ፅልእ ክህልወና ወይ ከዓ ንዕኡ ከነቆናፅብ ኢልና ንቅረብ እንድሕር ኮይንና ዓወት ነምፅኦ ንኽእል ዓወት ወላ ሓንቲ የለን ይትረፍ ዶ ንሕና ተቃወምቲ ኮይንናሲ ዋላ እውንቶም ኣብ ትሕቲ ህግደፍ ዝወሩ ዘለው ዝበሎም ዝገብሩ ንዓኣቶም እውን ክንከስቦም እዩ ዝግባአና ማለት እዩ እቲ ኦፒኒዮን ናቶም ሃሪምና ኣብ ጌጋ ከም ዘለዎ ረዲእና ኣባና እንድሕሪ ከነምፅኦም ክኢልና እቲ ሮል ናትና ናይ ሳብጀክቲቭ ፋክተር ስርሑ ይሰርሕ ኣሎ ማለት እዩ ዕማምና ንስራሕ ዝብልካዮ ልክዕ እዩ ምክንያቱ እንታይ ማለት እዩ ንሱ እቲ ሳብጀክቲቭ ፋክተር ማለት እዩ ክሰርሕ ኣለዎ ማለት እዩ ናብ ርእይቶይ ክኸይድ ፀገምና ንሕና ረኺብናዮ ዘለና ሓሳረ መከራ ልክዕ ውፅኢት ናይ ኣገባብ ኣቃላልሳና እዩ which means history ናትና ብግቡእ ክፍተሽ ኣለዎ ከም ቃሓድ በለና ከነቕርቦ ኣይግባአናን እዩ ማለት እዩ ከምቲ ንሱ ከነቕርቦ ንሓቅታት ከም ዘለዎም ከነቕርብ ነቲ ኩሉ ዝውሃብ ኦፒኒየንስ ሊቃውንቲ ናትና ተመራመርቲ ከምዚ ከምዓ ዝኣመሰሉ ብዙሓት
ኮሚትመንት ወሲዶም ዴዲኬትድ ኮይኖም ብዘይንዕስያ ክካትዕሉ ይግባእ ማለት እዩ ከምኡ ግን ይገብሩ የለውን ዳርጋ ኣየድ ወዓለ ተባሂሉ ዝኸይድ ኣኼባታት ጥራሕ እዩ ዝኸይድ ዘሎ ክሪኦ ከለኹ ኣነ ማለት እዩ ስለዚ ንሕና ኣጋባብ ቃልስና ኣብ ታሪክና ባይ ሊኩዴሽን ኢና ኣብ ነናሓድሕድና ሃገራዊ ናፅነት ኣምፂና ሓደ ነቲ ሓደ ይሃርሞ እቲ ሓደ ነቲ ሓደ ይሃርሞ እንዳተበልና እሱ ጥራይ ዘይኮነስ ፎሬን ኢንተርቨንሽን ከይተረፈ እውን እቲና ኢና ዝተሓወሰ እዩ እቲ ውፅኢት ሃገራዊ ናፅነት ናትና ስለዚ ነቶም ዘስተውዕሉ ኣካላት ኩሎም እዚ ረኺብናዮ ዘለና ሓሳረ መከራ ሕጂ ዘይኮነስ ዋላ ሜዳ ከለና እውን ዝግምግሙ ዝነበሩ ሰባት ነይሮምና እዮም ከምኡ እውን ንብል ነርና ኢና ኩላና ንፀድፍ ኣለና ንጠፋ ኣለና ንብል ነርና ኢና ስለዚ ክገርም ንተማራማሪ ሰብ ዘለና ሃለዋት ናይ ኤርትራ ክገርሞ የብሉን ዲክታተራዊ ስርዓት ከም ዝትከልሲ ፍሉጥ እዩ ነይሩ ማለት እዩ ንምንታይ ከምኡ ኮይኑ እንድሕር ኢልና ከምቲ ዝበልክዎ ታሪክና እንድሕር ፈቲሽናዮ ፕሮክራስቲኔሽን ምድንጓይ ዲሞክራሲያዊ ልምምድ ነይሩና ማለት እዩ ኣብ ቃልሲ ክንከይድ ከለና ልምምድ ናይ ዲሞክራሲ ናትና ብልምምድ ናይ ዲክቴተርሽፕ ዝተዓብለለ እዩ ነይሩ ክንደይ ኣካላት ክጠፉና ከለዉ ክንደይ ስቁም ነገረኛታት ክቕንፀሉ ከለዉ ክንደይ ውድባት ክሓቃ ከለዋ ወላ ሓንቲ ኣስተብህሎ ኣይገበርናሉን ንዕኡ ብዝበቅዕ መንገዲ ኣይተቃለስናን ማለት እዩ ስለዚ ኣብ ሓደጋ ክንወድቕ ክኢልና ነታ ዲሞክራሲ ትበሃል ኮሎ ገና ኣብቲ ፕሪኮንዲሽን ናይ ሃገራዊ ናፅነት እንተደኣ ዘይተለማሚድናያ ምድንጓይ ናይ ዴሞክራሲ ምቅልጣፍ ናይ ዲክቴተርሽፕ እዩ ዝፈጥር ማለት እዩ እዚ ክወለልና ዝኽእል ማለት እዩ እቲ ወድዕነት ነንብቦ ዝበልክዎ ዓንተ ወይ ናይ ዓለም ለኻዊ ይኹን ናይ ጉርብትናዊ ይኹን ዋላ ካብ ሃገርና ጀሚርና ዋላ ኢጋድ ይኹን ኤኮዋስ ይኹን ካልኦት ዘለዉ ምትእኻባት ብምልኦም ኮንቲኔንታሊ ይኹን ሪጅናሊ ይኹን ሎካሊ ይኹን ግሎባሊ ብምሉኡ እዚ ሕጂ ኢንተርኮኔክሽን ናቱን ኢንተርዲፐንደንስ ናቱን ኣብ ግምት ብዘእተወ መንገዲ መፅናዕቲ ክንወስድ ወይ ናይ መፅናዕቲ ሰባት ናትና ነዚ ብግምት ብዘእተወ መንገዲ ላዕልን ታሕትን ክብልሉ ኣይረኣዩን ኣለዉ ወይ ኩላትና ኣይንርአን ኣለና ማለት እዩ ንሕና ብፍላይ ኣብ ሃገርና ከነተኩር እንድሕር ኮይንና እምቦቲ ተኮይንና ኣለና ተቐርቂርና ኣለና ብውሽጥን ብግዳምን ዲክቴተርስ ኩላቶም ወያኔ ንበሎም ኣብይ ንበሎም ህግደፍ ስርዓት ኢሳያስ ንበሎ እዚኣቶም ሳንድዊች ገይሮምን ኣለዉ ነቲ ውፅዕ ህዝብን ነቲ ዓንተ ወይ ተጠቕሶ ነበረት በላይነሽ ሰራዊት ናትና እንዲ ትብሎ ነበረት ቁርብ ኣብኡ ንሳ ከተስተውህለሉ ዝግባኣ ከም ትካል ከም ሓደ ዲሞክራሲያዊ ሃገር ተሰሪሑስ ከም ትካል ኣይኮነን ኮፍ ኢሉ ዘሎ ትካል ናይ ሃገር ኣይኮነን ኮይኑ ዘሎ ትካል ናይ ስርዓት እዩ ኮይኑ ዘሎ ናትና ሆምወርክ ሕጂ ከምቲ ዝበልካ ክንገብር ተኮይንና እንታይ እዩ ንዕኡ ትካል ናይ ሃገር ንክኸውን ምፅዓር እዩ ማለት እዩ ዘድሊ መልእኽቲ ጥርኑፍ መልእኽቲ ምልኣኽ እዩ ኣብዚ እቲ ናትና ሳብጀክቲቭ ፋክተር ዝበልክዎ ብሓቂ ሓያል ክኸውን ኣለዎ ማለት እዩ እዘን ክንርኢ እንድሕር ኮይንና ተወድዓዊ ኩነታት ናይ ኣፍሪካ ንኺድ ሓደ ሓደ ክንጠቅስ ንመረዳእታ ኣብ ካሜሩን ዘሎ 42 ዓመት ገይሩ ማለት እዩ ትመራሒ እንደገና ከዓ ላዕልን ታሕትን ይብል ኣብ ኢኳቶሪያል ጊኒ ዘሎ 45 ዓመታት ገይሩ ማለት እዩ ኣብ ቶጎ ዘሎ ማስ ሙቭመንት ክንደይ ሰብ ቅትለት የምፅእ ኣሎ ኣብ ዚምባብዌ ዘሎ ዳርጋ 40 ዓመት እዩ ንሻብዓይ ግዜ ወዲ 80 ዓመት ክምረፅ ላዕልን ታሕትን ይብል ኣሎ ማለት እዩ ኣብ ሩዋንዳ ዋላ ዝሓሸ ህይወት ይሃሉ ብዘየገድስ ካብ 30 ዓመት ንላዕሊ ይኸይድ ኣሎ ማለት እዩ ንዚ ኩሉ ትካላት ዲሞክራሲያዊ ትካላት ተቐሚጡ ከሎ ማለት እዩ ኣብ ኬንያ ዘሎ ዲዛስተር ናይ ቀረባ ግዜ ርኢና ኣለና ማለት እዩ ኣብ ኢትዮጵያ ዘሎ ድማኒ ኢትዮጵያ ንኸብል ዝኽእል ኩነታት የለን ዛቱ እቲ ክትወረና እየ ዝበሃል ፕሮፓጋንዳ ኢትዮጵያ ካብ ፕሮፓጋንዳ ንላዕሊ ወላ ሓንቲ እንታይ ትበሃል የብሉን ከምቲ ዝበልካዮ ምናልባት ዝለኣኹሉ ኢኾሞም በቲ ቴክኖሎጂ ተጠቂሞም ክድርብዩ እንተኮይኖም እምኒ ክድርብዩ ክእሉ እዮም እዚ ድማ እንታይ ክፈጥር ዝኽእል ኣናርኪ ይፈጥር ማለት እዩ ሽፍትነት ክነግስ ይኽእል እዩ ማለት እዩ ነዚ እውን ረቂቕ መፅናዕቲ ክውሰደሉ ኣለዎ እቶም ዲክቴተርስ ግን ንውረር ኣለና ዝብሉን ክንወርር ኢና ዝብሉን ነቲ ናሽናል ኤሞሽን ናይቲ ህዝቢ ኣለዓዒሎም ነቲ ልኡላውነት ዘይመንገዲ ክትሕዙ ላዕልን ታሕትን ይብሉ ኣለዉ እዋ ሃገረይ ክትዝመት ከላ ደኣ ከመይ ገይረ ስቕ ክብል ምስ ወተሃደረይ ጠጠው ክብል ኣለኒ እምበር ኢሎም ሊቃውንቲ ናትና ምሁራት ናትና ምስኡ ጠጠው ይብሉ ኣለዉ ብዚ ሰዓት እዚ ሕጂ ማለት እዩ ነዚ ብርቀት መፅናዕቲ ክንወስደሉ ይግባአና ማለት እዩ ዊች ሚንስ
ብዙሓት ፎርሙላታት ናይ ቅድሚ ሕጂ ዝነበሩ ኣረገውት ፎርሙላታት መስፋሕፍሓት ሓይልታት ዝጥቀምሉ ሕጂ ክንቅይሮ ክንበቅዕ ኣለና ኦልድ ፕሌይቡክ ኩሉ ሕጂ ኣንቢብና ኒው ፕሌይቡክ ከነምፅእ ኣለና ሓድሽ ኣገባብ ኣፈታትዓ ግጭት ከነምፅእ ኣለና ተዓንቶይ ዝበልክዎ ሓቂ ንምፍታሻ ትሕቲ መሬት ተቐቢራ ስለ ዘላ ከመይ ጌርና ነውፅኣ ቀሊል ከም ዘይኮነ መፅናዕቲ ወሲድና መን ምስ መን ይክዛመድ ዘለዎ መን ዲፔንድ ዝገብር ናብ መን ድሓረ ኢንተርዲፔንደንስ ከመይ ጌር ይፍጠር ክንፈልጥ ይግባአና ማለት እዩ ምክንያቱ ኮሸምሸም ናይዞም ዲክቴተርስ ክጋላብጥ ንሪኦ ኣለና ብኡ ኣነ ሓደ ኮኑ ሰለስተ ኮኑ ዝበልክዎም እዚኣቶም ከምኡ ድማ ገብሩ ኣለዎ ማለት እዩ ገና ክጅምሩ ከለዉ ውግእ ቅድም ማለት እዩ ስለዚ ፋይንዲንግ ዘ ትሩዝ ሽግር እዩ ብካልእ ኣዘራርባ ሂስትሪ ኢዝ ኤ ኮሌክሽን ኦፍ innumerable events hard to find the truth ታሪክ ማለት ቆፎ ናይ እዚ ክበሃል ዘይከኣል ቻፕተራት ናይ ዝተፈላለዩ ዝምባሌታትን ሓቅታትን ሓሶትን ተደማሚሩ ዝሓዘ መእከብ ከም ምዃኑ መጠን ንታሪክ ከነፅንዖ ብግቡእ ከነንብቦ ይግባአና ማለት እዩ ኣብዛ ዘመናዊት ዓለም እዚኣ ድማ ፍቅሪ ሃገርን ፍቅሪ ዴሞክራስን ተኣሳሲሩ ክኸይድ ከም ዘለዎ ክንፈልጥ ይግባአና ዕርክነት ሕውነት ዋላ እውን ውድባዊ ፍቅሪ ንባዕሉ ፈሊና ክንጥምቶ ይግባአና ዝተፈላለዩ ፓርቲታት ዘለዎም ፍቅሪ ክህልዎም ይኽእል እዩ ኣብቶም ኣባላት ነናሓድሕዶም ማለት እዩ ኣብቲ ኣገባብ ቃልሲ ግን ዝበልካይ ስትራቴጂ ክመፅእ ከሎ ግን ክፈላለዩ ይኽእሉ ማለት ነዚ ፈላሊና ክንሪኦ ኣለና ማለት እዩ ኣብ መወዳእታ ትኽብሎ ዝደሊ እንታይ እዩ ሓንቲ ዝበልካያ ነገር ነራ ምናልባት ኣነ ንዓኻ ከቕርበልካ ዝደሊ ክትመራመረላ ማለት እዩ ከም ተመራመሪ መጠን ሕጂ ሃገራዊ ፍቅሪ ሃገራዊ ዕርቂ ይደልየና እምበር ውድባዊ ዕርቂ ይኮነን ደልየና ዝበልካዮ ኣነ ቁርብ ኣብኣ ክፍለ ካብቲ ዝበልካዮ ምክንያቱ ውድባዊ ዕርቂ ክትገብር ተደይክኢልካ መተዓየይ ናይቲ ወድዓዊ ኩነታት ስለ ዝኾነ እቲ ውድባዊ ዕርቂ ብደይ ብኡ ቁም ነገር ክትገብር ዝበልካዮ ትካላት ናይ መሰጋገሪ መንግስቲ ይኹን ወይ ከዓ ንሱ እውን ተወዲኡ ደውላ ክትፈጥር ምእንቲ ክትበቅዕ ዘኽእለካ ኩነታት የለን ምክንያቱ ሓደ ነገር ክትዕወት ወድዓዊ ኩነታትን በዓል ቤታዊ ረቕሓን ክዛመድ ኣለዎ እቲ በዓል ቤታዊ ረቕሓ ከዓ ርሒቁና ኣሎ ምክንያቱ መተዓየ ኮይኑ ምእንቲ ክስርሓልና ማለት እዩ እሞ ብዙሕ የቐኒየለይ ሰላም መዓልቲ ሰላም ምሽት ዝበረለ ካሊእ ርእቶ ኩሉ ርእቶ እዩ ርእቶ እንድዮ ሪቦ I think ኣብ ልብና ሕድሮ ጥራይ ክብል ዘለኒ ወለቦይ ግን ነታ ኣብሪቶ ከዓ ምፍልላይ ከዓ ንቡር እንድዩ هو قلت لبوا كتصنع كم صنعت خم هوم ورك مالسي كم تمارمت ما النصوص ناباي تراي يكون ردي كلنا هو كلها ناسي كل ناسي ومو متحسس كان يصير الكاتا خستاي نو ترديك له ردي انتاي كبلك كايلس ناباي تراي يكون كلنا عقم زلنا نزوم الكام زلنا زلقه حتوتات بعتو برينا كنمرمرلهم كنسفحهم كنعمقهم أبتي زدل استعاد كأفتح كأنبصحهم ياتا تذهب كاي لبواموني قبولي كويس وزلكو أبتي فللينا الرأي خا ودوا عركدي وهجرا عركي نالما تسخا زيادة ودوا عركي كستاي كوين سمع كخوم أنا خامنا البات تهجرا عركي كقدم له زبل رئيتو خلون نخلخون أبتي والحنتي أب استراتيجي فلالي نقرات يبلدان مثلني لازم بقو وانت قدفنا حيش أب كندي عندنا رئيتو زهولو يسمى زلو تبقو متحساسا بيو تبقو حاوسا مري أوكي ناي موداتا ليست دي كونس كبر حاول منقصة بصورة منابخا أنك يغني اللي عقباي يغني لنا سمري نذهب كان مبرهي مالتيو سفيح أرستيو بزح أنا فرز لو أرستيو مالتيو مبلك نمردو كمان ولا نتي صحفات كون كان نبب عدل كان راكب كدلينا يمثلني نعيقن كم حتو كالعلو زدلي انتايو
ለውጢ ክመፅእ እንድሕር ኮይኑ ነቲ ስርዓት ብምልጋስ ዝመፅእ ለውጢ እዩ ምክንያቱ እዚ ስርዓት እዚ መጀመርያ ድሕሪ ነፃነት ናይ ምእካብ ነቲ ተቃውሞ ድዩ ንገለ ኣኪቡ ናይ ምኻድ ዕድል ረኺቡ ነይሩ እዚ ስርዓት እዚ ነፃነት ምስ መፀት ማለት እዩ ግን ኣይገበሮን ነቲ ስልጣን ክብሕቶ ደልዩ ነቶም ተቃወምቱ ዝነበሩ ውድባት ኣፅርዩ ድሓር ኣብ ኤርትራ ሓደ መላኺ ስርዓት ገይሩ ክሳብ ምስ ጎረባብቲ ከማን እናተታኸበ ክሳብ ሕጂ ኣብ ውግእ ዘንብረና ዘሎ ስርዓት እዩ ማለት እዩ ሕጂ ለውጢ ክመፅእ እንድሕር ኮይኑ ኣብ ኤርትራ መጀመርያ ነዚ ስርዓት እዚ ከነልግሶ ክንክእል ኣለና ዝብል ርእይቶ እዩ ዘለና ንንሱ ከየልገሰስ ለውጢ ክመፅእ ኣይኽእልን ከነልግሶ እንድሕር ኮይና ከዓ ክልተ ምርጫታት እየን ወይ ሓደ ህዝባዊ ናዕቢ ጌርና ንስርዓት ቀይርና ከምዛ ኣብ ኢትዮጵያ ዝተላዕለ ማለት እዩ ንስርዓት ናይ ህወደግ ህዝባዊ ናዕቢ መፂኡ ኣልጊስዎ እቶም በዓል ዓብይ ዝመፅሉ ኩነታት ከዓ ተፈጢሩ ማለት እዩ ወይ ከምኡ ህዝባዊ ናዕቢ ክንገብር ኣለና ማለት እዩ ወይ ከዓ ከምቲ ዝተጠቕሰ ኣብ ውሽጢ እቲ ወተሃደራዊ ፀጥታዊ ገለ ኣካላት ሓደ ፅብብ ዝበለ ዓንኬል ተኣኪቡ መኺሩ ዕልዋ ገይሩ ድሓር ንህዝቢ ዝኸውን ኣብ ውሽጢ ዘሎ ህዝቢ ዝሳተፎ ብገዳም ዘሎ ህዝቢ ዝሳተፎ ዓይነት ባይታታት ፈጢሩ መጀመርያ ከም ግዜያዊ መንግስቲ ድሓር ሽዑ ናይ መሰጋገሪ መንግስቲ ኢሉ ነዚ ዝተባህለ ዕድላት ነዚ ዝገለፅካዮ ኩሉ ዕድላት እናተጠቐመ ሓደ ንኩሉ ዝጥርንፍ ንኩሉ ዘዋስእ ንመሰል ናይ ኩሉ ክስታያት ዘረጋግፅ መሰጋገሪ መድረኽ ኣጓዒዙ ምስ ዝኸይድ ጥራይ እቲ ለውጢ ክመፅእ ዝኽእል ማለት እዩ ወይ ድማ እቲ ዝለወጠ ከዓ እቲ ወተሃደር ኮይኑ ብምስጢር ዝለወጠ ኣካል ከምዚ ብካልእ ቦታታት ኣብ ከባቢና እውን ንሪኦ ማለት እዩ ነቲ ስርዓት ምስ ለወጦ ንሱ እውን ባዕሉ ዲክታቶርያዊ ኮይኑ ከቕፅለሉ ዝኽእል ዕድላት እውን ኣሎ ማለት እዩ ንኣብነት ኣብ ሱዳን እንተሪእናስ ኩሉ ዝካየድ ለውጢ በተን ፓርትታት እዩ ዝብገስ ግን ኣብ ውሽጢ እቲ ሰራዊት ናተን ደገፍቲ ገይረን ለውጢ የምፅኣ ድሓር እቲ ስልጣን ዝመፀ ከዓ ክሳዕ ካልእ ብከምኡ ዝኣመሰለ ለውጢ ዘምፅኦ ብዕልዋ ማለት እዩ ነቲ ህዝቢ ከየሳተፈ ኣብቲ ክስታያት ይኸይድ ማለት እዩ ምልኪ ናይ ሓደ ፓርቲ እናረጋገፀ ይኸይድ ፀኒሑ ማለት እዩ እታ ዝሓሸት ዝረኣናያ እዛ ናይ ህወደግ ተመኩራያ ማለት እዩ ህወደግ ንህዝቢ ምስ ተቃወሞ እታ ስልጣን ረኪብዋ ማለት እዩ ንበዓል ኣብይ ማለት እዩ ኣብይ ህወደግ ኣብይ ከዓ ናቱ ናብ ብልፅግና ቀይርዎ ማለት እዩ ነቲ ዝነበረ ግንባር ናብ ሓደ ፓርቲ ኣሰጋጊሩ ንሱ ከዓ ሕጂ በይኑ ዝቋፃፀሮ ዲክታቶርያዊ ስርዓት እዩ ገይሩ ማለት እዩ እቶም ካልኦት ፓርቲታት ዘይዋስእሉ ዲክታቶርያዊ ስርዓት ኣቂሙ ክኸይድ ንሪኦ ኣለና ማለት እዩ ስለዚ ሕጂ እታ ፀገም ዘላ ንሕና ኣብ ኤርትራ ለውጢ ከነምፅእ ካብ ውሽጢ ለውጢ እወ ህዝቢ ዝሳተፎ ለውጢ እዩ ለውጢ መወዳእታ ክመፅእ ዝኽእል ማለት እዩ ግን እዚ ብኤርትራ ዘሎ ስርዓት ከዓ ነዚ ዘፍቅድ ኣይኮነን ነቲ ህዝቢ ክዋሳእ ዘፍቅድ ስርዓት ኣይኮነን ዘለና ማለት እዩ እቲ ፕሮፌሽናል ሰራዊት ክንሃንፅ እንድሕር ኮይና መጀመርያ እዚ ስርዓት ከልግስ ኣለዎ ምክንያቱ እዚ ምስ ስርዓት እዚ ኣብ ፕሮፌሽናል ሰራዊት ምቋም ረብሓ የብሉን ሃገራዊ ኣገልግሎት ዶ ገለንዳ ዶ ብዘይደሞዝ ዶ እናበለ ዳርጋ ናይ ተጋዳሊ ናብራ እናንበረ ነቲ ወተሃደር ዝኸይድ ዘሎ ማለት እዩ ስለዚ እታ መጀመርያ ለውጢ ከመይ ትምፃእ ብምንታይ ትምፃእ እያ ዘላ ታሕቶ እሞ እዚኣ ብህዝባዊ ናዕቢ እንድሕር ኮይና ብከምዝን ክትመፅእ ኣለዋ ንበል ማለት እዩ
انت اب وتهدر تمص خوينا خا تا زطقسناينا مالتيو او وشت بمستير يا تكون ام وداتا ربح حزب كتوعل تخيل وي كأن مقصلتا نايت ديكتاتوريا وسرعت كتوعل تخيل يا مالتي بخالي شنخت موداتا زبلكا انا كل ساعه مع اللي هجن عنا زلي هنا زلو ابز زونا زوق زي كون السلام كلنا ناتو قداي ناتو شجرات بعلو فتح خيلالو إرترا بعلاناتا شجر تفتح إثيوبيا ناتو شجر فتحو صومال ناتو شجر فتحو السودان ناتو شجر فتحو معليش انت انا يقدام حيلتات كانت تاتاتو خيلنا نساتهم نربحهم تزي كوينم نربحنا خسر حلنا اي كونوا نايبع العمرات نايبع السعودية نايبع القبسي أبز خبابينا صوت أوزلوا قديتها نربحين مالتي نساتن ونستم ناي معرب حجرات زلوا ويمس ناي مبرق حجرات زلوا حيلتات تزاميدن إذا كسر حمالتي مزدليا سلازي إذا كل تصجمات سلازلنا قرب كتنصر هذا اللكستا أب إرترات مثلوا كما ياخد مثل إذا قرب أنت تبرهلا تصبغني أبا قرب صلق لقيلات النزلنا عيبها لا يودي الله بس زعبو درجة كنت ثلاثة جزء بترجع تزرب كله تاينيرو أنا زي أبي إرترا زي يوتي نلوتي مبكسي كون ريكونس كونيو إليه كزارب ولا زخل وانا دوز حبريتات زغد لك كاب حبريتات تنسلكا ويتفنتيتكا تهبو مدمدم تخابو كل جزء حدقنيا يكون كم أصل زخونة انتاي أخجبر فتينا بدايلومي كستاي أبتي بفلاي ما بتمأتوي إذن يروت تمكرو ثاني عالم قبل حلفا سبع عمدات كندز أخلو فتنتات تجيرهم قال يوم تزوج حخفالو بخمسي بدك وشات يو كستاي كوين أبي أرترام زي تفتني كنت ثلاثة زي تفتيني يو حجون نايز ما قصلتا يو كون وكأن زي بخمسة أمثلة خمسة أمثلة بحري زلو أمونغو ما أكلت كادرات نايت من قصتي أبين صحتها سيلا وقلقلوت تيب سراوي تيب ستا ديو بوليس ديو أب تبارتي ديو أب تكدف ديو زوم كنبلهم سنحنا بهزبهم زحمو زلع علو قداي زايهم تسخل مو زي كم من تاع زغرو له منغست اب كم حساس لبام وي ما كم هايبوثيسيس يزغرو له انت يخون كلحت انا خمس مسلني ازيو ተግባራውነት ናይ ዝብሎ ዘለኹ ነገር ናይ ዝብሎ ዘለኹ ሃይፖቴሲስ ዓብይ እዩ የዝብል ዘለኹ ታደሰ ብውሽጢ ክመፅእ ዘሎ ተኽእሎ ፀቢብ እዩ ዝብል ርእቶ ኣለዎ ፅቡቅ ቅድሚ ሕጂ እውን ኣብ ሓደ ኣጋጣሚ ከም ሰማዕኮ ከምኡ ዝኣመሰለ ርእቶ ዝነበሮ ተጋዳላይ ኣብ ሓደ መራኸቢ ብዙሓን ወፂ ክዛረብ ሰሚዐ ኣለኹ ፅቡቅ ከምኡ እንተኮይኑ ናቱ ርእቶ እዩ ከምዚ ኣነ ዝኣምነሉ ብርክት ዝበሉ ደቂ ውሻጤ ነዚ ረኣያ እዚ ከም ዘሳስዩ ይፈልጥ ኩልና ቁኑዕ ዓዲና ኣይመስለንን በብዝመስለና በብቲ ድሩት ሓበሬታናን ኣብ ድሩት ሓበሬታናን ተመርኪስና ስለዝኮነ ነቲ ትንታነ ንገብሮ እቲ ክስታይ ምናልባት እቲ ማርጂን ኦፍ ኤረር እንዳበለ ከይድ ክእል እንዳዓበየ ከይድ ክእል ብኣጠቃላሊ ግን ስፔኩሌት ጥራይና ክንገብር ንኽእል እንታይ ዓይነት ሓበሬታ ኢድና ኣሎ ካብ ውሽጢ ዝመፅእ ሓበሬታ እንታይ እዩ እቲ ቅድሚ ሕጂ ዝተገብረ ፕሪከርሰር ናይ መፃእ እንድዩ ናይ ወፃእ ናይቲ ዝቕፅል ክስታይ እንድዩ ናይቲ ዝመፅእ ለውጢ እንድዩ ከምዚ ከዓ ስለ ዝተገብረ ምናልባት እዚ ትሬንድ እዚ እንደገና እውን ክድገም ይኽእል ክኸውን ይደጋገምካ እዩ ኣብ ታሪክ ሓደ ብሂል ኣሎ መን ኣይናይ ፍልስፍና ኣይናይ ናይ ፖለቲካ
ወይ ናይ ታሪክ ተማርማር ምዃኑ ሕጂ ክዝክሮ ይክእልን እንታይ እዮም ዝብሉ ግን ታይም ኢዝ ሊኒየር ትኽእል እዩ ዝኸይድ ትኽእል እዩ ዝቕፅል ፖለቲካ ግን ኢዝ ሳይክሊካል ይደጋገም ሎሚ ዝተገብረ ብቁርብ ፍልይ ብዝበለ መገዲ 10 ዓመት ድጋም ድሕሪ 20 ዓመት ድጋም ድሕሪ 100 ዓመት ድጋም ከምኡ እናበለ እዩ ኣብ ዓለም ዘሎ ክስተያት ብዙሕ ዝተደጋገሙ ናይ ታሪክ ክስተያት ኣሎ ባህርያት ኣሎ እንጂ ንዕኡ ምርኩስ ገይረ ኣነ ክዛረብ ፀኒሖሞኒ ምናልባት እዚኣ ክትከውን ትኽእል ዘይምባለይ ወይ ከምኡ ኢለ ክዛረብ ዘይምድፋረይ ብናተይ ድሩት ፍልጠትን ድሩት ሓበሬታን ክኸውን ስለ ዝኽእል ካብ ይቕረ ተሓሊፈ ዝብሎ ነገር ይብለ ፅቡቅ ሰመረ ብጣዕሚ ክብረት ሃበልና ነዚ ገዛ ክዲርካዮ እዞም ኩሎም ኣሕዋት ደስ ዝብል በቲ ሒዝካዮ ዝመፃኻ ዳህዛዝ ብዛዕባ ምን መሰጋገሪ መንግስቲ ኣብ ናይ ፅባሕ ኤርትራ እሱ ጥራሕ ደይኮነን ዋላ ኩሉ ኩነታት ናይ ሃገርናን ናይ ዞባናን ናይ ዓለምናን ክመፅእ ዝኽእል ሰናርዮታት ብምልኡ መግለፂ ይብካልና ደስ ኢሉና ክብረት ሃበልና ምሳና ዝበዓልካ ብሞብዞም ብፆተይ ከዓ ኣመሓደርቲ ናይ ዝገዛ ኣብዚ ከዓ ስለ ዘለው ንሳቶም ከዓ ማዓሾ ሰሎሞን እስኪ ክብርሓው ሰመረ ሰሎሞን እትቦ ብቐዳምነት ናይ ቀረባ ዓርክኻ ዓሪፉ ኣብ ሓዘን ኣብ ቀብሪ ስለ ዘነቐንኻ ፅንዓት ይሃብካ ካብኡ ዝተረፈ ግን ንሓሙሽተ ኦልሞስት 5 ሰዓት ቀሪብ ኣሎ ንስለት ግዜኻን ኣስተምህሮኻን ኣስተዋፅኦኻን ልባዊ ምስጋና ይብፅሕካ ይቐኒየልና ኣሚን ጃብር ኣሚን ክብርሓው ኣሚን سمعني هلا نو تامس اب ገይሩልካ ነይሩ ግዜ ብለይን ማለቱ ካይከውን ግርማ ያለው ግርማይ ዘምችል ኦኬ ክብርሓው ግርማይ ድሕር ሰምዓና ኣለኻ أبو ناصر نبع. أوكي شكرا أستاذ سماري سلمون على الطرح المهم والغين جدا وشكرا للجميع على أسر الندوة وشكرا لك أستاذ عقبي شكرا مودة كورحاو سمري نبخا مع صوت كبرنا مودة أنا بس ودي سنكير ودي زيكون سنكير يمو سلاتي زي قوركم لي عدمت راي مسكانا كقرب تفكير لي أهلا كبرت هابلنا ناي بحكي حاوس سمري كبرت هابلنا دسي لنا دعمي تماهيرنا كنمهار نخلينا مصايون اسخا اب غزي زركب كارلو فقدنيا خونكا بزخون يكون كلارست متينا كنماي ولا زارست زخمان حيال ارست بمخان متن صبوت خفالنت ناي مسانا زو عادو سلازنبره كبرت هابلنا يغنينا كله مودو كوبره حجي ولا تريكو